Go ahead፣ ክፈታ ማይካ ዑቕባይ ወኡስታዝ ሰመረ ሳልም። ሓው ሳልም ኣለኻ ዶ? ኣይርእየካን ኣለኹ ዝሞ ወይ ሳልም እድሪስ? ኣለኹ፣ ኣለኹ። መርሓባ። መርሓባ ዝሓወይ። ምስ ሳልም ኮይንና ኢና ሎሚ። እንኳዕ ደሓን መጻእኩም ኩልኹም ኣሕዋት፣ ከመይ ኢልኩም ቀኒኹም? ደሓን ዶ ቀኒኹም? እቶም ምሸት ዘለኹም ጽቡቕ ምሸት፣ እቶም ቀትሪ ዘለና ጽቡቕ ቀትሪ ክገብረልና። እዚ ዘተ ንሓባራዊ ንቕሓት እዩ። ዘተ ንሓባራዊ ንቕሓት ሰሙን ሰሙን ዘካይዶ ሓባራዊ ንቕሓትና ክብ ንምባል፣ ኩላትና ኣሕዋት ሚሂን ሚሂን ንበሃረሉ ባይታ እዩ። ሎሚ ሓውና ሰመረ ሰሎሞን፣ ገዲም ተጋዳላይ ሰመረ ሰሎሞን ምሳና ኣሎ። ገዲም ተጋዳላይ ሰመረ ሰሎሞን ኣብ መጽሓፉ ዝጸሓፋ፣ ኣብዚ ዝሓለፈ ኣዋርሕ ዝተጻሕፈት መጽሓፍ፣ ብዙሕ ኣንባቢ ዝረኸበት፣ ረዚን ዋጋ ዝተኸፍሎ ናጽነት ኤርትራን ዝተጠልመ መብጽዓን ብዝብል ምስ ኣሕዋቱ ናቱ ተመክሮን ከካፍል መጺኡ ኣሎ እሞ፣ እንቋዕ ደሓን መጻኻ ሓው ሰመረ። እንቋዕ ደሓን ጸናሕኩም። እንቋዕ ደሓን ጸናሕኩም። ሳልም፣ ሳልም እድሪስ። أولا، تحياتنا للجميع، وشكرا على الحضور. اليوم لقاءنا حيكون مع الأخ سمرة سلمون، وذلك للتفاهم ومناقشة بخصوص المقاسم المشتركة لكلنا. والنقاش حيكون اليوم حول الكتاب التي فيها فائدة لكلنا والمستفاد من النقاش اللي حيكون مع الأخ سمرة. وشكرا. ሽኩራን። ሓው ሳልም፣ እንድሕር ነዊሕ ተዛሪባ ኣቋርጸኒ ኢኻ። ኣነ ግን ክፍትን እንዴ። ሕራይ። ኦኬ። መን እዩ ሰመረ ሰሎሞን ንምባል ሓጺር ንእሽተይ ዛንታ ከካፍለኩም። ሓው ሰመረ ሰሎሞን ኣብ ኣስመራ ተወሊዱ ዓብዩ ክሳብ 12 ክፍሊ ኣብ ኣስመራ ዝወደአ እዩ። ሳልም፣ go ahead. بخصوص من هو سمرة سلمون. سمرة سلمون هو في أسمرة درس دراسته الثانوية وكذلك. ያ፣ ብድሕሪኡ ካልኣይ ደረጃ ብምውድኡ ኣብ ቀዳማዊ ሃይለ ስላሴ ዩኒቨርሲቲ ኣብ ኣዲስ ኣበባ ትምህርቱ ብምቕጻል፣ ቀልጢፉ ኸኣ ናብ ስዊድን ኦፕሳላ ብምኻድ ናይ ስነ ቅመም ወይ ከዓ ፋርማኮሎጂ ትምህርቱ ይቕጽል ነይሩ። بعد إتمام ثانويته في لول مكنن، انتقل إلى السويد، وفي السويد درس دراسة شنو هي؟ እንታይ ትበሃል እታ ቤት ትምህርቲ? ትበሃል። ኣብ ስዊድን ፋርማሲ እንዳጽንዐ እንከሎ፣ ኦኬ፣ በቲ ዝነበረ في السويدن، بعد إتمام ثانويته في السويدن بدأ يدرس الصيدلية، الصيدلة. ትምህርቱ እንዳተኸታተለ እንከሎ በቲ ዝነበረ ናይ ሃገርና ውዕውዕ ሃገራዊ ቃልሲ ተደሪኹ ኣብ ህዝባዊ ማሕበራት ናይ ህዝባዊ ግንባር ሓርነት ኤርትራ፣ ኣብቲ እዋን እቲ ህዝባዊ ሓይልታት ሓርነት ኤርትራ ን2 ዓመት ውፉይ ኮይኑ ኣገልጊሉ። ኦኬ። مع الدراسة بتاعته اللي كان يدرسها الصيدلة، أيضا كان منضم لمنظمات الجماهيرية لجبهة تحرير إريتريا، وأعطى سنتين من قوات التحرير الشعبية. قوات تحرير ولا جبهة تحرير؟ قوات تحرير. قوات التحرير الشعبية ህዝባዊ ሓይልታት። ኣይዋ። 2 ዓመት ኣወፍዩ። ኣይዋ። ናይ 2 ዓመት ውፉይ ኣገልግሎት። ሶሪ፣ ሶሪ። بعد دراسته الصيدلة زي ما قلنا، كان متابع نضالاته مع منظمات الجماهيرية لقوات التحرير الشعبية، وأعطى خدمة لمدة سنتين في ذلك التنظيم. ድሕሪ እቲ ናይ 2 ዓመት ውፉይ ህዝባዊ ማሕበራት፣ ኣባል ህዝባዊ ማሕበራት ኮይኑ ምንቅስቃሳሱ፣ እቲ ምንቅስቃስ ውዑይ ምንቅስቃሳቱ ደሪኽዎ ንሜዳ ኣብ 1974፣ ኣብ ፈለማ 1974 ንሜዳ ተሰሊፉ። بعدما أعطى خدماته في إطار منظمات الجماهيرية لمدة سنتين، التحق بالتنظيم ኣየናይ፣ ክንደይ ዓመተ ምህረት? 74። 74. أيوة، 74. ኣብ ሜዳ ተሰሊፉ ወታደራዊ ትምህርትን ወታደራውን ፖለቲካውን ትምህርቲ ድሕሪ ምውሳዱ ኣብ ዝተፈላለየ ጽፍሕታት ክሳብ ሓላፊ ብርጌድ ኮይኑ ዘገልገለሉ፣ ኣብ ክፍሊ ትምህርቲ፣ ኣብ ህዝባውያን ማሕበራት ኮይኑ ኣገልጊሉ፣ ዝተፈላለየ ጽፍሕታት ኣገልጊሉ ኣብ أوكي. بعد التحاقه بالتنظيم، يعني خدم في التنظيم في جميع المكاتب، المنظمات الجماهيرية والمكتب العسكري، وكان التحق بالدورة السياسية والدورة العسكرية، وبعد التأهيل كان قائد برجيد. ሰመረ በቲ ኣብ ሚኒስትሪ፣ ኣብ ዜና ዝነበረሉ ግዜ ኣብታ ውሽጣዊት መጽሔት ናይ ህዝባዊ ሓይልታት ወይ ከዓ ህዝባዊ ግንባር ብ1987 ሓደ ካብቶም ኣዳላዊ ቦርድ መጽሔት ሓርበኛ ነይሩ። ሰመረ بعد التحاقه أيضا كان في المكتب الإعلام، من الناس اللي أسسوا مكتب الإعلام في الجبهة الشعبية ولا قوات التحرير الشعبية سنة 1979. ኣብ 87. 87. ኣይዋ፣ ኦኬ። ቦርድ ናይታ ሓርበኛ እዚኦም ዘካይድዋ ዝነበሩ ቦርድ ከዓ መሓመድ ኣልቀይሲ፣ ኪዳነ ሰለሙን ሓዉ ማለት እዩ፣ ንሰመረ ሰለሙን፣ ሰመረ ሰለሙን ባዕሉ፣ ኣለም ሰገድ ተስፋይ፣ ዘምህረት ዮሃንስ እዮም ነይሮም፣ እቶም ሓሙሽተ እዮም። ኦኬ። ሰለሙን ወሰመረ ወዘምህረት። መጽሔት ሓርበኛ ድሓን ክነግረካ እየ። መሓመድ ኣልቀይሲ። ኦኬ። يعني في ذلك المكان أو في المكان ذاته كانوا معه سنة 87، 78، كانوا معه محمد القيسي وكيداني سلمون اللي هو أخوه وسمرة بنفسه وزمهرت. ኣለም ሰገድ ተስፋይ ዘምህረት። ኣለም ኣለም ሰገድ ተስፋይ። ኣለም ሰገድ ተስፋይ። ተስፋይ። ያ። እቲ ዕላማ ናይ እዛ ሓርበኛ መጽሔት ኣብ ተጋደልቲ ሓያል ዝኾነ ምንቅስቃስ ዘለዓለት ቀንዲ ስርሓ ዘተን ክትዕን ብምጉሃር ፖለቲካዊ ንቕሓት ንምዕባይ ዝዓለመ እዩ ነይሩ። هدف هذا المكتب أو هذا العمل كان توعية المقاتلين وتوعية أعضاء المنظمات الجماهيرية، ولعبت دور كبير في توعية المنظمات وتوعية المقاتلين في الأهداف التي كانت مرسومة في التنظيم. እዛ መጽሔት ምስቲ መሪሕነት ናይቲ ውድብ ኣካይዳ ዘይተሰማማዕ ብምንባራ 2 ዓመት ከይሰርሐት ተዓጽያ። ኣባላታ ከዓ ፋሕፋሕ ከም ዝብሉ ተገይሩ። أوكي. المجلة هذه نتيجة عدم توائم أو توافق مع أهدافها، مع أهداف القيادة، توقفت هذه المجلة لمدة سنتين، وبعدها أعضاء اللي كانوا يكتبوا أو اللي كان يصدروا هذه المجلة، بعدما توقفت طبعا، تم توزيعهم في أماكن مختلفة. ሰመረ ምስ ኣርባዕተ ኣሕዋቱ፣ ኩሎም ሓሙሽተ ኣሕዋት እዮም ንሜዳ ተሰሊፎም። خمسة إخوانه التحقوا بالميدان في ناحية النضال في التنظيم. ክልተ ተሰዊኦም፣ ሓደ ከዓ ኣብ 2014 መንግስቲ ኤርትራ ምስ ኣሰሮ ክሳብ ሕጂ ተኣሲሩ። اثنين استشهدوا في النضال، والواحد بعد التحرير الحكومة الإريترية اعتقلته، وإلى الآن ما معروف مصيره. ድሕሪ ነፃነት ኤርትራ ሰመረ ካብ 1991 ክሳብ 1998 ኣብ ክፍሊ ትምህርቲ ከም ዋና ዳይሬክተር ክፍሊ ውጥንን ልምዓትን ኮይኑ ኣገልጊሉ። سمري بعد 91، هو اتوجه لحد 98 في مدرسة التوجيه إيش؟ الزراعي؟ ኣብ ክፍሊ ትምህርቲ ከም ዋና ዳይሬክተር التربية، في التربية. ክፍሊ ውጥንን ልምዓት። جهاز التربية. جهاز التربية، ልምዓት اللي هو ልምዓት። ልምዓት እንታይ ክንብላ ኢና? ዴቨሎፕመንት፣ يعني ልምዓት፣ ዴቨሎፕመንት ብእንግሊዝ። تنمية، تنمية. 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 التنمية. في التنمية لحد 98. ኣብ 1999 ብዘይፍሉጥ፣ ኣነ ፖለቲካዊ ምኽንያት ካብቲ መፅሓፍ ዘንበብክዎ ፖለቲካዊ ምኽንያት ካብ ስርሑ ደስኪሉ። من 99 بدون أي إفادة بخصوص الشيء اللي ممكن يقال به، أقيل من منصبه في سنة 99. ድሕሪ ምድስካሉ ኮፍ ኢሉ ደሞዝ ክወስድ ስለ ዘይመረፀ ናይ ስንብታ ወረቐት ኣቕሪቡ። ናይ ምንታይ? ስንብታ፣ ተሰናቢቱ፣ ሬዚግኔሽን። ኦኬ፣ ኦኬ። استقالة يعني. بعدما تم إقالته، ما حب أنه يأخذ اللي هو الماهية بتاعه أو المصاريف أو الراتب بتاعه، وبالتالي سنة 99 مش؟ 98. 98، أنا 99، أوكي. 98. أيوة. 98. سنة 98 قدم استقالته. ሰመረ ብድሕሪኡ ካብ ሃገር ብምውፃእ ኣብ ዩኔስኮን USAIDን ን25 ዓመት ሰሪሑ። بعد ما قدم استقالته طلع وفي الأمم المتحدة اشتغل لمدة 25 سنة. ሰመረ ናይ ትግርኛን እንግሊዝኛን ጽቡቕ ገይሩ ዝመልኽ፣ ፈረንሳይኛን ጣልያንኛን ከዓ ናይ ስራሕ ፍልጠት ዘለዎ፣ መሰረታዊ ናይ ምምያጥ ክእለት ከዓ ዓረብኛ ዝኽእል እዩ። ሰመረ يمتلك لغة تجرينيا وإنجليزي، وفي نفس الوقت لغة العمل الإيطالي، يمتلك الإيطالية والفرنسية، وفي نفس الوقت اللغة العربية بخصوص يقدر يتفاهم بها مع الآخرين. ሰመረ ብዘላቒ ልምዓትን ኣህጉራዊ ዲፕሎማስን፣ Sustainable Development and International Diplomacy፣ ማስተርስ ዲግሪ ኣለዎ። سمري عنده في العلاقات هي عنده ماستر. ኣብ ጉዕዞ ቃልሲ ኣብ 2000፣ 2001፣ 2002 ሰመረ ብናይ ብርዒ ስም ቴድሮስ ተስፋይን ዘይነብ ዓልን ብዙሕ ንመንግስቲ ኤርትራ በዳሂ ዝኾነ ጽሑፋት ኣቕሪቡ እዩ። سمري مع العناصر اللي ذكرهم قدم للحكومة الإريترية دراسات اللي ممكن هي تستفيد منها يعني. ሰመረ ጌና ቃልሱ ዝቕጽል ዘሎ ኣብ እምነት ዲሞክራስን ፍትሕን ዝኣምን ሰብ እዩ። إلى الآن هو بيناضل من أجل التغيير والنقطة الديمقراطية، ومستمر في نضاله. ሽክረን። እዚ ዘለኒ ብወገነይ ዘትረፍኮ ተሎ ሓው ሰመረ ክትቅፅለሉ ትኽእል ኢኻ፣ እንተዘይኮይኑ ኣብ መደብካ ትኣቱ ትኽእል ኢኻ። የቐንየለይ። أنا اللي عندي قدمته، وإذا كان في شيء نقص مني يقدر الأخ سمرة يزيد بنفسه. وشكرا. وتقدر تخش في البرنامج يعني. أيوة. የቐንየለይ ዑቕባይ፣ ከምኡ እውን ኩሎም ካልኦት ተሳተፍቲ። ኣብዚ ከምዚ ቅድም ኣቢልካ ዝጠቐስካለይ ዳርጋ ን5 ዓመት ዝኸደ ናይ ዘተ ፕላትፎርም ዓዲምኩም፣ ገለገለ ሓሳባት ንኻትኩም ከካፍል ዝገበርኩምለይ ዕድመ ብጣዕሚ እየ ዘመስግን። ምናልባት ሎሚ ናይ መጀመርያና እንድዩ። ኣብዚ ዝቕፅሉ ሰዓታት እንገብሮም ምይይጥ ብዝበለፀ ክትፈልጡኒ ተስፋ ገብር። ዑቕባይ ተኺለ ዶ ናብቲ መደብና ክኣቱ ወይስ? ነዛ ዝሃብካያ እሞ ይተርጉማ ሳልም። ሕራይ፣ ሕራይ። ኦኬ፣ شكرا عقباي، وشكرا المشتركين للدعوة هذه اللي قدمتموها لي، وأن ألتقي معاكم اليوم، اليوم الأول. እንደገና ክብረት ይሃብለይ። ብቐጥታ ናብቲ ክስታይ ክኣቱ፣ ኣብዚ ናይ ሎሚ መደብ ክልተ ነገራት ንኽዛረብ እየ ወይ ከዓ ምሳኻትኩም፣ ንዓኻትኩም ንኸካፍለኩም እየ መፅየ ዘለኹ። ቀዳማይ ክፋል ብዛዕባ እቲ ኣብዚ ቀረባ ግዜ ዝተሓትመ መፅሓፍ እዩ። حابدأ معاكم بخصوص شيئين. والشيء الأول، go ahead. እዚኣ ብመጋቢት ናይዚ ዓመተ ምህረት፣ ናይዚ ዓመት እዚ ብእንግሊዝኛ ዝተፃሕፈት መበቆላዊት መፅሓፍ እያ። ኦሪጂናሊ ኣርእስታ Eritrea's Hard-Won Independence and Unmet Expectations ትብል። ኣብ መስከረም ድማ ትርጉም ጥራሕ ዘይኮነ፣ ናይ ትግርኛ ሕታም፣ ረዚን ዋጋ ዝተኸፍሎ ነፃነት ኤርትራን ዝተጠልመ መብፅዓን ዘርእስታ ተዘርጊሓ ኣላ። ምናልባት ትርጉም። الشيء هذا بخصوص كتاب، وهذا الكتاب بخصوص إريتريا والتضحيات اللي تم دفعها في إريتريا. هذا الكتاب بيحتوي على النضالات والناس اللي ضحت من أجل إريتريا. وتقريبا في شهر سبتمبر اللي هو شهر 9 اكتملت بالتجرينيا. እዛ ረዚን ዋጋ ዝተኸፍሎ ነፃነት ኤርትራን ዝተጠልሙ መብፅዓን ካብቲ ናይ እንግሊዝኛ መፅሓፍ ብዙሕ ዝፍለ ዕላማ የብላን። ኣብ ትሕዝቶ ኣወዳድባ፣ ከምኡ እውን ኣብ ዕምቆትን ስፍሓትን ግን ነቲ ተዛራቢ ትግርኛ ብዝስሕብ መገዲ ተደሪሳ ወፂኣ ኣላ። هي ما تختلف عن النسخة اللي طلعت بالإنجليزية. الكتاب هذا ما عنده اختلاف عن النضالات والتضحيات اللي تمت، وفي النهاية أيضا اللي هو النظام اللي النضالات الإريترية والتضحيات اللي تمت في إريتريا، إنه سرقة، ولذلك أنه تتحدث عن هذا الوضع يعني. ብቐንዱ እቲ ዕላማ፣ እዚ ሕጂ ኣብ ኤርትራ ንሪኦ ዘለና ኩነታት ከመይ ኢሉ እዩ ማዕቢሉ? ናይ ግድን ድዩ ነይሩ? ክግታእ ከ ይኽእል ዶ ነይሩ? ኣብ መጻኢ ኸ ወይ ከዓ ካብዚ ኸ እንታይ ምህሮታት፣ ከመይ ዝኣመሰለ ተመክሮታት ሒዝና ክንወፅእ ንኽእል ኣብ ዝብል ዕላማታት ዝተመርኮሰን ነዞም ሕቶታት ንምላስ ኢሉ ዝዓለመን እዩ ነይሩ፣ ኦር ዝዓለመን እዩ። الأهداف في إريتريا وكيف تطورت هذه الأهداف، وهل ممكن يتصلح أو هذا الوضع ممكن تصليحه. في هذه الناحية هي اللي تركتني أنه أنا أتقدم بهذا الشيء يعني. እቲ መፅሓፍ ካብቲ ናይ እንግሊዝኛ ቁሩብ ዝፈልዮ እንታይ እዩ? ሓደስቲ ዳርጋ 100 ገፅ ዝኸውን ተወሲኽዎ፣ እቲ ትንታነታት እውን ቁሩብ ዕሙቕ ብዝበለን ስፍሕ ብዝበለን ዕሙቕ ብዝበለን እዩ ተገይሩ ዘሎ። اختلاف الكتاب هذا بتاعت التجرينيا عن الكتاب الإنجليزي، أولا فيه تركيز، وبعدين فيه 100 صفحة أكثر تركيزا من الكتاب الإنجليزي، على أساس أنه القارئ بتاع التجرينيا يتمعن في قراءة هذا الكتاب، بحيث أنه يقدر يلم بجميع الأحداث اللي مرت يعني. ሰለስተ ክፋላት ኣለዎ። እቲ ቀዳማይ ክፋል ሸሞንተ ምዕራፋት፣ እቲ ካልኣይ ትሽዓተ፣ እቲ ሳልሳይ ሽዱሽተ፣ ኩሎም 23 ምዕራፋት ማለት እዮም። يعني الصفحة الرئيسية نقول لها، الصفحات الرئيسية نقول، أو الأجزاء، هو ثلاث أجزاء هو، وكل جزء يحتوي، እታ ሓንቲ ክፋል ክንደይ እያ? እታ ቀዳመይቲ ክፋል ሸሞንተ፣ እታ ካልኣይቲ ትሽዓተ፣ እታ ሳልሰይቲ ሽዱሽተ። ኦኬ። እታ ቀዳመይቲ ሸሞንተ፣ እታ ካልኣይቲ ትሽዓተ፣ እታ ሳልሰይቲ ሽዱሽተ። ሽዱሽተ። هذه الأجزاء تحتوي على ثمانية صفحات كل جزء، الجزء الأول والثاني تسعة والثالث ستة. እቲ ቀዳማይ ክፋል ንታሪኽ ዝምልከት እዩ። እቲ ካልኣይ ክፋል ትረኻዊ ትንተና እዩ። እቲ ሳልሳይ ንናተይ ዝኽርታት ዝምልከት ክፋል እዩ። ውልቃዊ ዝኽርታት እዩ። ኦኬ። الجزء الأول يحتوي على التاريخ، والجزء الثاني على الشرح، والجزء الثالث شخصيتي. ብድሕሪኡ ገለ 137 ዝኾኑ ድሕረ ፅሑፋት ወይ ከዓ ኤንድ ኖትስ ኣለዎ። 105 መፅሓፍቲ፣ ጆርናልስ፣ ካልኦት ሓተታታት ከም መወከሲታት ቀሪቦም ኣለዉ። 75 ኣሳእል፣ ሓደ ኣፐንዲክስ ወይ ከዓ ጥብቆ፣ ኣብ መጨረሽታ ድማ ብኢንደክስ ይዓፁ። ኦኬ። المعلومات اللي أخذت من الكتب أو الصحف تعتبر تقريبا 105، 75 اكتسابات، والأخيرة، እታ መጨረሻ እንታይ ኢልካኒ? እዚ ኣፐንዲክስ፣ ጥብቆ። ኢንደክስ። ምትካእታ። ኢንደክስ። ዝርዝር ኣስማት ናይቶም ኣብቲ መፅሓፍ ተጠቂሶም ዘለዉ። المعلومات أو كمان الأسماء اللي اقتصب منها المعلومات. ሰለስቲኦም እቶም ፓርትስ ወይ ከዓ ክፋላት ናይቲ መፅሓፍ ነንሕድሕዶም ዝፀላለዉን ነንሕድሕዶም ዝመላልኡን ሓደ ካብቲ ሓደ ነፂልካ ዘይትሪኦም ክፋላት እዮም። الأجزاء بتاعت الكتاب كل واحد متداخل. الأجزاء الثلاثة اللي قلناها كل واحد متداخل مع الثاني، يعني الأول مع الثاني، المعلومات متداخلة هي اللي مكتوب منها الكتاب في ثلاثة أجزاء، يعني كل جزء بيأخذ من الثاني والثاني من الثالث، الأشياء المعلومات متداخلة هي يعني. ብዛዕባ እቲ መፅሓፍ ምዝራብ ኣብዚ ከቋርፅ እየ። ብዝበለፀ ዕድል ኣብ ዘጋጠመኩም እዋን ገዚእኩም ክትርእይዎ ትኽእሉ። ምስ ነፍሲ ወከፍኩም ዕድል ኣብ ዝተረኽበሉ እዋን ክዛረበሉ፣ ክካትዓሉ፣ ክዛተየሉ እውን ቅሩብ እየ። بخصوص الكتاب حأوقف هنا، تقدروا تشتروه، وأقدر كمان بخصوصه هو أعمل لقاء وبشرح فيه في المعلومات اللي موجودة أقدر أشرح فيها ونقدر نلتقي بخصوصه. والكتاب أيضا مطروح للبيع وتقدروا تشتريه، وهذا العنوان تقدروا تأخذوا منه صورة قاعد يوريكم فيه هو يعني. ክልቲኦም መጽሓፍቲ፣ እቲ የማናይ ኢደይ ዘሎ ብእንግሊዝኛ እዩ፣ እቲ ጸጋማይ ኢደይ ዘሎ ብትግርኛ እዩ። ትግርኛ። እቲ ናይ ትግርኛ 440 ገጽ፣ ኣርባዕተን ገጽ፣ እቲ ናይ ትግርኛ ድማ 357፣ እቲ ናይ እንግሊዝኛ ከዓ 357 ገጽ ኣብ ኣማዞን ክትረኽብዎ ትኽእሉ። اللي موجود على اليمين إنجليزي هو، واللي موجود على اليسار تجرينيا هو، يتضمن حوالي 137 صفحة. وشكرا. እወ፣ ሕጂ ብቲ ካልኣይ ኣርእስተይ ክሰግር፣ ምስ ዕቑባይ ሌላ ጀሚርና፣ እቲ መጽሓፍ ዘለዉ ዝተፈላለዩ ርእስታት ኣብ እንታይ ትብሎ ምዕላል ኣብ ዝጀመርናሉ እዋን፣ ሓንቲ ኣርእስቲ ሰሓቢት ኮይና ስለ ዝረኸባ፣ መጺኻ ምሳና እንተትዕልል ከመይ መስለካ ገለ ኢሉኒ እሞ፣ ከምቲ ብቲ ኣብ ፌስቡክ ድዩ ኣብ ካልኦት ማሕበራዊ መራኸብታት ተጠቒሱ ዘሎ፣ ተዘርዚሩ ዘሎ፣ እቲ ናይ ሎሚ ርእስቲ ኣብ ቀንዲ ስግኣታት ምርግጋእ ኤርትራ ዘተኮረ እዩ ክኸውን። ኣብኡ ተመርኪሱ ከዓ እየ ክዛረብ። كويس. اليوم حأتكلم بخصوص في موضوع رئيسي في الكتاب موجود. لما التقينا مع الأخ عقباي، أظن عجبه الأشياء اللي موجودة في الكتاب، وبالتالي قدم لي دعوة وقال لي: "إيه رأيك لو أنه نقدم لك دعوة وبخصوص الموضوع هذا نعمل لك دعوة؟" قال لي، وأنا قبلت على أساس أنه، لأنه الموضوع هذا يتحدث عن الأوضاع الإريترية اللي ذكرناها. ሓደ ካብዞም ብጾትና ብኪንድል ተዝዝርጋሕ ነይሩ ጽቡቕ እዩ ዝብል ኣብቲ ቻት ቦክስ ክሳይ ገይሩ ኣሎ እሞ፣ ክሰደልኩም እየ እቲ ሊንክ ኣብ ኮቦ፣ KOBO። ገይረ ኣለኹ። ኣብ ቻት ኣሎ። ኣብኡ እቲ ኪንድል ኣብኡ ኣፕሎድ ክትገብሮ ትኽእሉ ኢኹም። ዝኾነ ብቐጥታ ናብቲ ርእስቲ፣ ኣብቲ ሎሚ ዕቑባይ ዝሃበኒ ርእስቲ ክኣቱ፣ ቀንዲ ስግኣታት ኤርትራ ዝብል እዩ። ቅድሚ ናብኡ ምኻደይ ግን፣ መን እያ እታ ኤርትራ ትበሃል ፖለቲካል ኤንቲቲ ወይ ከዓ ናይ ፖለቲካ ኣሃዱ ኣብ ዝብል ቁሩብ ገለገለ ሓቅታት ስቕ ኢለ ፈይ ከብል እየ እሞኒ፣ ድሓር እቲ ኣብቲ ዝቕፅል ሰዓታት ክትሰምዑኒ ከለኹም ነዘን መሰረታውያን ዝኾኑ ሓቅታት ኣብ ግምት ንኸተእትወኒ ማለት እዩ። طيب. أنا حأتكلم بقول الأحداث اللي موجودة في إريتريا. وإريتريا أولا، حنقول من هي إريتريا بخصوص تاريخها. وفي الموضوع هذا، لما أتكلم أو أتحدث، أنه أنتوا بتشوفوا، تكتبوا ملاحظاتكم على أساس أنه من خلال الملاحظات الناس تقدر تناقش وتقدروا نتفاهم على الشيء هذا يعني. ሕጂ ብዛዕባ እቲ ኤርትራ ክብል ከለኹ ብዝርዝር ኣብ ታሪኽን ኣብ ካልእ ከምኡ ዝኣመሰለ ነገራትን ክኣቱ ዘይኮነ፣ ሓደ ሓደ መሰረታውያን ማለት ሓቅታት ጥራይ ክሳይ ንምግባር፣ እንታይ ትብሎ ንኸስምር ኢለ እየ። እታ ኤርትራ እንብላ ሓንቲ ንእሽቶ ሃገር እያ። 127,000 ስኩዌር ወይ ከዓ ትርብዒት ኪሎ ሜትር ስፍሓታ፣ ውሑድ ህዝባ፣ ውሑድ ጸጋታታ፣ ኣቀማምጣ ኣብ ኣዝዩ ተኣፋፊ ዝኾነ ገማግም ቀይሕ ባሕሪ ስለ ዝኾነ ድማ ንማሕበረሰብ ዓለም ይኹን ነዚ ከባቢ ልዑል ስትራቴጂያዊ ኣገዳስነት ዘለዋ 10 ካብ ሚእቲ ናይ ዓለም ንግዲ ብኣ ዝተሓላለፍ፣ ከም ሳዕቤን ድማ ኩሉ ማሕበረሰብ ዓለም ወይ ከዓ ኢንተርናሽናል ኮሚኒቲ ቆላሕታ ዝገብረላ ሃገር እያ። ኦኬ፣ ኖ፣ ኖ፣ ችግር የለም። لما أقول إريتريا، بيقول إريتريا، المعلومات العامة، إريتريا عندها حدود بحري وعندها حدود مع الآخرين. إريتريا، لما نشوف مصالح العالم، كل المصالح العالم يفوت من خلالها. تمتلك حوالي 120 ولا 125 أموال بحري، وبالتالي مصالح العالم مربوط بموقع إريتريا الاستراتيجي، وهذا الموقع كيف تفيد منه إريتريا. وحاليا لما نشوف إريتريا، نلقاها هي في ድኽነት ولا እንታይ፣ يعني في الفقر، زي ما يقول في الفقر، ولا ما في إمكانية اللي المفروض يكون لإريتريا، يعني رغم موقعها الاستراتيجي. ስለዚ ብሰንኪ እቲ ስትራቴጂያዊ ኣብቲ ኣዝዩ ስትራቴጂክ ዝኾነ ከባቢ ናይ ሓደ ካብቶም ስትራቴጂያዊ ኣገዳስነት ዘለዎም ከባብታት ናይ ዓለም ምድኮና ጥራይ ዘይኮነ፣ ኣብ ቀርኒ ኣፍሪቃ እውን ተደኩና ምህላዋ፣ እዚ ዞባ እዚ ናይ ባዕሉ ዳይናሚክ ዘለዎ፣ ቀጻሊ ፖለቲካዊ ዘይርጉእነት ብሰንኪ ክሳብ ሕጂ ዘይተፈትሑ ዘለዉ ፖለቲካዊ ብድሆታት፣ ምስኡ ዝመፁ ምልውዋጣት ናይ ኣሰላልፋ ሓይልታት ከም ምዝኽኻር እውን ከም ሓደ ሓቂ ምንባር እውን ፅቡቕ መስለኒ። طيب، ولهذا إريتريا من الموقع الاستراتيجي اللي في العالم، ووجودها في القرن الأفريقي والمشاكل اللي موجودة في هذه المنطقة، يعني الإشكاليات اللي ما تم حلولها واللي تعاني منها المنطقة، هذا يقول يعملها إريتريا في فاوة العالم، يعني باعتبارها تتحكم على منافذ البحر. ካልእ ሓደ ክንጎስዮ ዘይንኽእል ሓቂ ከዓ ኣብዚ ከባቢ እዚ ዝግብሉ ዘለዉ ዝተፈላለዩ ዞባውያን ወተሃደራዊ፣ ቁጠባዊ፣ ፖለቲካዊ፣ ወተሃደራዊ ሓይልታት ከም ዘለዉ እውን ክንዝንጋዕ የብልናን። يجب أن لا ننسى أنه في المنطقة في وضع اقتصادي ووضع عسكري وسياسي. يجب أن لا ننسى أنه هذه الأشياء اللي تجري حوالينا يعني. እዚኣቶም ንበዓል ከም በዓል ስዑዲ ዓረብ፣ ሕቡራት ሃገራት ኤሚራት፣ በዓል ቀጠር፣ ግብፂ ዝኣመሰሉ ሃገራት ከጠቓልሉ ይኽእሉ እዮም፣ ኢንክሉዲንግ ተርኪ። في هذا الوضع يمكن السعودية العربية، السعودية وإمارات وقطر ومصر يكون عندهم مشتركين في الوضع هذا، أو كمان زي ما نقول الأوضاع اللي موجودة في المنطقة، حتى هم يكونوا جزء منها. ካልእ ምናልባት ከም ሓደ ሓቂ እውን ከነስምረሉ ዝግባአና፣ ኤርትራ ካብ ጎረባብታን ካብ ዓለምን ዝተነፀለት ሃገር ምዃና። في شيء ጎረባብታን ኣንተ ዓለምን ፅቡቕ ዝምድና ዘየጥረየት ሃገር ምዃና። في شيء أن لا نأكد فيه أن إريتريا ما تتمتع بعلاقات مع جيرانها ومع المجتمع الدولي. دولة بتعيش كونها عندها مشاكل مع الجيران ومع غيرها، دولة معزولة. ብዘይካዚ ካልኦት ኣገደስቲ ረቋሕታት እውን ክህልዉ ይኽእሉ እዮም፣ ግን ምናልባት ንባዕላ እዛ ኤርትራ ትበሃል ፖለቲካል ኤንቲቲ ኦር ኣሃዱ ክሳብ ሕጂ ካብ ኲናት ዘይተገላገለት ሃገር ምዃና። ممكن يكون في أشياء أخرى، ولكن البلد إلى الآن يعيش في حالة الحرب من ما استقلت إلى اليوم. الدولة موجودة في إطار الحرب. ممكن كمان أيضا غير الحرب يكون في أشياء أخرى اللي خلت الدولة تكون معزولة يعني. እዞም ክጠቕሶም ዝጸናሕኩ ሓደ ሓደ ሓቅታት ወይ ፋክትስ ንናይ ኤርትራ ርጉእነትን ዘይርጉእነትን ወይ ምርግጋእን ዘይምርግጋእን ክጸልዉ ዝኽእሉ ሓቅታት ብምዃኖም እዩ። هذه الأشياء اللي ذكرتها، اللي تحدثنا عنها، هي شاهد على ما تكون فيه إريتريا يعني. فهي حقائق اللي اعتمدنا فيها الأشياء اللي ذكرناها. ንሳቶም ንበይኖም ግን ኣይኮኑን፣ ካልኦት ተወሰኽቲ ክስታያት እውን ክህልዉ ስለ ዝኽእሉ። هم ليس لوحدهم، يمكن هناك برضو أشياء أخرى تساعد، أو كمان توجد أشياء أخرى مع الأشياء اللي ذكرناها. ስለዚ እቶም ስግኣታት ኣብ ክልተ ከፊለ እየ ክዛረበሎም ሎሚ። እቲ ሓደ ዘቤታዊ ስግኣታት እዩ፣ እቲ ካልኣይ ግዳማዊ ስግኣታት እዩ። መን እዩ እቲ ቀዳማዊ፣ መን እዩ እቲ ካልኣዊ ኣብ ዝብል ክስታይ ከተኩር እየ። ዘቤታዊ ስግኣታት ኣብ ዝምልከት ከዓ ብዓይኒ ፖለቲካዊ፣ ቁጠባዊ፣ ማሕበራዊ ስግኣታት ክገልጾም ክፍትን እየ። እዚ ክብል ከለኹ ግን እዞም ሰለስተ ስግኣታት እዚኣቶም ወይ ከዓ ኣብ ውሽጢ እቲ ዘቤታዊ ስግኣታት ኢልና እንዛረበሉ እዋን ሰለስቲኦም እቲ ፖለቲካዊ፣ ቁጠባዊ፣ ማሕበራዊ ስግኣታት ነንሕድዶም ዘይፈላለዩ፣ ነንሕድዶም ዝጸላለዉ፣ ነንሕድዶም ዝመላለኡ ረቋሕታት ምዃኖም ከዓ ምግንዛብ ከድሊ እዩ። أوكي. وبهذا بيقول أنا حأتحدث في موضوعين، الموضوع الداخلي والموضوع الخارجي. الداخلي يتضمن عسكريا واقتصاديا، وكلهم بيساعدوا بعضهم البعض. أما الخارجي، حنشوفه ياتوا منهم في الأول حأتحدث، نشوف على حسب موضوعيتهم يعني. ኣነ እቲ ዘቤታዊ ስግኣታት እዩ እቲ ፕራይመሪ ስግኣታት ወይ ከዓ እቲ ቀዳማዊ ስግኣታት ኢለ ዝኣምነሉ። ንዑ ብዝምልከት ከዓ ብዝርዝር ሓደ ሓደ ሓሳባተይ ከቕርብ እየ። ብድሕሪኡ ናብቲ ግዳማዊ ስግኣታት ክንከይድ ኢና። أنا حأتحدث بالوضع الأول اللي هو الوضع الداخلي، اللي أراه المخاطر بتاعته، وبعدين حأتحدث في الموضوع الخارجي. ሕጂ ኣብ ፖለቲካዊ ስግኣታት ክኣቱ እየ። ካብቶም ዘቤታውያን ስግኣታት ሓደ ካብቲ ኣብ ምርግጋእ ናይቲ ሃገር ኣገዳሲ ዝኾነ ረቋሒ እቲ ፖለቲካዊ ኩነታት እዩ። ነቲ ፖለቲካዊ ኩነታት ኣመልኪተ ምእንቲ ክዛረብ ወይ ከዓ ምእንቲ ክገልጽ ኣብ ምንታይ ዝተመርኮሱ መምዘንታት ወይ ክራይቴርያ፣ ኣብ ምንታይ ዝተመርኮሱ፣ ኣብ ከመይ ዝኣመሰሉ ኩነታት ወይ ከዓ ኢንዲኬተርስ ወይ ከዓ ኣብ ከመይ ዝኣመሰሉ መለክዕታት፣ መምዘንታትን መለክዕታትን ክንዛረብ ኣገዳሲ ስለ ዝኾነ፣ ምኽንያቱ እንተ ደኣ ኣብ ኤርትራ ዘይምርግጋእ ኣሎ፣ ፖለቲካዊ ዘይምርግጋእ ወይ ከዓ ፖለቲካዊ ምርግጋእ ኣሎ ኢልና ክንዛረብ እንተኾይንና፣ ብቐንዱ ኣብዞም መለክዕታት እዚኣቶም ወይ ከዓ ምስዞም መለክዕታት፣ ምስዞም መምዘንታት፣ ክራይቴርያን ኢንዲኬተርስ ብምንጽጻር ጥራይ ኢና ክንዛረበሎም ንኽእል። بيقول يعني المخاطر، أنا هتحدث في المخاطر السياسية، وهي مهمة من أجل التحدث وشرح في ميزان الوضع السياسي، وبخصوص استقرار البلد، ينبع من تقييمنا لهذه الوضع السياسي يعني. ስለዚ ብኣጠቓላሊ ምርግጋእ ኣሎ ክበሃል ኣብ ሓንቲ ሃገር፣ ነዞም ሕጂ ብዝርዝር ዝጠቕሶም ረቋሕታት ኣብ ግምት ከእቱ ክኽእል ኣለዎ። ምርግጋእ ኣሎ ክበሃል ኣብ ሓደ ሃገር፣ ተገማትነት ወይ ፕሬዲክታብሊቲ ናይ ሓደ ናይ መንግስቲ ፖሊሲታት ምስ ዝህሉ፣ ግዝኣተ ሕጊ ወይ ሱፕሪማሲ ኦፍ ሎው፣ ቅዋማዊ ኣካያይዳ፣ ተሓታትነት ወይ ቸክስ ኤንድ ባላንስ፣ ሓቋፍነት። ክብል ከለኹ ብውልቀ ሰብ ደረጃ ዘይኮነ፣ ባይ ሪፕሬዘንቴሽን፣ ብውክልና ደረጃ፣ ምምኽኻር ወይ ኮንሳልቴሽን፣ ግሉጽነት ወይ ትራንስፓረንሲ፣ ትካላትን ትካላዊ ኣሰራርሓን ክህሉ ከሎ እዩ። ኣብዚሐልካ ዶ? ኖ፣ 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 ደሓን ይጽሕፍ ኣለኹ ብዓረብኛ። طيب، عشان نقول واحد بلد عنده استقرار، أو يقيم باستقرار واحد بلد، البلد ينظر عليها من خلال سلطاتها والدستور اللي يقود البلد، والقوانين اللي تجعلها لقيادة المجتمع، وتقييم السلطات، أدوات السلطة ما تكون في يد الفرد أو ما يقود البلد أفراد، يكون في هناك قوانين تجعل المجتمع من خلالها يتطور، واستقراره يتم أيضا من هذه الناحية، لأنه وجود دستور، وجود سلطات مختلفة، ووجود قوانين يقود البلد، لذلك نقدر نحكم عليه كبلد مستقر، وينبع تطوره من هذه الناحية، وليس بقيادة أفراد معينين. ስለዚ ከምዚኦም ዝኣመሰሉ ረቑሓታት ቦታ ክሕዙ ከለዉ ኣብ ሓደ ሃገር፣ እቲ ህዝቢ ኣብቲ መንግስቲ እምነት የሕድር ወይ የስርጽ፣ ወፍሪ ይተባባዕ፣ ንንውሕ ዝበለ እዋን ክኸይድ ዝኽእል ልምዓታዊ ውጠና እውን መገዲ ይኸፍት። ولهذا الموضوعات اللي ذكرناهم، إذا كان البلد يعتمد عليها، يتم تنمية البلد ويتم تقدم البلد، لأنه النقاط اللي ذكرناها هي أساس النظام عشان أنه أي بلد يكون نحو التقدم أو الاستقرار. ሓቋፍነት ዝበሃል ወይ ከዓ ኢንክሉሲቪቲ ዝበሃል ኣምር ጠቒሰ ነይረ። ኣነ ሓቋፍነት يعني تحتضن المجتمع، بحيث أنه هذا المجتمع يواكب التنمية اللي موجودة في البلد. ሕጂ እቲ ውክልና ክብሎ ከለኹ ኣነ፣ እቲ ሓቋፍነት ክብሎ ከለኹ፣ ውልቀ ሰባት ኣኻኺብካ ኣብቲ መስርሕ ናይ ውሳነ ከም ዝሳተፉ ምግባር ዘይኮነ፣ ብውክልና ደረጃ፣ ከም ኤርትራ ዝኣመሰለት ሃገር ብዙሓዊት እያ። ብዓይኒ ብሄር፣ ኤትኒካዊ ኣቃውማ፣ ሃይማኖት፣ ጾታ፣ ዝተፈላለየ ኣረኣእያታት እትውክል፣ ሰሜንን ደቡብን ወይ ከዓ ዝተፈላለዩ ኣውራጃታት ወይ ድማ ዞባታት ዘለዋ ምዃና፣ እቲ ሓቋፍነት፣ እቲ ኢንክሉሲቪቲ ብውክልና ደረጃ፣ ባይ ሪፕሬዘንቴሽን ክኸውን ኣለዎ ከስምረሉ ደሊ። أوكي. حينما نقول احتضان، احتضان نعني به على أساس أنه الحكم يكون من خلال توكيل، ما يكون من خلال أنك أنت تجي وتعين أفراد وتوجه أفراد معينة، لأنه إريتريا، المجتمع الإريتري مجتمع متداخل أو يعني فيه مجتمعات مختلفة، يكون في، بحيث أنه هذا الاحتضان يحتضن الجنوب والشمال والشرق بدون ما يكون هناك فئات معينة تتحكم على المجتمع. وبالتالي كل واحد عشان يشعر، اللي في الشمال واللي في الجنوب واللي في الشرق، يكون في توكيل. السلطة تكون توكيلية، ما تكون سلطة فردية وتعين على كيفها زي ما هي عايزة. يعني وعايز أركز في هذه النقطة. ሕጂ ናብቲ ቁጠባዊ ምርግጋእ ክሰግር እየ። እንታይ እዮም እቶም ረቋሕታት? ብቐንዱ ቁጠባዊ ምርግጋእ ኣሎ ክበሃል ኣብ ሓደ ሃገር ዘላቂ ወይ ከዓ ሰስቴናብል ዝኾነ ቁጠባዊ ዕብየት ናይ ምርግጋእ ተኽእሎ ምስ ዝህሉ እዩ። أتحدث في إمكانية التطور الاقتصادي، وهذا التطور كيف يكون؟ الإمكانية المتوفرة والغير متوفرة، التطور بتاعها كيف يكون؟ اللي هي إمكانية الاقتصاد أو تطور الاقتصاد وإلى ذلك يعني. እታ ሰስቴናብል ወይ ከዓ ዘላቂ ቁጠባዊ ዕብየት ትብል ነገር ከስምረላ እደሊ። ዘላቂ፣ ኦኬ። ሰስቴናብል። ክቕፅል? ያ። ኦኬ፣ እንታይ ማለት እዩ እዚ ሕጂ? ቅድም ቀዳድም ናይ ሽቕለት ዕድላት ክህሉ ኣለዎ፣ ወይ ከዓ ነቲ ህዝቢ ናይ ሽቕለት ዕድላት ናይ ምሃብ ኣገልግሎት ክህብ ኣለዎ። እቲ ኣብ ሽቕለት ዝዋፈር ህዝቢ ብቑዕ እቶት፣ ብቑዕ ካብ ኢዱ ናብ ኣፉ ዘይኮነ ብቑዕ እቶት ዝህልወሉ መገዲ ክፍጠር ኣለዎ። ካብኡ ሓሊፉ እውን መነባብርኡ ዘመሓይሽ ኩነት ክኸውን ኣለዎ። ብኣጠቓላሊ ድማ ምውጋድ ድኽነት ማለት እዩ። ስለዚ ሽቕለት ምህላው፣ ኦኬ። እቲ ሽቕለት፣ እቲ ብቑዕ እቶት ድሓር መነባብሮ ናይ ምምሕያሽ ዕድላት ዝኸፍት። ኦኬ። تعيش. ኦኬ። العيشة. نعم. أولا، النظام يخلق الشغل، تشغيل العمالة وتوظيف العمالة، وتوسيع عملية الإنتاج، والدخل يكون مرتفع بحيث أنه كل مواطن يشعر أنه الحالة المعيشية اللي يعيش فيها ممتازة، ويعيش في قوته، في أحسن حالة اجتماعية، وبالتالي نسبة الدخل للفرد تكون بما توري عيشته مرتاح فيها، وتحسين حالة العمل والعمالة، يعني في تشغيلها وتوظيفها، وبالتالي يكون عندها نسبة الدخل مرضية، بحيث أن الشعب يعيش في حالة متوازنة. ኣብቲ ሃገር ርትዓዊ ዝኾነ ኣዘረጋግሓ ሃገራዊ ጸጋታት ምስ ዝህሉ ኣብ ምውጋድ ድኽነት ዓቢ ተራ ክጻወት ይኽእል። في الوطن لما يكون في توزيع الثروات اللي تتمتع بها البلد، يقدر المواطن يعيش في حالة جيدة. ካልእ ከም ዝኣመሰለ ርትዓዊ ዘረጋግሓ ሃገራዊ ጸጋታት ኣብቲ ሕብረተሰብ ሃብታማትን ማእከላዊ ደረጃ ዝስርዑ እንታይ ትብሎ ካብቲ ቁጠባ ዝረብሑ ኣካላት ናይቲ ሕብረተሰብን ድኻታትን ኣይህልውን ማለት ኣይኮነን። المستفيد እታ ናይ መጀመርታ ቁሩብ ተቋሪፃትካ ነይራ። እንታይ ክብል ዝፍትን ዘለኹ፣ እቲ ርትዓዊ ኣዘረጋግሓ ፀጋታት ሃገር ክንብል ከለና ወይ ከዓ ፍትሓዊ ክንብል ከለና ሃብታም፣ ድኻ፣ ማእከላይ እቶት ዘለዎ ሰብ የለን ማለት ኣይኮነን። ያ ኦኬ፣ ተረዲአካ። لما نحن نوزع الأموال اللي موجودة في البلد توزيع صحيح، فلما يكون في حالة اكتفاء اقتصادي، هذا لا يعني أن هناك لا توجد طبقات، يعني الطبقة المتدنية، الطبقة الوسطى، الطبقة المرتفعة زي التجار، رأسماليين، نوعا ما فقراء، ولكن نتيجة توزيع الثروات اللي يمتلكها البلد يكون في حافز يشعر كل مواطن أنه هو عايش بكرامة يعني. እዚኣ ጽቡቕ ኣረዲእካኒ፣ ጽቡቕ። ጽቡቕ። ስለዚ ካልኦት ምስኡ ዝተኣሳሰሩ ረቋሕታት ትንክፍ ትንክፍ ከብሎም እየ። ካልእ ንወፍሪ ዘተባብዕ ጥጡሕ ባይታ ክህሉ ኣለዎ። ንውልቃዊ ተበግሶ ዘተባብዕ ምቹእ ባይታ ክህሉ ኣለዎ። ዘይተጋነነ መንግስታዊ ዕዳ ወይ ፓብሊክ ዴት፣ ወፍሪ ኣብ ትሕተ ቅርፂ፣ ወፍሪ ኣብ መራኸብታት፣ ርጉእ ባጤራ፣ ምዉቕ ዝምድና ኣብ መንጎ ወይ ከዓ ኣብ ሽርክነት ተመስረተ ዝምድና ኣብ መንጎ እቲ ብሕታውን መንግስታውን ሴክተር ወይ ከዓ ፅላታት፣ ዝተበራበረ ቫይብራንት ዝኾነ ብሕታዊ ፅላት ወይ ከዓ ብሕታዊ ሴክተር፣ ኣብ መጨረሽታ ድማ ውሕስነት ምግቢ ከም ሓደ ኣገዳሲ ፋክተር ኣብ ምርግጋእ ቁጠባ መሰረታዊ ምዃኑ ክፍለጥ ኣለዎ። ኣብዚ ሒልካ። ኖ፣ ኖ፣ ደሓን። وهذه العلاقات تكون علاقات متوازية، علاقات اجتماعية وعلاقات اقتصادية، والفرد يشعر أنه توزيع الثروة اللي موجودة، الفرد يشعر أنه هو ضمن الحلقات الاجتماعية اللي موجودة، هو جزء من هذه العلاقات، والبلد يعني تكون متوازية في علاقاتها الاجتماعية والاقتصادية، حينما تكون الاتجاه يأخذ اتجاه اقتصادي ويكون متوازي في توزيع الثروة اللي تتمتع بها الدولة يعني. ሕጂ ናብቲ ማሕበራዊ መዳይ ክሰግር እየ። الحالة الاجتماعية. እወ፣ ኣብቲ ማሕበራዊ መዳይ መሰረታውያን ዝኾኑ ንምርግጋእ ሓደ ሃገር ፕሮጀክት ዝገብሩ ረቋሕታት ኣለዉ። እቲ ቀዳማይ ርግእቲ ወይ ከዓ ስቴብል ስድራ ቤት ምህላው። እቲ ካልኣይ ኣዝዩ ተኸትብሎ ልዑል ወይ ከዓ ድልዱል ሶሻል ፋብሪክ ወይ ድማ ማሕበራዊ ዓለባ ኢልና ንፅውዖ። እቲ ሳልሳይ ማሕበራዊ ተኸትብሎ ናዕቢ ዘይምህላው፣ ወይ ከም ገበናት ድዮም ወይ ምስ ገበናት ዝኣመሰሉ ወይ ድማ ጎነፅ ኣብ ዘይህልወሉ እዋን። طيب، أنا حاليا حانتقل في الحالة الاجتماعية، يعني تكون فيه بداية قوية تجمع، يعني يكون منبعها الأسرة، وتتركز في قوى الاجتماعية التي تجمع المجتمع. እቲ ማሕበራዊ ዓለባ፣ እቲ ሶሻል ፋብሪክ እንብሎ እንታይ እቲ መሰረቱ? ኣብ ልምድታት ናይቲ ሕብረተሰብ፣ ኣብ ስርዓተ ክብርታት ናይቲ ሕብረተሰብ፣ ኣብ እምነት ናይቲ ሕብረተሰብ ዝምርኮስን ነዋሕቲ ዓመታት ወይ ከዓ ነማእታት ዓመታት ሓደ ሕብረተሰብ ክግልገለሎም ዝፀንሐ ናይ ኩነተ ህላዌ መግለፂታት እዮም። الثانية هي تتركز في عادات وتقاليد وإيمان أديان، اللي هو أديان وغير ذلك، أشياء اللي يؤمن بها كل، عبادات لسنوات كثيرة مارسها الإنسان. ولذلك هذه الأشياء، هذه المعتقدات وهذه التقاليد وهذه العادات يجب احترامها، وفي نفس الوقت من خلالها الحالة الاجتماعية تكون أو تقويتها، أو من خلالها يتم تقويتها. ስቴብል ስድራ ቤት ወይ ከዓ ዝተረጋግአት ወይ ርግእቲ ስድራ ቤት ክንብል ከለና ከዓ ምህላዋ ጥራይ ዘይኮነ ሓላፍነታ ንክትፍፅም ምቹእ ባይታ ኣብ ዝህልወላ እዋን። ምክንያቱ ኩሉ ሕብረተሰባዊ ክብርታት ኣብዛ ኣዝያ ዝነኣሰት ክፋል ናይቲ ሕብረተሰብ ወይ ከዓ እታ ስድራ ቤት ንብላ ካብኣ ስለ ዝጅምር። أوكي. نحن لما نقول تقوية الأسرة، بنعتبر أنه المجتمع يتكون من الأسرة، وبعدها ينتشر إلى أشياء أخرى، ولكن لما نقول نحن قوة الأسرة نعني بها المجتمع، تبدأ قوته من وجود هذه القوة في الأسرة. لأنه تكوين المجتمع يبدأ كنواة الأسرة، وبالتالي أنه تتفرع في قبائل، في عشائر وإلى آخره يعني. ولذلك لما تكون هذه مائدة الطاولة لهذه الأسرة قوية، المجتمع أيضا يكتسب قوته من هذه البيئة أو من هذه الأسرة. ካልእ ኣዝዩ ምዕሩይ ዝኾነ ዝርጋሐ ኣገልግሎታት ኣብ ዝህልወሉ እዋን፣ ምዕሩይ ማሕበራዊ ኣገልግሎታት ክንብል ከለና ንትምህርቲ፣ ንጥዕና፣ ካልኦት ኣገልግሎታት እውን ዝጠቅስ ማለት እዩ። وثاني، لما نقول أعمال متوازية، يعني بنجيب فيها عملية التعليم وعملية ምስ ትምህርቲ እንታይ ኢልካ? ምዕሩይ ዝርጋሐ ናይ ትምህርትን ጥዕናን ካልኦት ማሕበራዊ ኣገልግሎታትን። أوكي. الأعمال الاجتماعية، وتكون أنه متطورة، وذلك من ضمنها التعليم. ብዘይክኡ ኣዝዩ ስጡም ዝኾነ ማሕበራዊ ምትእስሳር ወይ ድማ ሶሻል ኮሄዥን ንብሎ። وغير هذا المفروض يكون في هناك حالة اجتماعية موحدة لكل المجتمع. ስኒት እውን ሓደ ካብቲ መሰረታዊ ረቋሕታት ናይ ማሕበራዊ ምርግጋእ እዩ። ስኒት ክመፅእ ዝኽእል ከዓ ብዝሐ፣ እንታይ ትብሎ፣ ብዝሐ ጠባያዊ ዝኾነ ናይቲ ሃገር ኩነታት ኣብ ግምት ኣእትዩ ንኩሉ እናሳሰየን ንኩሉ እናተፃወረን ህይወቱ ንክመርሕ ዘኽእል ጥጡሕ ባይታ ምስ ዝህሉ እዩ። لما يكون في الوحدة الاجتماعية، تقريبا هي وحدة السنيت، أو العلاقة الاجتماعية، لما تكون موحدة وترتكز على وضعية البلد وتكون في أرضية لوحدة هذا المجتمع، تكون في أرضية متينة، ولذلك أنه هذا المجتمع يعيش في حالة وحدوية. ስለዚ እዚኦም እዮም እቶም ሰለስተ እንታይ ኢኻ ትብሎ፣ መግለፂታት ናይቶም ክንብሎም ዝፀናሕና ናይ ምርግጋእ መሰረታውያን፣ ናይ ዘቤታዊ ምርግጋእ መሰረታውያን ረቋሕታት፣ ቁጠባዊ፣ ፖለቲካዊ፣ ማሕበራዊ፣ እዚኦም ሓደ ካብቲ ሓደ ብተናፀል ዘይረኣዩ፣ ነንሕድሕዶም ዝፀላለዉ፣ ነንሕድሕዶም ዝመላልኡ፣ ኣብቲ ሓደ ክጎድል ከሎ ነቲ ሓደ ብቐጥታ ዝፀሉ ምዃኑ ምግንዛብ ኣገዳሲ እዩ። ፈናቲትካ ክትሪኦም ዘይትኽእል ረቋሕታት እዩ። طيب، هذه الأشياء اللي ذكرناها، اللي هو الأشياء الاقتصادية والتعليمية وغير ذلك في الأشياء اللي قلنا نرتكز فيها في البداية اللي شرحناهم. هذه الأشياء هي التي واحدة من الثانية والثانية من الثالثة ما تقدر تفصلهم، لأنه كلها بتساعد لبعضها البعض في داخل المجتمع. ስለዚ ብመንፅር እዞም ዝተጠቕሱ ረቋሕታት ኣብ ኤርትራ ፖለቲካዊ ምርግጋእ ኣሎ ድዩ? ብናተይ ግምት ምርግጋእ ኣሎ ዝብል መረዳእታ የብለይን። በዞም ዝስዕቡ ምክንያታት ኣብ ፖለቲካ ንኣብነት እንተመፂና ኣብ ኤርትራ ናይ ሰናይ ምሕደራ፣ እታ ዴሞክራሲ ትበሃል ነገር ብዝተኻእለ መጠን ከርሕቓ ክፍትን እየ ካብ ዝኽትዓትና። ሰናይ ምሕደራ ዝብል ኣምር እየ ክጥቀም። ኣብ ኤርትራ ግን ሰናይ ምሕደራ፣ ናይ ሰናይ ምሕደራ ረቋሕታት ብምልኦም ዘይተማልኡ ብምዃኖም፣ እሱ ጥራይ ዘይኮነ ወይ ከዓ ኣብ ዝርዝር ንዕኡ ብሬክዳውን እንድሕር ጌርካዮ፣ ኣብ ዝርዝር እንተ ደኣ ኣቲኻ፣ ንተገማትነት ብዝምልከት እቶም ዓንተወይ ዝጠቐስናዮም ኣገደስቲ ረቋሕታት ናይ ፖለቲካዊ ምርግጋእ፣ ከም ተገማትነት፣ ግሉጽነት፣ ተሓታትነት፣ ግዝኣተ ሕጊ፣ ትካላን ትካላዊ ኣሰራርሓን፣ ሓቋፍነት፣ ግሉጽነት፣ ውሽጣዊ ፍልልያት ብሰላማዊ መገዲ ናይ ምፍታሕ ዘሎ ዓቕሚ፣ ምግሃስ ሰብኣዊ መሰላት፣ ቅዋም ክሳብ ሕጂ ዘይምትግባሩ፣ ዕፈና ናይ ሚድያ፣ ጭፍለቓ ከም ናይ ፖለቲካ ተቃውሞ፣ ክሳብ ሕጂ ህዝቢ ኣብ ፍርሂ ተዋሒጡ ኣብ ዝነብረሉ እዋን፣ ብዝኾነ ይኹን መለክዒ ወላ እኳ ብርኡይ ኤርትራ ናዕቢ ምልዓል ኣሎ ኢልካ ክትዛረብ እኳ እንተዘይተኻእለ፣ ፖለቲካዊ ምርግጋእ ኣሎ ኢልካ ንክትዛረብ ግን ብጣዕሚ ኣሸጋሪ እዩ። ኦኬ። ما ذكرناه بيعطينا فكرة بأنه في سؤال يطرح نفسه، هل في إريتريا يوجد استقرار؟ في رأيي، يقول في رأيي ما يوجد استقرار. مشكلة أنه في ديمقراطية، في حقوق الإنسان وكذا، عشان نتحدث في هذه المسألة، أنا شخصيا حأبعد مشكلة الديمقراطية، ولكن نجي في عملية تضامن اجتماعي، والمجتمع هذا هل في وضع إداري، يعني إداريا يقود البلد؟ الحكومة، هل إدارة المجتمع في أمنه، في حقوقه، في واجباته، هل في شيء تقدمه الحكومة للمجتمع على أساس أنه هذا المجتمع يعيش في وضعه الحالي، أنه مجتمعنا في إريتريا حتى في حالة وضعه الأمني الداخلي للشخص، يعني ما يعيشه اليوم في إريتريا كلها في سجون وغير ذلك. ولذلك أنه الوضع السياسي اللي موجود في إريتريا، حتى لو أبعدنا عملية الديمقراطية، ولكن أبسط شيء المجتمع يكون عنده حقوق على الأقل، يعني، وهذا الشيء لا يوجد في إريتريا. وهذه النقطة الأساسية اللي بنركز فيها، يعني، من ضمن النقاط اللي موجودة. ከምቲ ቅድም ኣቢለ ዝጠቐስኮ ርኡይ ዝኾነ ፖለቲካዊ ዓመፅ ወይ ፖለቲካዊ ናዕቢ ኣሎ ኢልና እኳ ክንዛረብ እንተዘይከኣልና ኣብ ውሽጢ ኤርትራ፣ ኣብ ኤርትራ ግን ፖለቲካዊ ዕግበት ኣሎ ኢልና ክንዛረብ ኣይንኽእልን ኢና። ኣብዘን ዝሓለፋ 33 ዓመታት ጥራይ በቲ ናይ 1993 ዝተረኣየ ናይ ተጋደልቲ ምንቅስቃስ፣ ኣብ 94 ዝረኣናዮ ኣድማ ናይ ስንኩላን፣ ኣብ 2001 ብጉጅለ 15 ዝፍለጥ ነቲ ሱር መሰረቱ ነቲ ስርዓት ዘነቓነቐ ምልዓዓል፣ ኣብ 2013 ዝረኣናዮ ወይ ዝተጋህደ ብምንቅስቃስ ፎርቶ ዝፍለጥ ምንቅስቃስ፣ ኣብ ኣኽርያ ኣብ ጉዳይ ትምህርታዊ ክስታይና ኣይትእተውና ተባሂሉ ብስድራ ቤትን ብተምሃሮን ዝተላዕለ ናዕቢ፣ ኩሉ እዚታት ደማሚርካ ኣብ ኤርትራ ፖለቲካዊ ዕግበት ከም ዘየለ፣ ብቐጻሊ ድማ ሓደ ሓደ እንታይ ትብሎ ተርእዮታት ከም ዝተቐልቀሉ እዩ ዝፍለጥ። ብዘይክኡ ስለ ዘይዝረበሉ እንተዘይኮይኑ ካልኦት ድኩላት ምንቅስቃሳት እውን ከም ዘለዉ ንፈልጥ ኢና። ከም ኣብነት ክጠቅስ ይኽእል እየ። ናይ ቤት ትምህርቲ ሰውራ ኣባላት ዝነበሩ ዘለዓዓልዎ ምንቅስቃስን ክሳብ ብጭፍለቃ ከም ዝተወደአን መረጋገፂ ኣለና። ስለዚ መንግስቲ ብዝኽተሎ ጨፍላቂ ፖሊሲ እንተዘይኮይኑ ተቃውሞ የለን ማለት እውን ኣይኮነን። እቲ ፖለቲካዊ ዓፈናን ጭፍለቃን ዘስዓቦ ስደት እውን ኣብ ግምት ክኣቱ ዘለዎ ጉዳይ እዩ። ኣብዚ ሕልካ መስለኒ። ደሓን ይከተለካ ኣለኹ። كما ذكرت، لا يوجد يعني في إريتريا وضع سياسي من أيام استقلال، ما في إيمان بالسياسة، كل شيء اللي اعتقاد اللي موجود في إريتريا من بعد الاستقلال، الحركة بتاعت الكوادر اللي صارت، ثم حركة جرحى حرب التحرير اللي صارت، ثم 15، أعضاء 15 اللي صارت، وبعدها أيضا حركة ناس ود علي اللي صارت، وبعدها أيضا الإشكالية اللي حدثت في مدرسة اللي في أخرية. يعني اتركونا في حالنا، نحن ما عايزين منكم شيء. رغم إنه هم قالوا لهم كده، ولكن أيضا ما كان عندهم حقوق. أيضا الأمر لا يتوقف هنا. مدرسة الثورة أيضا من ضمن الأشياء اللي النظام أخذ فيها خطوة. مش هذا وبس، يعني في أشياء أخرى إذا الناس طلبت أن تذكر، في أشياء على صعيد فردي أو على صعيد العام، أنه في إريتريا لا يوجد بخصوص حقوق في السياسة بحيث أنه تتحدث فيها، وبالتالي أنه الشيء اللي موجود كله شيء فردي. وهذا بيقول أنه يجب يعني بالأخذ بالحسبان أيضا نتيجة التشرد واللجوء والهروب اللي موجود في البلد، هذا كله يرجع لنفس سياسة الفرد اللي موجودة في إريتريا. እዚ ብዘይካቲ ብዓቢኡ ኣብ ዲያስፖራ፣ ኣብ ውሽጢ ዲያስፖራ ኤርትራውያን ዘሎ ዘይዕግበትን እቲ ኣብ ዲያስፖራ ዘሎ ዘይዕግበት ምስቲ ውሽጢ ዘሎ ዘይዕግበት ተኣሳሲሩ ብመጠኑ ዝገብሮ ዘሎ ተቃውሞ እውን ክጥቀስ ዘለዎ መስለኒ። أوكي. عدم الإيمان اللي موجود في الاجتماعات الخارجية والداخلية بالوضع، كلهم متماسك مع بعض، الوضع الداخلي والوضع الخارجي، اثنيناته كله واحد، ما ينفصل عن الثاني، لأنه الأشياء اللي موجودة في داخل أيضا لا تنفصل عن الوضع الخارجي يعني. ስለዚ ብኣጠቓላሊ إذا كان مثلا أحد منكم الناس اللي موجودين في نقطة أنا ما ذكرتها عندها أهمية وممكن سقطت مني أو ما قدرت ألحقها، في إمكانه واحد يتدخل ويقول الكلمة. شكرا. أوكي، ቀጽል። እወ፣ ሕጂ ስለዚ ብኣጠቓላሊ ኣብ ፖለቲካዊ መዳይ ኩሎም እቶም ምስ ዘይዕግበት ዝተኣሳሰሩ ረቋሕታት ኣብ ግምት ኣእቲኻ ከም ግዝኣተ ሕጊ፣ ትካላትን ትካላዊ ኣሰራርሓን፣ ተገማትነት ወይ ፕሬዲክታቢሊቲ፣ ተሓታትነት፣ ሓቋፍነት፣ ኮንሰልቴሽን ወይ ከዓ ምምኽኻር፣ ግሉፅነት፣ ውሽጣዊ ፖለቲካዊ ፍልልያት ብሰላማዊ መገዲ ናይ ምፍታሕ ዘሎ ትካላዊ ዓቕሚ፣ እዚ ኩሉ ጉድለታት ኣብ ግምት ኣእቲኻ ወይ ከዓ ዘይምህላው፣ ኣብሰንስ ናይ ከምዚኦም ዝኣመሰሉ ኣገደስቲ ኣብ ምርግጋእ ሓደ ሃገር ወሰንቲ ረቋሕታት፣ ወሰንቲ ዝኾኑ ረቋሕታት ኣብ ግምት ኣእቲኻ ፖለቲካዊ ምርግጋእ ኣሎ ኢልካ ንክትዛረብ ብጣዕሚ ኣሸጋሪ እዩ ኤርትራ። عامة بخصوص السياسة اللي موجودة في إريتريا، من ناحية المسؤولية ومن ناحية الإدارة ومن حيث الكفاءة ومن حيث الإطار السياسي اللي يوجه البلد. يعني في هناك، ما تقدر تقول أنه في إريتريا في توجه سياسي من خلاله تقدر أنت تحكم على النظام. لا يوجد يعني وضع سياسي يشرح هوية البلد. ብተመሳሳሊ መገዲ ኣብቲ ቁጠባዊ መዳይ ቁጠባዊ ዕብየት ንምርግጋፅ ዘኽእል ምቹእ ፖለቲካ ናይ ቁጠባ ፖሊሲ፣ ብፍላይ ድማ እቲ ብሕታዊ ጽላት ብዝበለፀ ንምብርባር ዘኽእል ፖሊሲ ዘይምህላው ሓደ ነዚ ከም ጽላት መጠን ኣብ ኤርትራ ከም ሙት ኢልና ኢና ክንቆፅሮ ንኽእል። ክንዲ ዝኾነ ድማ ከምቲ ኣቐዲመ ከም ክራይቴርያ ዝዘርዘርክዎ ሽቕለት በሎ፣ ብቑዕ እቶት ናይ ምህላው በሎ፣ ናብራኻ ናይ ምምሕያሽ ዘሎ ዕድል ኣዝዩ ጸቢብ ምዃኑ። بخصوص الوضع الاقتصادي في إريتريا لا توجد سياسة اللي هي يعني تعمل خطة العمل للاقتصاد. ونعتبر أنه لعدم المقدرة إدارية وسياسية في البلد، الفرد ما يقدر يحسن وضعه المعيشي، لأنه الوضع المعيشي مرتبط بسياسة الدولة وخطة الدولة للاقتصاد. فإذا كان هناك عدم وجود خطة لاقتصاد وخطة توضع بها في سياسة الدولة لتحسين وضع الاقتصادي ولرفع إمكانية الاقتصاد بتاعة البلد، الفرد يعني يكون جزء من هذا الوضع، وبالتالي الفرد ما يقدر يحسن وضعه الاقتصادي أو وضعه المعيشي. ኣብ ኤርትራ ንወፍሪ ዘቤታዊ ይኹን ግዳማዊ ወፍሪ ዘተባብዕ ሃዋሁ የለን። في إريتريا ما في وضع يشجع، سواء كان أنه للخارج أو للداخل. ኣብ ኤርትራ ዝምድና መንግስታውን እቲ ብሕታውን ጽላት ብጣዕሚ ድኹም እዩ። العلاقة ما بين الجهة السياسية والجهة الاجتماعية خالص ضعيف في إريتريا يعني. ቁጠባ ኤርትራ ብመንግስትን ብህግደፍ ዝውነን ዋኒናትን ዝተባሕተ እዩ። الاقتصاد الإريتري مملوك للدولة وللهجدف اللي هو الحزب الحاكم. ኣብ ኤርትራ ቁጠባ ኤርትራ ኣብ ረሚታንስ ዝምርኮስ እዩ። ቁሩብ ምምዝባል ምስ ዘጋጥሞ ከዓ ሓደገኛ ወይ ከዓ ቀሊል ዘይኮነ ሳዕቤን ክህልዎ ከም ዝኽእል ርዱእ እዩ። الوضع الاقتصادي في إريتريا يعتمد على وضعية الدخل البسيطة اللي موجودة، وإذا كان أنه أي مشكلة تواجهه يكون للمواطن في حالة خطر يعني. ኣብ ኤርትራ ባዕሉ እውን ብተደጋጋሚ ኣብ ዝተፈላለዩ ኣጋጣሚታት ፕሬዚደንት ሃገር ኤርትራ ከም ዝጠቀሶ ናይ ኤርትራ ቁጠባ ናይ ዕንጋሎ ቁጠባ ወይ ድማ ናይ ሰብሲስተንስ ቁጠባ እዩ። ኣብ ኩሉ ሴክተራት፣ ኣብቲ ቀዳማዊ፣ ካልኣዊ፣ ሳልሳዊ፣ ኣብ ሕርሻ፣ ምስናዕ፣ ከምኡ እውን ኣብቲ ኣገልግሎት ዝህብ ቁጠባዊ ጽላት። في إريتريا الحالة الاقتصادية زي ما قالها الرئيس إسياس، يعني في وضعية المصانع أو وضعية الزراعة كلها يعني هي في الحالة الفقرية، يعني في حالة متدنية، يعني ما في لا مصانع لا مزارع إلا أشياء تجي على شيء بسيط اللي موجود يعني. ስታቲስቲክስ ከተሰንዮ ቁሩብ ኣሸጋሪ ደኣ ይኸውን እምበር፣ ምክንያቱ ኣብ ኤርትራ ሓበሬታ ንምርካብ ኣጸጋሚ ስለ ዝኾነ፣ ሽቕለት ኣልቦነት ኣዝዩ ልዑል ምዃኑ እዩ ዝዝረበሉ። ቀጽል ድሓን። ሽቕላንነት እንታይ ኢልካ? ሽቕላንነት ዝዓበየ? ሽቕለት ኣልቦነት፣ አንኤምፕሎይመንት። ሽቕለት ኣልቦነት። في هناك صعوبة في المعلومات في داخل إريتريا. المعلومات غير متداولة، رغم أنه في التقييم بيقول عملية القوى العاملة هي عالية، هي يقول، ولكن بحيث أنه ممكن كفرد المعلومات اللي تلتقي من إريتريا يقول معلومات صحيحة هي. እቲ ዝዓበየ ድኽመት ናይቲ ስርዓት ብባጀት ክሰርሕ ዘይምኽኣል እዩ። أكبر فشل اللي موجود للحكومة بيقول أنه ما يقدر يعني يشتغل بالإمكانية، يعني إمكانية مادية تكون ولا إمكانية غيرها، بالميزانية ما يقدر يشتغل، يقول النظام هذا، لأنه يفتقر الميزانية يعني. እዚ ብቐጥታ ምስ ቁጠባ ዝተኣሳሰር እዚ ናይ ክሊማ ለውጢ እዩ። ንሱ ከስዕቦ ዝኽእል ዘይውሕስነት ምግቢ ዓቢ እዩ። ምክንያቱ እቲ ቁጠባ ጌና ናይ ዕንጋሎ ቁጠባ ስለ ዝኾነ። الحالة الاقتصادية اللي هو يعتمد عليها الأشياء العينية اللي موجودة هي ما بتكمل الحالة الاقتصادية، لأنه بيقول الحالة هذه ضعيفة هي جدا يعني. ኣብ ገለገለ መሰረታውያን ናይ ቁጠባ መለክዕታት ወይ ኢንዲኬተርስ ተመርኪስካ ንቁጠባ ኤርትራ ንክትመዝኖ ኣሸጋሪ እዩ፣ ምክንያቱ ሓበሬታ ስለ ዘየለ። ግን ካብቶም ብጭቕ ብጭቕ ዝበሉ ካብ ሓደ ሓደ ሃገራውያን ትካላት ዝተረኽቡ ሓበሬታታት ከም ዘመላኽትዎ፣ ንኣብነት ናይ ኤርትራ GDP ፐር ካፒታ፣ እዚ ናይ ኣፍሪካን ዴቨሎፕመንት ባንክ ከም ዝጠቕሶ፣ ኣብ ከባቢ 643 ዶላር ኣቢሉ እዩ ዝገማገም። ዕብየት እውን እንተኾነ ናይቲ ግሮስ ዶሜስቲክ ፕሮዳክት፣ GDP ዕብየት እውን እንተኾነ ኣብ 2.3 ካብ ሚእቲ እዩ ዝገማገም። እዚ ሓበሬታታት ናይ 2021 ናይ 2023 እዩ። الدخل الإريتري بيقول على الدخل الإريتري على حسب تقييم البنك الأفريقي من 643، 643، من سنة 2023 ድዩ? 2021፣ እወ። 21، 2021. هذا شوية في بعض الناس اللي عندهم، من إريتريين اللي عندهم شوية أعمال تجارية، المعلومات هذه يقول منهم تلتقي، وعلى حسب البنك الأفريقي بيقولوا أنه 643%. ካብዚ ሓሊፉ እዚ ናይ ኮንትሮባንድ ቁጠባ ኣብ ኤርትራ ኣዝዩ እዩ ሳዕሪሩ ዘሎ። وأكثر من كده في كونترباند، إيش يقولوا؟ ما بعرف أنا بالعربي، التجارة السوداء ولا اللي هو التجارة غير الشرعية. هذه أكبر شيء موجود في إريتريا، يعني الأشياء غير الرسمية. ነዚ ብዝምልከት ኣብቲ መፅሓፍ ብዝርዝር፣ ኣብቲ ካልኣይ ክፋል ናይቲ መፅሓፍ ብዝርዝር ቀሪቡ ስለ ዘሎ፣ ብርክት ዝበሉ ምንጭታት ናይ ሓበሬታታት ብምውካስ እውን ተጠቒሶም ስለ ዘለዉ ኣብኡ ክትረኽብዎ ኢኹም። ሕጂ ግን ናብ እቲ ማሕበራዊ ምርግጋእ ክሰግር። المعلومات هذه كلها حتجدوها يعني في الكتاب، إذا كان أنه طلعتم في الكتاب موجود الأشياء هذه. وحسا أنا عايز أرجع للحالة الاجتماعية. ኣብ እንተኻትሎ ማሕበራዊ ምርግጋእ፣ እቲ መሰረታዊ ረቋሒ ማሕበራዊ ናዕቢ ዘይምህላው እዩ። ኣብ ኤርትራ ከምቲ ኣቐድም ኣቢለ ዝጠቐስክዎ፣ ብሰንኪ እቲ ጨፍላቒ ዝኾነ ናይ ስርዓት ኣካይዳ ንማሕበራዊ ናዕቢ ድዩ ንማሕበራዊ ዘይምርግጋእ ዕድላት ስለ ዘይፈጥር፣ እቲ ህዝቢ ግን ዕጉብ ማለት ኣይኮነን። ነዚ ዘረጋግፁ፣ ኣቐድም ኣቢለ ከም ዝጠቐስክዎ ብርክት ዝበሉ እንተኻትብሎ፣ ብርክት ዝበሉ ኣብነታት ኣለዉ። الحالة الاجتماعية، عدم وجود تطور في المجتمع اقتصاديا وغير ذلك، وذلك أن النظام كما ذكرت، لعدم اهتماماته، عدم تطويره للمجتمع هذا، يقول الحالة تكون متدنية يعني. ምድኻም ናይ ስድራ ቤት ይኹን ምድኻም ናይቲ ማሕበራዊ ዓለባ ወይ ማሕበራዊ ፋብሪክ ብዙሕ ምዝራብ ዘድልዮ ኣይኮነን። ኣብ ኣዝዩ ኣሰካፊ ኩነታት እዩ ወዲቑ ዘሎ ኣብ ኤርትራ። في إريتريا شيء مؤسف، الحالة، سواء كان المصانع بتاعة الملابس، سواء كان المصانع الأخرى، يعني في أدنى حاجة أو في أدنى شيء موجود المجتمع الإريتري، وشيء مؤسف هو، يعني الحالة الاجتماعية تكون والاقتصادية، يعني في أدنى حالاته موجودة المجتمع يعني. ብሰሪ ግጉይ ኣተሓዛ ቁጠባ ድዩ ፖለቲካ ድዩ፣ እቲ ማሕበራዊ ህይወት ናይቲ ሕብረተሰብ፣ ስደት ካብ ኤርትራ ኣዝዩ ጥርዙ እዩ በፂሑ ዘሎ። لعدم وجود إدارة أو الحكومة اللي موجودة، لعدم اهتمامها بهذا المجتمع، يعني المجتمع في اللجوء وفي التشرد وتارك البلد. ኣገልግሎታት ብሰሪ ኣዝዩ ውሑድ ጸጋታትን ናይ ጸጋታት ኣመቓራርሓ ዓቕምን፣ ትምህርታዊ ኣገልግሎት ብጽሬቱ ይኹን ብዝርግሒኡ ኣብ ትሑት ደረጃ ምህላዉ እቲ መጽሓፍ ክትረኽብዎ ትኽእሉ ኢኹም። በብዓይነቶም መለክዕታት ወይ ኢንዲኬተርስ እናምጻእኩ ካብቲ ዝተረኽበ ሓበሬታ፣ ጭቡጥ ሓበሬታ ብዝርዝር ኣቕሪበዮ ኣለኹ። ጥዕናዊ ኣገልግሎት ብተመሳሳሊ መገዲ፣ ስእነት ማይ፣ ኤሌክትሪሲቲ፣ ስእነት መንበሪ ኣባይቲ፣ መወዳእታ ዘይብሉ ሃገራዊ ኣገልግሎትን ኣስዒብዎ ዘሎ ጸገማትን፣ ኣብ ልዕሊ እምነታት ዝወርድ ዘሎ ጭፍለቓን ወይ ሪፕሬሽን እንታይ ዓይነት ኩነታት ከም ዘሎ ኣብ ኤርትራን፣ ካብኡ ሓሊፉ እውን ዴሞግራፊያዊ ኩነታት ናይ ኤርትራ፣ ቁጽሪ ህዝቢ ናይ ኤርትራ ከምቲ ዝድለ ደረጃ ከም ዘይዓበየ፣ ማሕበራዊ ምረት ወይ ከዓ ሶሻል ዲስኮንተንት ካብ መዓልቲ ናብ መዓልቲ እናዓበየ ይመጽእ ከም ዘሎ ፍሉጥ እዩ። المجتمع الإريتري موجود في أدنى حالة اجتماعية، في أدنى حالة تعليمية، في أدنى حالة معيشية، في أدنى حالة الخدمة الصحية، اضطهاد غير مسبوق. الحالة اللي موجودة أن النظام، كل شيء موجود تحت الاضطهاد، ولذلك المجتمع أصبح في حالة سيئة، وهذا ما يدفع المجتمع إلى الفرار من الوطن يعني. ኣብ መጨረሽታ እቲ ልሙድ ማሕበራዊ፣ ቁጠባዊ ኣወሃህዳ ወይ ከዓ ኣቃውማ ናይቲ ሕብረተሰብ ተሪፉ፣ ኤርትራ ብዝበለፀ ኣብዞም ዝሓለፉ 20 ዓመታት እቲ ሕብረተሰብ ሚሊታራይዝድ ዝኾነሉ ኩነታት እዩ ተፈጢሩ ዘሎ። እዚ ብዘይካቲ ማንዳቶሪ ዝኾነ ወሰን ዘይብሉ ሃገራዊ ኣገልግሎት ብዓቢኡ ክሳብ ብዕድመ ሰብ ጸጋ ዝኾኑ ናብ ሰብዓታት ዝተገማገሙ ሰባት ኣጽዋር ንኽስከሙ ምግዳድ፣ ንወላ ንሃገራዊ ኣገልግሎት እውን ከም ነጻ ዕዮ ክጥቀመሉ ምፍታን፣ እዚ ብምሉኡ ነቲ ሕብረተሰባዊ ወይ ከዓ ማሕበራዊ ኣቃውማ ዘዳኽም ተርእዮ ምዃኑ ምፍላጥ ኣገዳሲ እዩ። من 20 سنة المجتمع، الحالة اللي موجود فيها اجتماعيا أو وجوده كمجتمع أصبح وجود إجباري، سواء كان أنه عسكرة المجتمع والخدمة الوطنية اللي ما يسلم منها أحد. يعني النظام بيجبر الناس حتى اللي أعمارهم 70 سنة، إجبارهم في العسكرية، وبالتالي النظام فرض عملية عسكرة المجتمع، وهذه ما فضل منها حتى اللي أعمارهم 70 سنة يعني. ولذلك نحن دائما لما نقيم هذا المجتمع، حالته الاقتصادية وحالته المدنية، أنه هو موجود تحت حالة معسكرة المجتمع نتيجة الوضع اللي كسياسة اللي متبعها النظام يعني. ኣብ ቁጠባ ዝረሳዕክዎ ሓደ ነገር እንታይ እዩ? ኣቐድም ኣቢለ ምዕሩይ ኣዘረጋግሓ ሃገራዊ ጸጋታት ኢለ ጠቒሰ ነይረ። ኣብ ናይ ህግደፍ ወይ ከዓ ኣብዚ ሕጂ ብህግደፍ ዝምራሕ ዘሎ ስርዓት ዝኽተሎ ዘሎ ፖሊሲ ግን ምዕሩይ ኣዘረጋግሓ ድኽነት ኣብ ኤርትራ እዩ ዝመስል። الشيء اللي نسيته في الاقتصاد، الحالة اللي قاعد يتبعها النظام في توزيع الثروة في وضعية أو كمان في أماكن اللي هو يختارها أو هو اللي يتبعها، هي اللي موجودة، وإلا المجتمع الآخر بيقول المجتمع غير متوازي في وضعه الاقتصادي. هذا اللي نسيته، لأنه القضايا كلها موجودة في إيده، وهو اللي يمكنها أو يتمكن من الحالة اللي يقدر يوزعها أو عدم توزيعها يعني. هذه الحالة اللي فضلت مني أنا في حالة الاقتصاد اللي ما شرحتها. ስለዚ እዚ ኩሉ ጠቒስና ኣብ መጨረሽታ ምንታይ ኢኻ ትመፅእ? እንታይ ደኣ እሞ ከመይ ኢሉ ደኣ እዩ እቲ ሃገር ዝኸይድ ዘሎ? ከመይ ኢሉ ደኣ እዩ እቲ ስርዓት ዘመሓድር ዘሎ ዝብል ሕቶ ክቕልቀለካ ግቡእ መስለኒ። እንታይ እየ ክብል ዝፍትን ግን ኣነ እንታይ እየ ክብል ዝደሊ፣ ኣለዉ ብዙሓት ካልኦት ረቋሕታት፣ ብመሰሩ ብቐንዱ ግን ወይ ብዓንደ ርእሱ ግን ናይቲ ስርዓት ህላወ ምንታይ እዩ ዝምርኮስ? ፍርሂ ኣብ ልዕሊ ህዝቢ ብምንፅልላው፣ ፍርሂ ካብ ግዳማዊ ተፃብኦታት፣ ካብ ግዳማዊ ኣራግፅ፣ ካብ ግዳማዊ ሓይልታት፣ ኣብ መጨረሽታ ድማ ነቲ ናይ ተቃውሞ ሓይልታት በዞም ዝስዕቡ ክስታያት፣ ቅፅላት ኣስማት ካራክተራይዝ ብምግባር፣ እዚኦም CIA እዮም፣ እዚኦም ወያነ እዮም፣ እዚኦም ጥሩፋት እዮም፣ እዚኦም ግብረ ሽበራውያን እዮም እንዳበልካ ኣብ ልዕሊ እቲ ህዝቢ ሓደ ተኻትብሎ ከም ዘንፀላሉ ምግባር እሞ፣ እዚኣ እምበኣር ትሕሸና፣ እዛ ዘለናያ እምበኣር ትሕሸና ኢሉ ከም ዝነብር ምግባር። እዚ ንሓዋሩ ክቕፅል ይኽእል ድዩ ይክእልን ካልእ ሕቶ እንድዩ። ምርኮስቲ من الأشياء اللي ذكرناها يجي سؤال، والسؤال هذا: طيب، إذا كانت هذه الأوضاع اللي ذكرناها كلها سلبية، كيف يقدر يقود طيب الدولة النظام؟ يعني إذا كان هو فشل في هذه المواضيع هذه كلها، يعني الدولة كيف قاعد يقودها؟ أو كمان النظام كيف عايش؟ فالنظام عايش أولا في تخويف الشعب، بيخوف الشعب في علاقاتهم بالخارج، في علاقاتهم بالجيران، في علاقاتهم بالناس اللي موجودة في الخارج. والتخويف ينبع بأنه هؤلاء علاقتهم وياني هم هذيل مرتبطين ب CIA، بالاستخبارات الأمريكية، هذيل عملاء هم. ولذلك أنه كل شخص خايف على نفسه وساكت، وهذا السكوت بيعطيه هو العمر، وبذلك هو يقدر يعيش النظام، يعني عايش على هذه السياسة. ስለዚ ብኣጠቓላሊ እዚኦም እዮም እቶም እቲ ፕራይመሪ ምኽንያት ናይ ዘይምርግጋእ ኣብ ኤርትራ ኢለ ዝኣምነሉ። ሕጂ እቲ ናይ ግዳም ክሰግር እየ። ኣብ ግዳም ሰለስተ ነገራት እየ ከልዕል። ሓደ እቲ ካብ ደቡብ ብኣጠቓላሊ ኢትዮጵያ ዝበሃል ናይ ፖለቲካ ኣሃዱ ክመፅእ ዝኽእል ሓደጋታት እዩ። እቲ ካልኣይ ብሰንኪ ስትራቴጂያዊ ኣቀማምጣ ናይ ኤርትራ ኣብ ቀይሕ ባሕሪ፣ ኣብ ቀርኒ ኣፍሪቃ ክህሉ ዝኽእል ፅልዋታት ናይ ኣዝዮም ሓያላት ብቁጠባ፣ ብፖለቲካ፣ ብወታደራዊ መገዲ ሓያላት ዝኾኑ ሃገራትን ናታቶም ብውክልና ዝግበር ፅልዋን፣ እቲ ሳልሳይ ኣብ ቀርኒ ኣፍሪቃ ኣብዞም ዝሓለፉ 30 ገለን ዓመታት ዝተረኣየ ወይ ዝተቐልቀለ ናይ ጥሩፍነት ተርእዮ እዩ። ኣብዚኦም ኣተኲረ እየ ክዛረብ። طيب، الأخطار اللي تؤثر على إريتريا أو الأخطار اللي يعني موجودة في إريتريا، لأن أولا الجبهة الجنوبية اللي هو من إثيوبيا. النقطة الثانية أيضا من القوى الكبرى اللي حوالي المنطقة. والنقطة الثالثة اللي هي عملية المجاميع المتهمة زي المجاميع المتطرفة يمكن. እቲ ሓደ ካብ ደቡብ ኢልና፣ እቲ ካልኣይ ከዓ ካብዞም ዓበይቲ ሃገራት፣ እቲ ሳልሳይ ጥሩፍነት። ጥሩፍነት هو هذا። ስለዚ ኣብ ደቡብ እንድሕር መፂእና ብኣጠቓላሊ ድሕሪ እዚ ብኣጠቓላሊ ክረአ እንከሎ ኤርትራ ከም ሓንቲ ኣካል ናይ እዛ ሕጂ ኢትዮጵያ ኢልና ንፅውዓ ሃገር ገይሮም ዝርእዩ ወይ ከዓ ገይሩ ዝርኢ መረዳእታ ወይ ከዓ ኣጠማምታ ዓብላሊ እዩ ፀኒሑ። ንመጀመርያ ግዜ ኣብ 1993 ዓመተ ምህረት ኤርትራ ከም ሓንቲ ልኡላዊት ሃገር ኣብ ማሕበረሰብ ዓለም ኣብ ዝተፀንበረትሉ እዋን፣ ዋላ እኳ ኣብቲ ሽዑ እዋን ዝነበረ ኢህኣደግ ንናይ ኤርትራ ነፃነት፣ ናይ ኤርትራ ልዑላውነት፣ ናይ ኤርትራ መሬታዊ ሓድነት ኣፍልጦ እንተሃበ፣ ኣብ ኣብዝሓ ወይ ከዓ መብዛሕትኡ ክፋል ናይቲ ሃገር ንነዊሕ ዓመታት ብክብረ ነገስት ዝተመልመለ ወይ ከዓ ዝተኮስኮሰ ኣተሓሳስባ ስለ ዝፀንሐ፣ ናይ ኤርትራ ነፃነት፣ ናይ ኤርትራ ልዑላውነት፣ ናይ ኤርትራ መሬታዊ ሓድነት ዘይወሓጠሉ ክፋል ናይቲ ሕብረተሰብ ከም ዝነበረ፣ ብቐፃሊ እዚ ኣተሓሳስባ እዚ እናገንፈለ፣ እናተጠምረ፣ ፖለቲካዊ መግለፅታት ብወግዒ ፖለቲካዊ መግለፅታት ዝወሃበሉ ኩነታት ኣብ ምፍጣር ደረጃ ኢና በፂሕና ዘለና። ስለዚ ነቲ ዝመፅእ ዘሎ ወይ ከዓ ነዚ ዘሎ ጥሙሕ፣ ፖለቲካዊ ጥሙሕ ኣብ ልዕሊ ኤርትራ ብሽፋን ኣፍ ደገ ባሕሪ ድዩ ወይስ ኣጠቓቕማ ባሕሪ፣ ክልቲኡ ዝተፈላለየ እንድዩ፣ ዝመፅእ ዘሎ ምስምሳት ንኤርትራ ንሓዋሩ ሓደጋታት ክፈጥረላ ከም ዝኽእል ንፁር እዩ። እዚ መበገሲኡ እዚ ዓንተወይ ዝጠቐስክዎ ምኽንያታት እዩ። ዝያዳ መብርሂ ክህበሉ ግን ክፍትን እየ። الأخطار بتاعت الجنوب عامة، هناك قوة في داخل إثيوبيا نتيجة ارتباطنا بإثيوبيا عن طريق القوى الدولية. هذا الوضع يأخذوه إلى الآن في تفكيرهم أنه الاستقلال اللي حصل بالنسبة لإريتريا ما يؤمنوا به. بيقول أنه رغم أنه هذه القوة كانت جزء من إهوديك اللي كانت تحكم إثيوبيا، فهذا الوضع إلى الآن نتيجة الأشياء الإعلامية أو التوجه اللي موجود في إثيوبيا. نحن في حوجة للمنفذ البحري. نحن، أنه البلد كان مربوط بإثيوبيا، فهذه الإشكاليات إلى الآن بتشكل تهديد لوضع إريتريا كدولة مستقلة، لأنه المنظور اللي كان سابقا من أيام الاستعمار الإثيوبي إلى الآن القوى اللي تؤمن بأن إريتريا هي جزء من إثيوبيا، هذا الإيمان موجود في إثيوبيا، ولذلك أنه هذا الوضع بيشكل مخاطر بالنسبة لنا نحن كإريتريين. وفي هذه الناحية عايز أتكلم توضيح أكثر يعني. እዚ ጥሙሕ እዚ ኣብ ግዜ እምበራጦርያ ናይ ሃይለ ስላሴ ጥራይ ተሓፂሩ ዝፀንሐ ኣይኮነን። ብዝበለፀ ወታደራዊ ሓይልን መጥቃዕትን ተሰንዩ ኣብ ዝለዓለ ጥርዙ ዝበፅሓሉ ኣብ ግዜ ደርጊ እዩ ነይሩ። ሕጂ ኣብዚ ሰዓት እዚ ድማ ኣብ ካልእ ዝርዝራት እውን ከይኣተና ብናይ ብልፅግና ፓርቲ ዝመፅእ ዘሎ ምስምሳት ብቐሊሉ ዝረአ ኣይኮነን። ናይ ቀረባ እዩ። ኣብዞም ዝሓለፉ ኣዋርሕ ብግሁድ ኣብ ተጠቃምነትን ኣብ ኣክሰስ ንኣፍ ደገ ባሕርን ብዝምልከቱ ዝካየዱ ዘለዉ ክትዓት ኣብ ዕድል ኤርትራ መፃኢ፣ ኣብ ፀጥታን ድሕነትን ምርግጋእን ኤርትራ ከምዚኦም ዝኣመሰሉ ኣተሓሳስባታት እንታይ ዓይነት ሓደጋታት ከምፅኡ ከም ዝኽእሉ ብሕፅር ዝበለ ምርድኡ ኣገዳሲ እዩ። ኣብዞም ክንብሎም ፀናሕና ሓይልታት ጥራይ ከይተሓፅረ፣ ወላ እውን ኣብ ክሊ እዚ ናይ ዶብ ናይ ሰሜን ኢትዮጵያ ናይ ኣብ ትግራይ ዘለዉ ልሂቃን ከይተረፉ ንመርገፂኦም ኣብ ልዕሊ ኤርትራ ዳግመ ግምት ንምሃብ ዝፈታተኑ ውልቀ ሰባት፣ ጸለውቲ ኣካላት ከም ዘለዉ እውን ክንዝንግዕ የብልናን። الطموح اللي موجود حاليا لا يقتصر على النظام بتاع أيام هايلي سلاسي وبعده درقي، وحاليا أيضا النظام اللي موجود في إثيوبيا بالذات في الأيام القريبة هذه، هناك وضع يتحدث به وفي النقاشات اللي دائرة، وفي أفراد يتحدثوا عن أنه إريتريا هي منفذهم، وبالتالي أنه هذه المطالب يجب نحن أن لا نشوفها أو أن لا ننظر عليها كأشياء جاية من الأفراد، وإنما هو تيار، هو وهذا التيار موجود في إثيوبيا، وحتى في الناس اللي بيحاربوا في داخل تجراي أو غيرهم. هناك قوة في داخل إثيوبيا أنه استقلال إريتريا بتراه ما كان مناسب، وبالتالي في أفراد بيحلموا أنه يستعيدوا إريتريا كجزء من إثيوبيا، يعني مش كمنفذ وبس. ብዝበለፀ ኣብቲ ሕቶን መልስን ዝያዳ መብርሂ ዝሓቱ ነገራት ክህልዉ ይኽእሉ እዮም። ኣብኡ ክንገድፎም ኢና። ብቐጥታ ናብቲ ዓለምን ዞባን ብዝምልከት ክኣቱ ኣብኡ ንርድኡ ነገራት ንርድኡ ምኽንያት ከምቲ ቅድም ኣቢለ ዝጠቐስኩ እቲ ስትራቴጂያዊ ኣቀማምጣ ናይ ኤርትራ እዩ። 10 ካብ ሚእቲ ናይቲ ናይ ዓለማዊ ንግዲ ዝመሓላለፈሉ መስመር እዩ። ኣብዚ ዞባ እዚ ዘይምርግጋእ ንክመፅእ፣ ናይ ኣህጉራዊ ማሕበረሰብ ዓለም ተፃዋርነት ኣዝዩ ትሑት እዩ። ስለዚ ካብ ብዓቕሚ ኣዝዮም ጎብለላት ዝኾኑ ኣህጉራውያን ሓይልታት ፖለቲካውያንን ቁጠባውን ወታደራውን ሓይሊ ዘለዎም ሃገራት ጥራይ ዘይኮነ፣ ወላ እውን እቲ ብፕሮክሲ ክካየድ ዝከኣል ፅልዋታትካ፣ ናይ ፖለቲካ ፅልዋታትካ ወይ ስፌር ኦፍ ኢንፍሉወንስ ከም ዝዝርጋሕ ናይ ምግባር ተኽእሎታት ዘለዎም ኣብዞም ዝሓለፉ 20 ዓመታት ተቐልቂሎም ዘለዉ ዞባውያን ሓይልታት እውን ስለ ዘሎ፣ ኤርትራ ኣብ ከምዚ ዝኣመሰለ ኣዝዩ ዝተሓላለኸ ፖለቲካዊ ኩነታት ከመይ ገይራ ነዚ ዝተሓላለኸ ፖለቲካዊ ኩነታት ከመይ ገይራ ናቪጌት ትገብር፣ ከመይ ገይራ እያ ትነብር ጥራይ ዘይኮነ ከመይ ገይራ እያ ትራይቭ ትገብር፣ ከመይ ገይራ እያ ትምዕብል፣ ከመይ ገይራ እያ ነዞም ተፃብኦታት እዚኣቶም ብሜላ ብሓይሊ ብጎነፅ ብረፅሚ ዘይኮነ ብሜላ ከመይ ገይራ እያ ሃንድል ትገብሮ ንዝብሉ ሕቶታት ዘጠቓልል እዩ። ኦኬ፣ ሕጂ ብዛዕባ እቲ ርክብ ዓለማዊ ርክባት ብኡ ክዛረብ እየ። እቲ ካሊእ ብሕቶታት ከብርህ ደሓር ክበርህ ዘለዎ። ሶሪ። الآن أنا حأتحدث عن علاقات الدولية، لأنه الموضوع ممكن من خلال نقاش يبان، أو كمان من خلال أسئلة ممكن بعدين نتوسع عليه. وهسه أنا حأتحدث عن طريق العلاقات الدولية. إريتريا باعتبارها في موقع استراتيجي، 11% أو أكثر من ذلك تجارة العالم تفوت عن طريق بوابة إريتريا. واستقرار المنطقة بيهم العالم. ففي هذه الإمكانية الواحد يستغرب أنه إريتريا كيف تعيش في هذه المنطقة، والمنطقة ملتهبة ولا، وأيضا ظهرت دول لها مصالح ولها اقتصادياتها. وبالتالي أنه لما نقيم في هذا الوضع، بيقول أنه إريتريا وضعها لا شيء، رغم أنه المنطقة تعتبر بالنسبة منطقة حساسة ومنطقة ذو استراتيجيتها العالية. ስለዚ እዚ ኣብታ ናይ መጨረሻ ቴሌፎን ስለ ዝመፅኣኒ ደሓን ክስታይ ክደግመልካ እየ። ደሓን እንታይ እቲ መጨረሻ ክብል ዝፈተንኩ። ስለዚ እዚ ከባቢ እዚ ኣዝዩ ተለቃፊ እዩ። እዚ ከባቢ እዚ ኣዝዩ ተኣፋፊ እዩ። ማሕበረሰብ ዓለም ብማይክሮስኮፕ ዝከታተሎ ከባቢ እዩ። ኣብ ቁጠባ፣ ኣብ ንግዲ ክህልዎ ዝኽእል ሳዕቤን ወይ ከዓ ዘይምርግጋእ እንታይ ሳዕቤናት ክህልዎ ከም ዝኽእል ፍሉጥ እዩ። ስለዚ ኤርትራ ኣብዚ ኣብ ከምዚ ዝኣመሰለ ኩነታት እዚ ሕጂ ጥርያቶ ዘላ ስም ዘይኮነ፣ ኤርትራ ከም ናይ ምርግጋእ ሓይሊ፣ ኤርትራ ከም ናይ ሰላም ሓይሊ፣ ኤርትራ ከም ተሻራኺት ናይ ፀጥታ ኣብዚ ከባቢ እዚ ኮይና እትረአየሉ መገዲ ምፍጣር ጥራይ ዘይኮነ፣ ኣብ ከምዚ ዝኣመሰለ ኩነታት ከመይ ገይራ እያ ኸ ትምዕብል፣ ሰርቫይቭ ምግባር ጥራይ ዘይኮነ ከመይ ገይራ እያ ትስስን ወይ ከዓ ትራይቭ ትገብር ዝብል መሰረታዊ እዩ ክለዓል። ሒዘካ፣ thank you. الوضع زي ما ذكرت، أنه وجودنا نحن في هذه المنطقة، والمنطقة أنه الدول الكبرى بتشوفها بمنظار، لأنه زي ما قلنا، تجارة العالم مربوطة بهذه المنطقة، وبالتالي أنه وجود إريتريا في هذه الاستراتيجية، كيفية أنه استقرار أو كيفية التأقلم هذه الدولة مع الوضع اللي موجود، وكيف تقدر تستفيد منه أمنيا واقتصاديا وغير ذلك. ولهذا أنه إريتريا لما نشوف حاليا مع التحالفات اللي قاعد تعملها والأشياء اللي قاعد تديرها في المنطقة، ما هي إمكانية مجتمع أو كدولة إريترية من هذه الصراعات اللي موجودة في المنطقة؟ ኣብዚ ከይተጠቕሰ ክሓልፍ ዘይብሉ፣ እዚ ኣብ ቀርኒ ኣፍሪቃ ዘሎ ናይ ፖለቲካ ዳይናሚክ እዩ። ቀርኒ ኣፍሪቃ ንዓሰርተታት ዓመታት ኦልሬዲ ብሰንኪ እቲ ኣብቲ ቀርኒ ኣፍሪቃ ዘይተፈትሑ ፖለቲካዊ ብድሆታት ዘይርጉእ ኮይኑ ጸኒሑ እዩ። እዚ ምስ ዝቕጽል፣ ፈቲና ጸሊእና፣ ኣብ ኤርትራ ስፒል ኦቨር ክገብር ከም ዝኽእል ወይ ከዓ ስፒል ኦቨር ኤፌክት ክህልዎ ከም ዝኽእል እውን ኣብ ግምት ከነእቱ ኣገዳሲ ጥራይ ዘይኮነስ ከም ሓደጋ ጌርካ ምጽብጻቡ ኣብቲ ኩነታት ናይ ዘይምርግጋእ ኣገዳሲ ክኸውን እዩ። القرن الأفريقي الوضع فيه غير مستقر. ونحن جزء من هذا الوضع، وبالتالي خطورته تكمل عدم الاستقرار الوضع بالنسبة والوضع اللي موجود في إريتريا، هذا بيسبب إشكالية كبيرة بالنسبة لإريتريا، يعني في وجودها أو في الأحداث اللي موجودة، أو في إمكانيتها في هذا الصراع. ንኣብነት ኣብ ካልእ ከይከድና ምብትታን ናይ ኢትዮጵያ ኣብ ልዕሊ ኤርትራ ከስዕቦ ዝኽእል ሓደጋታት ከም ሕቶ ኣብኡ ከለና ምርኣዩ ኣገዳሲ እዩ። مثلا الوضع في إثيوبيا وما يترتب على الوضع اللي موجود حاليا يجب أن لا نفوت منه في تقييمنا يعني. እቲ ሳልሳይ ምስ እስላማዊ ጥሩፍነት ዝተኣሳሰር እዩ። ኣብ 99፣ ኣብ 89 በዓል ቱራቢ ዝጽሎ ሓያል ኣብ ሸሪዓ ዝተመስረተ ሃገር ጥራይ ዘይኮነ ኣብ ከባቢኡ ጽልዋታት ንኸሕድር ዝተበጋገሰ ሓይሊ ምንባሩን እዚ ናይዚ ከም ዝኣመሰለ ትረንድ ናይ ከም ዝኣመሰለ ፖለቲካዊ ዝንባሌ ጽልዋታት ኣብቲ ከባቢ እንታይ ክኸውን ይኽእል ከም ዝነበረ ፍሉጥ ሓደ ርእሱ ዝኸኣለ ረቋሒ እዩ። ካልእ እዚ 90ታት ድሕሪ ምብትታን ናይ ሶማልያ ዝማዕበለ ናይ ኣልሸባብ ምንቅስቃስን ናቱ ፍልስፍናዊ ርድኢትን ብዛዕባ መንግስትን ምምሕዳርን ቁጠባን ማሕበራዊ ህይወትን ንሱ ኣብ ከባቢ ክገብሮ ዝኽእል ጽልዋታት ድሮ ኣብ ከም በዓል ሶማልያ ዝኣመሰሉ ክልታት ናይ ኢትዮጵያ ዝተፈታተነ ነገራት ኣሎ እዩ። እዚታት ንባዕሉ ከም ኣብ ከባቢና ኣብ ኣፍንጫና ዘሎ ምንቅስቃሳት ምዃኑ እዚ እቲ ናይቲ ዓለማዊ ናይ ጥሩፍነት ምንቅስቃሳት ንጎኒ ገዲፍካ ማለት እየ ኣብ ከባቢና ዘሎ እዩ፣ እዚ ዝጸንሐ እዩ። ንኤርትራ ክሳብ ክንደይ ጸሊዋ ክሳብ ክንደይ ክጸልዋ ክእል ነናህና ትንታነ ክህልወና ክእል እዩ። ብመሰረቱ ኣብ ኤርትራ ንኸምኡ ዝኣመሰለ ጥሩፍ ኣረኣእያታት ዘሳሲ ማሕበረ ቁጠባዊ ወይ ማሕበረ እምነታዊ ሰረት ኣሎ ዝብል እምነት፣ እቲ ፈተነታት ግን ክህሉ ከም ዝኽእል ኩሉ ግዜ ኣብ ግምት ምእታው ኣገዳሲ እዩ። ንከምዚኦም ዝኣመሰሉ ኣተሓሳስባታት ወይ ከዓ ዝርጋሐታት ከዓ ቅድም ቀዳድም ውሽጣዊ ምርግጋእ ፈጢርካ ህዝብኻ እቲ ፍርቂ ክፋል ናይቲ ሕብረተሰብ ከመይ ኢሉ እዩ ቀሲኑ ከም ዝነብር ኣብቲ ዓንተወይ ዝጠቐስናዮ ምስ ፖለቲካዊ ምርግጋእ ዝተኣሳሰሩ ነገራት ኩሉ ዘማልአ ጥዑይ ምሕደራ ወይ ከዓ ሰናይ ምሕደራ ከም ዝረጋገፅ ምግባርን ዞባዊ ምትሕብባር ዘድልዮ ጉዳይ ምዃኑ በዚ ጠቒሰ ክሓልፎ እየ። ድሓር ኣብቲ ሕቶን መልስን ግን ብዝበለፀ ክንዛረበሉ ንኽእል ኢና። أوكي. بالنسبة للأوضاع التطرف في المنطقة، على سبيل المثال، زي ما كنا ذكرنا في إثيوبيا أيضا، لما نشوف في غرب إريتريا الحركة اللي أسسها الترابي، وهذه الحركة مش في وضع الداخلي فقط، لأنه هي كانت حركة وراء الحدود السوداني لتصدير، كانت على أساس أنه تصدر للمناطق الأخرى. وفي دي، هل كان الموضوع هذا له تأثير في إريتريا؟ لما نقول أنه لكل شخص ممكن يكون عنده تقييمه الخاص لهذا الوضع. وأيضا هناك توجد حركة الشباب موجودة في الصومال، ما قامت به في الصومال وفي حدود إثيوبيا، أو أيضا الأماكن اللي تحادث بها إثيوبيا. هذه الحركات، هل باعتبار أنه في نفس القرن الأفريقي موجودين مع بعض، إيش يكون تأثيرها في إريتريا؟ لما نقول، وهل يحصل تأثير بهذه الحركات في إريتريا؟ زي ما قلنا، ممكن على صعيد الفرد ممكن احتمال لا يعدم، ولكن هذا أيضا مربوط زي ما قلنا بالحالة الاقتصادية وبالوضع الاجتماعي اللي موجود في إريتريا، وبالتالي أنه هذه الأشياء كلها مترابطة ببعضها البعض. ስለዚ እንታይ እዩ? ولكن من خلال أسئلتكم نقدر نتوسع فيها فيما، يعني، أكثر توسعا في الأسئلة يعني. ስለዚ እዚኦም እዮም እቶም ውሽጣዊ ዘቤታውያንን ግዳማውያንን ሓደጋታት ኣብ ኤርትራ ንናይ ኤርትራ ዘይምርግጋእ ኢለ ዘጠቓልሎም። ኣብ መጨረሽታ ግን እንታይ እዩ እቲ ሕቶ፣ እንታይ እዩ እቲ ፍታሕ? እቲ ፍታሕ ክንብል ከለና ሕጂ ነዚ ሕጂ ዘሎ ኩነታት ዘንፀባርቕ ጥራይ ዘይኮነ፣ ክንዮ እዚ ስርዓት እዚ፣ ክንዮ እዚ ሕጂ ዝገዝኣና ዘሎ ስርዓት ሓሊፍና ካብኡ ክንኡ ጠሚትና እንታይ እዩ እቲ ንሕና ከም ሃገር መጠን ከምዚ ኩሉ ግዜ ይጠቃቅስ እየ፣ ኩሉ ግዜ ስርዓት ከያዲ እዩ፣ ህዝቢ ግን ኣብኡ እዩ ዝተርፍ። እቲ ህዝቢ ካብዞም ስግኣታት እዚኣቶም፣ ናይ ዘይምርግጋእ ስግኣታት እዚኣቶም ተኻትብሎ ክረብሕ ዘይኮነ ክሰግሮም እንተ ደኣ ኮይኑ፣ ከም ህዝቢ ከም ሃገር እንታይ ኢና ክንገብር ዘለና? ክንዮ እዚ ስርዓት ሓሲብና ኸ ከመይ ዝኣመሰሉ ኣተሓሳስባታት እዮም ክህልውና ዘለዎም ኣብ ዝብል እዩ እቲ ኣብ መጨረሽታ እቲ ቴማ ዝጥመር። እሞ እንታይ እየ ክብል ዝፍትን ወይ እዚኣ እሞ ትርጉማ ድሓር ክቕፅል። أوكي. إذا كان أنه شفنا المخاطر هذه، طيب، يجي سؤال، إذا كان أنه حنشعر بهذه المخاطر، كيف نقدر نجتاز هذه المخاطر، ليس في وجود النظام، ولكن بعد النظام، نحن كيف نقدر نجتاز لهذه المخاطر اللي محيطة بنا؟ فنحن شفنا طبعا المخاطر الداخلية والمخاطر الخارجية، ولذلك أنه زي ما ذكرنا أنه نحن بعدما يتغير النظام، الوضع هذا كيف نقدر نجتازه؟ يكون عندنا رؤية بعد رحيل النظام في هذا الوضع يعني. ስለዚ እንድሕር እቶም ሽግራት ኣለሊናዮም ኮይንና ኣብ ፍታሕ እንዲና ክነቋምት ዘለና ኣብ ሰዓት እዚ። እቲ ፍታሕ እንብሎ ከዓ ክንዮት ስርዓት ሓሊፍካ ነቲ ህዝብን ነቲ ሃገርን ብዘረብሕ መገዲ እዩ ክኸውን ዘለዎ። እንታይ እዩ ክኸውን ዘለዎ ኢለ ዝኣምነሉ ኣነ፣ ፈቲና ፀሊእና ኣብ ከም ዝኣመሰለ ኩነታት ኢና ንነብር። እዞም ከምዚኦም ዝኣመሰሉ ስግኣታት ኣለውና፣ ናይ ውሽጢ ናይ ደገ። ኣይና እቲ ቀዳማዊ ጠቂሰ እየ፣ እቲ ውሽጣዊ ክሳይና እዩ። ስለዚ ካብዞም ሓደጋታት እዚኣቶም፣ ናይ ዘይምርግጋእ ሓደጋታት ክንድሕን እንተ ደኣ ኮይኑ፣ ቅድም ቀዳድም ስልጡን ፍልልያት ዝፀዋወር ምሁር ሕብረተሰብ ክንሃንፅ፣ ብቅዋም ዝግዛእ፣ ሓቋፍን ፍልልያት ከም ሓያል ጎኒ ገይሩ ዝኣምን ስርዓት ክንምስርት፣ ሓያል ቁጠባ ዝመሰረቱ ዘላቂ ልምዓት ከነረጋግፅ፣ ኣድማዒ ኣዝዩ ዝተረቐቐ ናይ ዲፕሎማስያዊ ዓቕሚ ከነማዕብል፣ ሓያል ሞያዊ ሰራዊት ክንሃንፅ፣ ኣብ ሰናይ ጉርብትናን ምትሕጋዝን ዝተመስረተ ዝምድናታት ምስ ዓለምን ምስ ጎረባብትናን ዝረጋገፀሉ ኩነታት ብዘይካ ምፍጣር ካልእ ኣማራፂ የብልናን። أوكي. طيب، طبعا حنشوف نحن بعد سقوط النظام هذا الحلول اللي ممكن احنا توصلنا لدرجة كبيرة. أولا تعتمد على ثلاثة أشياء. أولا نخلق مجتمع متماسك، متوحد، متعلم، مجتمع قوي ويلتزم ويقاد بالقانون وتساوي، بالقانون وتساوي المجتمع، وبناء علاقات اجتماعية جيدة، مجتمع متطور اقتصاديا، البلد يكون اقتصادها ممتاز، نبني علاقات خارجية جيدة، ونعمل أيضا علاقة حسن الجوار مع علاقات جيدة مع جيراننا. ومن خلال هذه الأشياء اللي ذكرناها، المجتمع يكون في مستوى جيد، من معيشته، من تعليمه وعلاقاته. أيضا الدولة بالخارج تكون علاقات خارجية جيدة مع العالم الخارجي، وتكون أيضا علاقة حسن الجوار وعلاقة جيدة مع الدول اللي تحادثنا، ومن خلال هذه السياسات اللي نتبعها نقدر نتفادى المشاكل اللي قلناها، سواء كان الحدودية أو سواء كانت العالمية اللي حاليا النظام يعاني منها. ስለዚ እንታይ እዩ ኣብ መጨረሻ ዝመፅእ? ወዮ ደኣ እቲ ሃገርና ዘሎ ስርዓት ለባም ኣይኮነን እምበር፣ ወይ ኣርሒቑ ዝሓስብ ኣይኮነን እምበር፣ ኣብዚ ሰዓት እዚ እቶም ስግኣታት ርኡያት፣ እቶም ስግኣታት ኣብ ኣፍንጫና ከም ዘለዉ እናፈለጥና፣ ኣብዚ ሰዓት እዚ፣ እዚ ስርዓት እዚ ክንዮ ናይ ውሽጢ ነብሱ፣ ናይ ውሽጡ ምሕሳብ ሓሊፉ፣ ንኩሉ ኤርትራዊ ዘሳትፍ፣ ንኩሉ ኤርትራዊ ዝሓቁፍ፣ ንኩሉ ኤርትራዊ ዘዕስል፣ ሓደ ኣብ ምፅውዋር፣ ኣብ ዕርቂ ዝተመስረተ ስርዓት ተኺልካ፣ ንኩሎም እቶም ዝጠቐስናዮም ምስ ምርግጋእ ናይ ሓደ ሃገር ዝተኣሳሰሩ ረቋሕታት ከም ዘማልእ ምግባርን፣ ነቲ እንፅበዮ ዘለና ሓደጋታት ብሓደ ከም ህዝቢ መጠን ብሓባር ኮይንካ ናይ ምግጣምን ተኽእሎ ምፍጣር እዩ ነይሩ። ስርዓት እዚ ከም ዝኣምሰለ፣ እንታይ ትብሎ፣ ወስታታት ከም ዘይገብር ፍሉጥ እዩ። ግን እንታይ ኢና ክንገብር ዘለና ኣብ ዝብል ሕቶ ኣቲና እንተ ደኣ ክንዛረብ ኮይንና ግን፣ ቅድም ቀዳድም ከም ግቡእ ክኸውን ዝነበሮ፣ እዚ ስግኣታት እዚ ክሳብ ክንደይ ኣብ ቀረባና ከም ዘለዎ ኣብ ግምት ብምእታው፣ ሓቋፊ፣ ንቁጠባ ኤርትራ ብዘላቒ ዝኾነ ዕብየት ዝመርሕ ናይ ቁጠባ ፖሊሲ፣ ኣብዚ ዓለም እዚ፣ ኣብዚ ዞባ እዚ ናይ ምንባርን ናይ ምስሳንን ፖሊሲ፣ ምስ ጎረባብቲ ሃገራት ኣብ ምዉቕ ጉርብትናን ምትሕጋዝን ተመስረተ ዝምድናታት፣ ኣብ ዓለም ከም ሓደ ናይ ሰላም፣ ናይ ምርግጋእ ጎብለል ኮይንካ እትወፃሉ ኩነታት ምፍጣር፣ እዚ እዩ ነይሩ እቲ ትስታይ። ነዚ ከም ዘይገብሮ ፍሉጥ እዩ። እዚ ከዓ እዩ መሊሱ ነቲ ዘሎ ሽግራት ናይ ኤርትራ ኮምፓውንድ ዝገብሮ። طيب. ولهذا النهاية، السلطة اللي موجودة حاليا وعيوبها، هذا النظام لا يرى إلا لنفسه. لو كان مثلا عنده إفادة المجتمع أو خلق أرضية للمجتمع، ولو أنه استفاد من الوضع اللي موجود اللي ذكرناه، ولكن هو ما بيعمل الأشياء هذا. ومن هذا، لو سألنا، لو قلنا مثلا، إيش اللي ممكن نعمله وإيش هو الواجب اتجاه هذه المخاطر التي نعاني منها؟ أولا، نحن بنسعى، بكوننا في المنطقة موجودين، أنه نحسن أدائنا الداخلي وأدائنا الخارجي. الداخلي اللي هو توحيد المجتمع وخلق أرضية اقتصادية وتوزيع الثروة عليه، وفي الخارج بناء علاقات دولية تساعدنا نحن وتخرجنا من الوضع الانعزالي اللي موجودة فيه إريتريا. أيضا في نفس الوقت نعمل علاقات جيدة مع الجيران اللي تكسبنا سمعة طيبة مع الدول الجوار اللي موجودة حوالينا. وهذا بيساعدنا على أنه البلد يكون آمن، والاقتصاد يكون منتعش، والمجتمع يكون أيضا في بلده بأمان. ኣብዚ ደው ከብል እዩ። أنا حأوقف هنا، نتوقف هنا. ሕዋይ ናባኻ። ብጣዕሚ ብጣዕሚ ጽቡቕ ሓው ሰመረ፣ ነቲ ሓያልን መጽናዕታዊ ዝተደረኸ ዝሃብካና ካብ መጽሓፍካ ዝመንጨወ ሓሳባት፣ ኣነ ብስም ዝገዛ ኮይነ ክብረት ሃበልና የቐንየልና ክብለካ ይደሊ። ምናልባት ገዛ መግለጺ ናይ ሓው ሰመረ እንድሕር ነዊሑ ኮይኑ ዳርጋ ኦልሞስት 2 ሰዓት መግለጺ ሂብሉ ኣሎ፣ 2 ሰዓትን 5 ደቂቕን። እዚአን ገለ ክፋል ወይ ከዓ ጥማዕ ናይቲ መጽሓፍ እዩ። ግን ኣነ ከም መተሓሳስበ ክተሓሳስበኩም ዘለስ መጽሓፉ ገዚእኩም እንተተንብቦ እሞ ነዚ መጽሓፍ እዚ ብዓሚቕ ክዛረበሉ ከማን ዕድል እንተንህቦ ኣብዚ መዝገዛ መፅዩ እሞ ከዓ ንሕና ካብቲ መፅሓፍ ተበጊስና ከዓ ሓያል ዝኾነ ክትዕን ሓያል ዝኾነ ምምያጥ ክንገብር ምስኡ ዘለኒ ንመፃኢ ክገልፀልኩም ፈቱ። ሳሎም። هو بيشكر الأخ سمري ويشكر الأخوة لاستماعكم ولمجيئه، ويتمنى أنه لو تكون في دعوة إن شاء الله للأخ سمري ونناقش الكتاب هذا بشكل أوسع، لأنه يمتلك أشياء كويسة يعني. وشكرا. ገዛ ምናልባት ኣብዚ ሎሚ ዘቕረቦ ሓው ሰመረ እቲ ናይ ውሽጥን ናይ ወፃእን ሓደጋታት ኤርትራ ንሕና ከም ኤርትራውያን ክንገብሮ ዘለና ንእሽተይ ትንክፍ ዘበሎን ሓውሲ ርእይቶ ሂብኩም ሕቶ ክተቕርብሉ እንድሕር ኮንኩም ኢድኩም ክተልዕሉ ትኽእሉ ኢኹም። ሕጂ ኣብቲ እነቕርቦ ሕቶን ርእይቶን ካብዚ ሎም መዓልቲ ዘቕረቦ ክኸውን ትፅቢተይ ወሰን የብሉን። እቲ ዕድል ዝወሃበኩም ንመዘኻኸሪ ማለት እዩ፣ 5 ደቂቕ ማለት እዩ። ምስ ርእይቶኻ ጌርካ ሕቶ ክተቕርበሉ እንድሕር ከኣል ኮይኑ 5 ደቂቕ ንመዘኻኸሪ እዚኣ ሰዓት ክገብር እየ ማለት እዩ። ታይመር ክነግረኩም እያ ክሳብ 5 ደቂቕ ሓሊፍኩም ከም ዘለኹም ዝገልፅ እዩ። ሳልም። أوكي، أولا للاستفادة من النقاش اللي دار، إذا كان أنه أنا بيقول حنعطي 5 دقائق للسؤال والجواب، وفي إمكانكم أنه تسألوا في الوضع اللي ذكره هو، والأسئلة لو كانت من الأشياء اللي في الكتاب اللي ذكرت يكون أحسن. ጽቡቕ። ሓው ሰመረ፣ ኣነ ምናልባት ሓንቲ ሕቶ እያ ዘላትኒ። ኣነ ነዚ መፅሓፍካ ብዕምቆት ከም ዘንብብኮ መጠን ናብ ካልእ ክወስደካ ኣይደልይን። ካብዚ ዝገለፅካልና ግን እዚ ንህዝቢ ኤርትራ ኣንፀላልዎ ዘሎ ናይ ውሽጥን ናይ ደገን ሓደጋታት ብምሉእ ብምሉእ እቲ ሓላፍነት ክንህቦ እንኽእል ሲ ንስርዓት ህግደፍን ንመሪሕነት ኢሳያስ ኣፈወርቂ። እዚ ካብ ኮነ፣ እዚ ስርዓት ምዚ ስርዓት ሕጂ ምስኡ ተማፃዲቕና ለውጢ ከነምፅእ ንኽእል ዶ? ወይ ትፅቢትካ ናትካስ እዚ ስርዓት ክቕየር ድዩ ዘለዎስ ወይ እዚ ስርዓት ናይ ኢሳያስ ወይ ህግደፍ ካብ ስሩ ምሒኻ ለውጢ ንምምፃእ እዩ እቲ ናትና ክኸውን ዝኽእል ግደ? ካብቲ ኣነ ካብቲ መፅሓፍካ ኣብ ገለ ገለ ከም ዘንበብክዎ ስኒ ንህግደፍ ክግለፅ ከሎስ ብጣዕሚ ኣብቲ ምዕራፍ 7 ዝገለፅካዮ ህግደፍን ሃገራውነትን ዝብል ሲ ንሃገራውነት ክትገልፅ ከለኻ ናይ ሓንቲ ሃገር ረብሓታት፣ ባህሊ፣ መንነት ወይ እውን ሓድነት ዝቐድም ፖለቲካውን ማሕበራውን ባህላውን ስነ ሓሳብ ወይ ኣምር እዩ ንሃገራውነት ኢልካዮ። ናይ ስርዓት ህግደፍ ሃገራውነት ኢልካ ህግደፍ ማለት መንግስቲ ማለት እዩ። መንግስቲ ማለት ሃገር ማለት እዩ። ሃገር ማለት ህግደፍ ማለት እዩ። ህግደፍ ማለት ኢሳያስ ማለት እዩ። ያኖ። ሕጂ እዚ ኩሉ ህዝቢ ኤርትራ ናይ ውሽጥን ናይ ደገን ሓደጋታት ኣጓኒፉ ኣንፀላሊዎ ከሎ፣ በዛ መግለፂት ከማንሲ እዚ ህግደፍሲ ኤርትራዊ ሃገራውነት ኣለዎ ኢልና ዶ ክንሓስብ ንኽእል? ሳልም ግን ተተርጊምካለይ ክደግመልካ እውን። Thank you. أوكي. السؤال، أخي سمرة، من الأشياء اللي ذكرت، أعطينا المسؤولية عن كل المشاكل للنظام اللي موجود يعني. فهل نقدر أو هل ممكن التغيير مع هذا النظام؟ أم يجب أن يغير بالكامل؟ لما أنت تشرح في كتابك بالوضع السياسي وبالوضع الاجتماعي والوضع اللي موجود في إريتريا، معناها من خلال تقييمي، إسياس هو منجستو، إسياس هو الأسامي اللي سمعتوها يعني. فهذا هو السؤال اللي موجود يعني. شكرا. شكرا سالم. ጽቡቕ ሕቶ እያ ዑቕባይ። ኣነ ተን ዝመስላኒ ክስያት ከቐምጠን እንዴ፣ ምስዚ ገዛ ከካፍለን ክፍትን እንዴ፣ ድሓር ወላ ጠቓሊሉ፣ ምን ኢኻ ትብሎ፣ ኣድሚን ክስታይ ክገብረልና ክእል፣ መልሲ ክህብ ይኽእል። ምእንቲ ከይቋራረፀኒ ኢለ እየ። እንታይ ንክብል ኢለ እየ፣ ኩሉ እዞም ዝጠቐስናዮም ናይ ዘይምርግጋእ ረቋሕታት ቅምጥ ኢሎም ኣበይ ትረኽቦም? ኣብቲ ፍልስፍና ናይ ህግደፍ ብዘይ ቀልዓለም። ስለዚ ሓደ መሰረታዊ ጠንቂ ናይ ዘይምርግጋእ ናይ ኤርትራ ህግደፍን ንሱ ዝኽተሎ ፖሊሲታትን እዩ። ሕጂ ካብኡ ወፂእካ ብምሉኡ ክንዝርዝሮ ንኽእል መስለኒ። ምርግጋእ፣ ተሓታትነት ዘድሊ፣ ኣብቲ ቁጠባ መዳይ ግሉፅነት ዘድሊ፣ ትካላዊ ኣሰራርሓ ዘድሊ፣ ግዝኣተ ሕጊ ዘድሊ፣ ምፍልላይ ናይቶም ሰለስተ ዕሉል ናይቲ ምምሕዳር የድሊ፣ ውሽጣዊ ግርጭታት ብዴሞክራሲያውን ሰላማውን መገዲ ናይ ምፍታሕ ዓቕምን ሜካኒዝም የድሊ። ኩሉ እዚ ኣብ ቁጠባ እንተመፂና፣ እዞም ዘርዘርናዮም ኣብ ማሕበራዊ ክስታይ እንተመፂና፣ ብኣንፃርቲ ከም መምዘኒ ዝተጠቐምናሎም ረቋሕታት፣ ብኣንፃሩ ኣብ ህግደፍ ነዚኦም ንምትግባር ዘየኽእሉ ባይታ እዩ ፈጢሩ ዘሎ። ስለዚ ንባዕሉ ሓደ ናይ ዘይምርግጋእ ረቋሒ እዩ። ፈቲና ፀሊእና ከምዚ ዝኣመሰለ ናይ ዘይምርግጋእ ረቋሒ ኣብ ምርግጋእ ኤርትራ ሃናፂ ተራ ክፃወት ይኽእል ኢልካ ዘይሕሰብ እዩ። ስለዚ ፈቲና ፀሊእና ከም ህዝቢ ከም ሃገር ነዞም ሕቶታት እዚኣቶም በየናይ ንፈትሖም? ኣቕድም ኣቢለ እውን ጠቒሰ ነይረ። ክንዮ እዚ ስርዓት እዚ ክንሓስብ ክንክእል ኣለና ኢና ንብል ዘለና። Theoretically speaking፣ ከም ዝኣመሰለ ሓደጋታት ንሓንቲ ሃገር ኣብቲ ፍንጫኣ ከንፀላልዋ ወይ ከዓ ኣብቲ ክሳያ ከንፀላልዋ እንከሎ፣ እቲ ነቲ ሃገር ዝመርሕ ዘሎ ስርዓት፣ ዋ፣ ሎምስ ከም ዝመፂና ኣሎ፣ ንክስታይና ዝፈታተን፣ ንህላወና፣ ንናህና ፖለቲካዊ ዕጫ ዝፈታተን ኩነታት ተፈጢሩ ኣሎ እሞኒ፣ እስከ ንተኣኻኸብ፣ እስከ ንተሓዳደግ፣ እስከ ንፀዋወር፣ እስከ ሓቋፊ ዝኾነ ነገር ንፍጠር ኢልካ እዩ ክስታይ ክገብር ዝነበሮ። ከምኡ ዓይነት ባህሪ ግን የብሉን። ሓደ ኣብነት ክጠቕሰልካ ክእል እየ። ንኣብነት እየ ዝብለካ ዘለኹ። I'm just making this up። ንዓለም ሓደ ንህላወያ ዝፈታተን ግዳማዊ ሓይሊ ኣብ ርእሳ እንተዘንፀላሉ፣ ኤልየንስ ንበሎ፣ ኣዝዮም ካብቲ ኣብ ዓለምና ዘሎ ቴክኖሎጂያዊ ምዕባለ ወይ ኪነታዊ ምዕባለ ኣዝዮም ፀብለልትነት ዘለዎም፣ ናይ ኣወዳድባ ፀብለልትነት ዘለዎም፣ ናይ ኣተሓሳስባ፣ ናይ ምህዞ ፀብለልትነት ዘለዎም፣ ብሚሊተሪ ዝተራቐቑ ገለመለ እንተዝመፁ ኣይመስለካን? እቶም ቀንዲ ኣርች ኤነሚስ ዝኾኑ በዓል ኣሜሪካ፣ በዓል ሩስያ፣ በዓል ቻይና ትእኽኽብ ኣቢሎም ኣታ ሓደጋታት መፃና ኣሎ እሞኒ፣ እስከ ንግዜኡ ጉዳይና ንወግኖ እሞኒ ኣብዚ ነተኩር ምበሉ። ኣብነት ካልእ ክጠቕሰልካ እየ። እዚ ኣብ ናይ ክሊማ ለውጢ ፖለቲካዊ ስርዓትን ኣጠማምታን ብዘየገድስ ኣብ ዓለም ገይርዎ ዘሎ ፅልዋ ምትሕብባር፣ ምክንያቱ ንዓለም ኣብ ሓደጋ ስለ ዘእቱ፣ ናይ ህላዊ ዓለም ስለ ዝፈታተን። ስለዚ ከምዚ ዝኣመሰለ ነገራት ክመፅእ ከሎ you tend to ከም ሰብ by instinct ክትተሓባበር፣ ክትተሓጋገዝ፣ ብሓደ መሰረታዊ ዝኾነ ክስታይ ክትዓስል እዩ ዝግባኣካ። እቲ ህግደፍ ዝበሃል ሞንስተር ግን ከምኡ ኣይኮነን። ስለዚ ንባዕሉ ጠንቂ ናይ ዘይምርግጋእ ዝኾነ ረቋሒ ከም ናይ ምርግጋእ ረቋሒ ጌርካ ክትቆፅሮ ወይ ድማ ኣብቲ ፎርሙላ ከተእትዎ ኣነ ዝጥዕም ኣይመስለኒ። ሳልም? ኦኬ። طبعا، أوكي. النقاط اللي عايز أقولها، اللي ذكرناه، تجدها، النقاط هذه اللي ذكرناها كلها تجدها أو تجدوها في فلسفة النظام، نظام هجدف. تلقى المواضيع كلها اللي مكتوبة تلقاها في فلسفته هو. استقرار المنطقة، استقرار البلد، استقرار الوضع الاقتصادي، المجتمعي، كل الأشياء التي بحثناها. حتى حوار، لو عنده تقييم، يا أخي، الوقت حاليا مناسب كدي نحل الإشكاليات اللي موجودة في البلد، نحل إشكالية المجتمع اللي موجودة في البلد. تعالوا كده نعمل عملية الحوار. لو قال، ولكن النظام هذا ما بيقول. النظام هذا دائما يعيش في تناقضات ويعيش في إشكاليات اللي ما يقدر يستفيد منها المجتمع. يعني لو قال يا أخي تعالوا نناقش، على أساس أنه نفوت المرحلة هذه ونشوف فيما بعد المرحلة، ولكن هذه مش أخلاقيات بتاعت النظام، يعني هذه مش أخلاقياته. مثلا لو جينا مثلا الأشياء اللي حادث هذا، لو سألنا ممكن في الدول الأخرى مثل أمريكا ولا تشاينا ولا دول أخرى في مشاكل العالم من أجل حل الإشكاليات، الناس بتشاقد، بتناقش في أوضاع عالمية بحيث أنه يكون في نظام، يكون في استقرار ممكن هم يستفيدوا منه يعني. ولكن نحن كمجتمع المفروض ننظر فيما بعد النظام، إيش ممكن تكون حلول هذا المجتمع. دي بالاختصار، رغم أنه كان الكلام شوية أكثر، لكن المحتوى هذا هو يعني. شكرا. ممكن لو سمحت فرصة ዕድል ትህቡኒ? نعم. ዕድል ትህቡኒ? ዓሊ ሽማይ ክርእየካ እየ፣ ድሕሪ ባሻይ ክበካ እየ። ኮይስ? ሒዘልካ ኣለኹ ሽምካ፣ ድሕሪ ባሻይ ክበካ እየ። ኮይስ? እሞ ድሓን ሕጂ እተን ዝሓተትኮን መሊስካየን ኣለኻ ሰመረ። ናብዞም ኢዶም ሓፍ ኣቢሎም ዘለዉ ክንከይድ እሞ ናብ ክቡር ሓው ኡስታዝ ሰይድ። ሰይድ። መርሓባ፣ ሽክረን። ሰላም ሰላም ንኩልኹም። ንጋሻና ድማ ተሰመረ የቐንየልና፣ ነቲ ኩሉ ጽፉፍን ጽሙቕ ኣቢልካ ዝሃብካና ብጣዕሚ ነመስግን። ኣብቲ ሰናይ ጉርብትና ክትብል እንከለኻ ንበዓል ቱራቢ ከምኡ እውን ንኣልሸባብ ዘኪርካ ነርካ። ኣብቲ ግዜ እቲ ብ93 94 ገጹ ድማ ኢሳያስ ሓደ ካብቲ ዝብሎ ዝነበረ ፋንዳሜንታሊዝም ብጎረቤት ሃገር ገይሩ ይመጸና ኣሎ ኢሉ ነይሩ። ቱራቢ ኸ እንታይ ኢልዎ? ካባናስ ኣይመጸኩምን፣ እንታይ ደኣ ካብቶም ጥቓኹም ዘለዉ ማለት እዩ፣ ብኢትዮጵያ ማለት እዩ። ብወገን ሸባብ እንተ ደኣ ሪኢኻዮ ድማ ንዕኡ ተጠቐመሉ እውን ኢሳያስ እዩ ደኣ እምበሪ መዓስከር ገይሩ ሸባብ ዝሰልጥን ነበረ። ሸባብ ትኹን ወይ ከዓ በዓል ቱራቢ ይኹን ዝገበርዎ ጽልዋ ናብቲ ኣስላማዊ ክፋል ናይ ኤርትራ was very minimal. I don't think it was that deep. ዲፕ ነይሩ እንተዝኸውን፣ ሩት ነይርዎ እንተዝኸውን፣ I don't think it would have died so long. ከምኡ ስለ ዝኾነ ከዓ ብደገ ዘይኮነስ ብውሽጢ እዩ ሞይቱ። ምክንያቱ እቲ Muslim never believed in his heart of his heart Islamic ሸሪዓ የዋፅኣና ኢሉ ኣይሓሰበን። እንታይ ደኣ ሸሪዓ እዚ ኣሕዋል ሸክስ ወይ ድማኒ ንፕራይቬት ክጠቕመና ዝኽእል እዩ። እሱ ድማኒ ኣብ ኣስመራ ሸሪዓ ኮርት ከም ዘለኻ ትፈልጥ ኢኻ። እታ ንስኻ ግን ዘየበልካያ ኮይና ተሰምዐትኒ፣ እቲ ብወገን ኢትዮጵያ ዝመፅእ ዘሎ ፅልዋታት፣ ንኣብነት ሕጂ ቀደም ክንመሃር እንኮልና ትፈልጥ ኢኻ፣ ኢትዮጵያ የክርስቲያን ኣገር ናት፣ ሞ ኣንበሳ ዘእምነገደ ይሁዳ ስዩመ እግዚኣብሔር ኢሎም ክሳብ እግሩ ዝስዕምዎ ዝነበሩ እዮም። ሕጂ ብሕልፊ ከዓ ኣብቲ ምስ መለስ እንከሎ እንታይ እዩ ነይሩ? እቲ ንኣብነት ሕጂ ብቲ ናይ ኢኮኖሚ ክትዛረብ እንከሎ ስሩዕ የለን ኢልካ እኮነ፣ of course it is። ምክንያቱ ጎሪላ ኢኮኖሚ ስለ ዝነበረ እዩ። ኩሉ ግዜ ኢሳያስ ኣብ ኢትዮጵያ ከይዱ እቲ ምስ መለስ እንከሎ ብብር ገዚኡ ብዶላር ዝሸይጥ ዝነበረ እዩ። ከምኡ እውን እዚ ምስ መለስ ምስ ተባእሰ ከዓኒ ካብ ሱዳን እንዳምፅአ ከዓኒ ከምኡ በቲ ናይ ሱዳን ባጤራ ገዚኡ ብዶላር ዝሸቅጥ ዝነበረ እዩ። ሕጂ ግን ድሕሪ 30 ዓመት ፀቕጥ ኣቢልካ how ኢሳያስ underdeveloped Eritrea and Eritreans ግን ብዙሕ ክትንትን ኣይሰማዕኩኻን። እታ ሕጂ ድሕሪ 30 ዓመት ከዓኒ ናይ መንነት ቅልውላው ኣምፂኡ ዘሎ እውን ኣይተንተንካዮን። ንኣብነት ሕጂ ብዙሓት ኣለዉ ወይ ከዓ ብርክት ዝበሉ ኣሕዋት፣ ብሕልፊ ድሕሪ እቲ ናይ ትግራይ እዚ ሪሰንትሊ እተረኽበ ኩናት መንነተይ፣ መበቆለይ እዚ ትግራዋይ፣ እዚ ናሽናሊቲ ናተይ ከዓ ኤርትራዊ ዝብሉ ኣሎ። ካብኡ ሓሊፉ እውን ኦሪታውያን ዝብሉ መፂኦምና፣ ፈልሲ ዝብል መፂኡ፣ ብሩህ መፃእ ዝበሃል፣ ነዚ ኸስ ከመይ ጌርካ ትሪኦ ክብለካ ኢለ እሞ የቐንየለይ። Thank you very much. ወዲ ኣለኹ። أوكي. تقدر تترجمها ولا أفوتها؟ لا، لا. الترجمة بتاعك أحسن يا أخي. ها؟ أوكي. أحسنت، أحسنت، أحسنت. أوكي. الأخ السيد، طبعا كلام كثير هو جابه، لكن أنا المحتوى حاجيب. سمعتك تقول أنه علاقة الجيران، و93 و94، جاب الكلام بتاعت إسياس أفورقي. فالترابي رد عليه وقال له، إشكالية ما بتجيكم مننا نحن، الإشكالية حتجيكم من جيرانكم، بيقصد من إثيوبيا يعني. ومن حيث الشباب، طبعا الشباب هو جزء من وضع إسياس كان في عملية إقامتهم وعلاقتهم ودعمهم، وبالتالي أنه هو اللي ساهم في تشكيلهم. فإذا كان أنه وضعية الشريعة، الشريعة طبعا هي قانون اجتماعي، وأنت تعرف أنه في إريتريا موجود مكتب بتاعت يمثل هذه التوجه، هو قانون اجتماعي ديني. أما بالنسبة وضعية إسياس، طبعا الخلافات اللي عملها والعلاقات اللي عملها مع إثيوبيا ومع تجراي، هذه الإشكالية اللي سأل فيها يعني. وأتمنى أن يكون السؤال واضح للجميع يعني. እወ፣ ምናልባት ሰዒድ ካብ መጀመርያ እንተ ደኣ ተኸታቲልካኒ ኮይንካ፣ እቲ ቀንዲ ረቋሒ ናይ ዘይምርግጋእ ኢለ ዘንበርክዎ ወይ ከዓ ዘስመርኩሉ ነገር እቲ ውሽጣዊ ኩነታትና እዩ፣ ወይ ከዓ እቲ ዘቤታዊ ናይ ፖሊሲታት ጌጋታትናን ኣተገባብርኡን እዩ። እዚ ክብል ከለኹ ህግደፍ ማለት እየ። ህግደፍ እዩ እቲ ቀንዲ ረቋሒ። ሕጂ ኣቐድም ኣቢሉ እውን ዑቕባይ ጠቒስዎ ነይሩ። ስለዚ ኩሎም እቶም ንዘይምርግጋእ ዝእንፍቱ ትሬንድስ ኣብቲ እንታይ ትብሎ፣ ህግደፍ ዝብሎ ፍሬምወርክ ኣብኡ ዝተጠርነፈ እዩ። ህግደፍ ንባዕሉ ሓደ ቀንዲ ናይ ዘይምርግጋእ ረቋሒ እዩ ኢልና ኣለና። ካልእ ምናልባት ደጋጊመ ዝጠቐስክዎ እቲ ቀንዲ ሓደጋ ካብቲ ናይ ግዳም፣ እቲ ምስ እስላማዊ ጥሩፍነት ዝተኣሳሰረ ኣብ ኤርትራ ማሕበራዊ ሰረት የብሉን እኮ ኢለ እየ። ግን ሓደ ዞባዊ ተርእዮ ግን ኮይኑ ጸኒሑ እዩ። ኣብ ሱዳን ይኹን ወላ ኣብ ሶማልያ፣ to a certain extent እውን ናብ ኢትዮጵያ ዝዘርቀሉ ወይ ከዓ ሰሊኹ ዝኣትወሉን ዝጀማምረሉን ኩነታት ፈጢሩ እዩ። ከም ተርእዮ ኣሎ። ንዓና ክልኸየና ድዩ ኣይክልኸየናን ካልእ ሕቶ እዩ። ግን ከም ሓደ ተርእዮ ግን ኣፍልጦ ክንህቦ ግን ኣገዳሲ። 91 93 ስርዓት ህግደፍ እስላማዊ ጥሩፍነት ብዝብል ምስምስ ኣሽሓት ዝቑጸሩ ኣመንቲ ምስልምና ደቂ መታሕት ይኹኑ ደቂ ከበሳ እኮ ኣሲሩን ኣሕቂቑን እዩ። እዚኣቶም ኣብ ሕጊ ክሳብ ዘይቀረቡ፣ ኣብ ፍትሒ ክሳብ ዘይቀረቡ፣ ገበናቶም ብዲዩ ፕሮሰስ ክሳብ ዘይሓለፈ ንሕና ኣሎ ኢልና ክንቀበል መሳርሒ ህግደፍ ጥራይ ክገብረና ዝኽእል። ስለዚ ኣብዚ ክንጥንቀቕ ኣለና መስለኒ። ካልእ ዝጠቐስክዎ እዚ ናይ ደቡብ እዩ። እዚ ኩሉ ዝጠቐስካዮ ነገራት፣ እዚ ናይ እምበራጦርያ ጥሙሕ ወይ ከዓ ሕልምታት ካብ ደቡብ ዝመፅእ፣ ካብ ግዜ ሃይለስላሴ ጀሚሩ ኣብ ደርግ ኣዝዩ ብግዙፍ ዝኾነ ወታደራዊ መጥቃዕቲ ተሰንዩ ነቲ ከም ሕልሚ ኤርትራ ናህና እያ፣ ኣፍ ደገታት ባሕሪ ናህና እዮም ዝብል ክስታይ ዘመንጨወ ኣብቲ ሰዓትቲ ምዃኑ እሞ ከዓ ፍልስፍናዊ መሰረት ከም ዘለዎ፣ እምነታዊ መሰረት ከም ዘለዎ፣ ኤርትራ ኢትዮጵያ ዓዲ ክርስትያን እያ፣ ናይ ክርስትያን ሃገር እያ፣ ኤርትራ እንተላይ ናታ ኣካል እያ፣ ካብ ኣሽሓት ዓመታት ዝነቐለ ገለ ዝብል እዩ። ኣብኡ ጥራይ ከይተሓፅረ ግን ሕጂ እውን እንተኾነ እዚ ሕቶ እዚ ተቐልቂሉ ኣሎ። ንኣፍ ደገ ባሕሪ ጥራይ ዘይኮነ፣ ምጥቃም ባሕሪ ጥራይ ዘይኮነ፣ ኣፍ ደገ ባሕሪ ዝብል ሕቶ እውን ተላዒሉ ኣሎ። እዚ ካብቲ ቅድሚ ሕጂ እምበራጦርያ ናይ ኢትዮጵያ ድዩ ናይ ደርግ ስርዓት ዘካየዶ ዘመተ ወይ ከዓ ከተግብሮ ዝፈተነ ፍልስፍና ካብኡ ዝፍለ ነገር እውን ኣይኮነን። ከምኡ ስለ ዝኾነ ከዓ እዩ ንሕና ከም ህዝቢ መጠን ዓቕምናን ድሩትነትናን ኣብ ግምት ኣእቲና እንታይ ተገበርና ኢና ኣብዚ ናህና ምርግጋእ ክንሕሉ ንኽእል ብዘይካ እቲ ውሽጣዊ ኩነታት ዝብል መግለፂ እየ ሂበ እሞኒ ካብተን ክጠቕሰን ዝፀናሕካ ነጥብታት ጎስየየን ወይ ከዓ ጎስየየን ሓሊፈ እየ ዝብል እምነት ግን የብለይን። ኦኬ። لو تابعتني، الحقيقة أنه النظام في هجدف هو اللي يتحمل الوضعية حتى اللي قلناها، اللي هي الأشياء اللي حصلت في غرب إريتريا، وعدم الاستقرار اللي كان في علاقات اللي حوالينا، اللي هم دول الجوار. فالخطورة كانت نتيجة الوضع هذا، أنه النظام استفاد منها في 93 و94 وغيرها، واعتمد عليها كخطوة يتخذها ضد المجتمع، وهذه الوضعية ساهمت في أنه تضررت منها ناس كثيرة، سواء كان في المدارس، سواء كان في العمل، سواء كان غيرها. وأبناء المنطقة يعني دفعوا ثمن كثير نتيجة هذه العملية. وفي النهاية نحن في تقييمنا هو المسؤول النظام من هذه الشيء اللي حصل. أما بخصوص إثيوبيا، زي ما قلت سابقا أنه إثيوبيا، سواء كان هايلي سلاسي أو الدرجي أو اللي جو بعده، في إيمان أو كمان في اعتقاد أنه إريتريا جزء لا يتجزأ من إثيوبيا، وبالتالي الموضوع مش أنه موضوع بتاعت إعطاء منفذ أو إعطاء ميناء، أنه بيعتبروا هم البلد هذا بلد مسيحي، وبالتالي أنه لا يمكن أن ينفصل من إثيوبيا. فضمن الاعتقاد وضمن الإيمان اللي موجود، حتى حاليا الخطوط اللي قاعد النظام يتحدث عليها في إثيوبيا ما تختلف عن الإيمان اللي كان من عهد هيلي سلاسي ودرج. وبالتالي أنه نحن بيجينا سؤال يعني يفرض نفسه، طيب نحن إيش ممكن نعمل للخروج من هذه الأوضاعية؟ زي ما ذكرنا، نعتمد على أنه الأشياء هذه، بحيث أنه ما نكون متأثرين بها، أو كمان نجيب شيء، نخلق شيء اللي هو يحافظ على وحدتنا ووضعنا الداخلي، وبالتالي أنه بعد ذهاب هذه الخيار، عمل، خلق مجتمع متجانس وحماية الحدود من خلال العلاقات الطيبة مع الجيران. ሰመረ ወዲእካ ዲኻ? ስማዕ ነረ? እወ፣ ስማዕ ኣሎ፣ ስማዕ ኣሎ ሳሌም። ጽቡቕ፣ ጽቡቕ እምበር። Thank you. ኣትሊስት ነዛ ሕቶ እዚኣ ማለት እየ። ኦኬ፣ ግርም። ኡስታዝ እስማዒል፣ ማይክሮፎን ንዓ። ሰላም ኩልኹም። ያኒ ሓፊስ ምስጋና ብምቕዳም ክልተ ሕቶ ኣለዋኒ ብቐጥታ ማለት እዩ። መጀመርያ ብዛዕባ እቲ መፅሓፍ። ጠብዓን እዚ መፅሓፍ ቅድሚ ምፅሓፉ ሲ ሰብ ይርድኦ እዩ ሲ ክንደይ ተሓሲብሉ፣ ፕላን ዝተገይሩሉ ከም ተፃሕፈ ብሩህ እዩ ያኒ። ስለዚ ኣብቲ ያኒ ፍተሻ ወይ ከዓ ዳያግኖስ ናይቲ ፀገማት ያኒ ዝወፀ የብሉን፣ ኩሉ ተቐሚጡ ኣሎ ያኒ። ሕጂ በጋ እታ ሕቶ ብዚ ክሓታ ደልየ ዘለኹ፣ ብዛዕባ መፅሓፍ ክሓታ ደልየ ዘለኹ፣ ሰመረ፣ ጠብዓን ዕላማ ነይሩካ እዩ ክትፅሕፎ እንከለኻ። እሞ ክሳብ ሕጂ ሲ ዝረኸብካዮ ፊድባክ ወይ ከዓ መልሲ ብሕልፊ ያኒ ናይ ህዝባዊ ግንባር ድሕረ ባይታ ዘለዎም ምሁራን እሞ ያኒ ሲ ኣብዚ ህግድፍ በፂሕዎ ዘሎ ያኒ ፍሉይ ተራ ዝነበሮም ኤርትራውያን ካብዚኣቶም ሲ እንታይ ዓይነት ፊድባክ ወይ ከዓ እንታይ ዓይነት ገምጋም ሂቦሞ ትብል ንስኻ? ያኒ ብሓፂሩ ክሳብ ሕጂ ዝተረኣየ ወይ ዝረኣኻዮ መልስታት ሲ ዕጉብ ዲኻ? ያኒ ሕጉስ ዲኻ? ሕጉስ ኣይኮንካን? እዚኣ ሓንቲ እያ። ካልኣይቲ፣ ጠብዓን እዚ መፅሓፍ እዚ ኩሉ ርኢና ኣሎ፣ ብዙሕ ነገራት እውን ተፈሊጡ ኣሎ። እቲ ኣገዳሲ ግን ንቕድሚት እዩ። ያኒ ንቕድሚት ክንብል ከለና ከዓ ነዚ ፍታሕ ዝደሊ ዘሎ ሸነኽ ወይ ለውጢ ዝደሊ ዘሎ ሸነኽ እሞ ብደንበ ናይ ደላይ ፍትሒ ወይ ከዓ ተቃውሞ ብኩሉ ሸነኻቱ፣ ያኒ ብውድብ ይኹን ብዘይ ውድብ ይኹን ዘሎ ሲ ኣብዚ ሲ እንታይ ገምጋም ኣለካ? ገምጋምካ ኣብዚ ጉዳይ እዚ ሲ እንታይ ትብል? ያኒ ካብ እዚ መፅሓፍ ካብ ዝወፅእ ክሳብ ሕጂ ዝረኣኻዮ፣ ያኒ ኣብዚ ሲ ገምጋምካ ሲ እንታይ ኮን ይኸውን ዝብል ሕቶ እዩ ዘለኒ። የቐንየለይ፣ ወዲአ ኣለኹ። ጽቡቕ። ተርጉማ እስማዒል፣ ትርጉማ ባዕልኻ። مع الشكر، يعني شكر الجزيل. يعني أنا عندي سؤالين، يعني سؤالين مباشرين. يعني الأول حول الكتاب، يعني الكتاب طبعا لما نشوف محتواه، يعني سبقه تأني وتخطيط وكل شيء، يعني والنتيجة يعني واضحة، يعني حلل وفتش وكل شيء على الجسم، يعني. فما دام هو يعني هدفه، يعني لما يعني فكر الكاتب، يعني اللي هو سمري، في كتابة هذا المكتوب. هذا ما مفروض، يعني، أكيد، يعني، كان عنده، يعني، رسالة، يعني، عاوز يوصلها، يعني. فأنا عاوز أشوف، يعني، عاوز أعرف، يعني، إنه من نشر الكتاب للحين، يعني، ما، يعني، هل، يعني، الردود الأفعال أو كمان تقييمات اللي تلقاها، وخصوصًا، يعني، في الجزء المتنور أو كمان المتعلم، اللي عنده، يعني، خلفية مدرسة الجبهة الشعبية، يعني، في هذا الأوساط هذا اللي لعب دور كبير، يعني، لما وصلته الجبهة الشعبية والوضع الحالي، يعني، من، خصوصًا، يعني، في هذه الفئات، هل، يعني، راضي حول التجاوبات مع الكتاب، يعني؟ هذه واحدة. اثنين، هو، يعني، الكتاب حلل ووضع كل الأمور على السطح، فالمفروض هو، يعني، المستقبل، يعني، والمستقبل يتعلق بطالبي التغيير في إريتريا، يعني، اللي هو اللي تحتضنه المعارضة، يعني، أو كمان المعارضة وطالبي العدالة، يعني، ديل هم، يعني، من ما نشر الكتاب لحد هسه، يعني، تجاوب في هذه الاتجاه، في هذه الفئة. هل أنت راضي أو كمان إيش تقييمك، يعني، للمعارضة، يعني؟ وشكرًا. شكرًا، شكرًا. ሒዘየን ኮይነ ክፍትን እየ ከለኹ፣ እተን ክልተ ተቐዳመይቲ ምስ ግብረ መልሲ ናይ መፅሓፍ ዝተኣሳሰረ ሕቶ እዩ መስለኒ። እዚኣ ሳልሰይቲ ሕታም እያ። ተቐዳመይቲ ሕታም ኣብ መጀመርያ ናይዚ ዓመት እዚ እያ ተዘርጊሓ። ብድሕሪኡ ናይታ እንግሊዝኛ ማለት እዩ። ብርክት ዝበሉ ርእይቶታት ረኺበላ። ብጣዕሚ እውን ነታ ካልኣይቲ ሕታም ኣፃፊፈ ንኸቕርባ፣ ንዝተራእዩ ሃጓፋት ንኽምልእ፣ ንዘይዓመቑ ወይ ከዓ ብዕምቆት ንዘይተታሕዙ ቴማታት ከምቲ ዝድለ ገይረ ንኽኣትዎም፣ ከስፍሕ፣ ብዛዕባይ ቁሩብ ውስኽ ኣቢለ ክዛረብ ዘጠቓልሉ ሕቶታት ንምምላሽ ተባሂሉ ኣብ 4 ወርሒ ዘይመልእ እዋን እታ ካልኣይቲ ሕታም፣ እዛ ቀያሕ እዚኣ ማለት እዩ፣ ናይታ ናይ እንግሊዝኛ ቨርዥን ሰከንድ ኤዲሽን ኮይና ወይ ከዓ ካልኣይቲ ሕታም ኮይና ወፅያ። ንዓኣ እውን ብርክት ዝበሉ ርእይቶታት ተዋሂቦማ። ኣብ መጨረሽታ ከዓ ብትግርኛ ናብዛ ናይ ትግርኛ ሕታም በቒዐ ኣለኹ። ብኣጠቓላሊ ክትሪኦ ከለኻ፣ ምናልባት ኩልኹም ካባይ ንላዕሊ ትፈልጥዎ እዩ። ሓደ መፅሓፍ ሓንሳብ ምስ ዘርጋሕካዮ፣ ካብ ኢድካ ምስ ወፀ ናትካ ኣይኮነን። እቲ ኣንባቢ እዩ። እዚ ጥዑይ እዩ፣ እዚ ኣሉታዊ ውስታያት ኣለዎ፣ እዚ ብዝግባእ ኣይተበለን፣ ኣይተታሕዘን፣ ብዕምቆት ኣይተታሕዘን እናበለ ክስታይ ዝገብረካ። ገለገሊኡ እውን ከም ንቡር ኣብ ኣገባብ ኣተናትናኻን ኣቀራርባኻን ዘይንሰማማዓሉ ጉዳያት ዝብሉ ሰባት እውን ትረክብ ኢኻ። ብኣጠቓላሊ ኣብዚ መፅሓፈይ ክመፅእ ከለኹ፣ ሓፈሻዊ ክሮስ ካቲንግ ዝኾነ ነገር ኣብቲ ኣብ ልዕሊ እቲ መፅሓፍ ዝተዋህበ ርእይቶ እንታይ ነይሩ? ምናልባት ኣንቢብኩም ባዕልኻትኩም ክትርእይዎ ኢኹም። ኣበየናይ መደምደምታ ከም ትበፅሑ፣ እንታይ ዓይነት ፍርዲ ከም ትህቡ ኣባኻትኩም ክገድፎ እየ። ብኣጠቓላሊ ግን ኢምፓርሻል እዩ ዝብል፣ ወይ ከዓ ወገናዊ ኣይኮነን። ንኩሉ ነገራት ብነፃ ተኻትብሎ፣ ነቐፌታዊ ዝኾነ መገዲ ዝጥምት መፅሓፍ እዩ ዝብል ዓብላሊ ርእይቶ ይመፀኒ። ኣብ መርትዖታት ተሰነየ እዩ መፅሓፍካ። ኩሉ እቲ ትብሎን ኩሉ እቲ ኣብኡ ኣስፊርካዮ ዘለኻን ኣብ ጭብጢ፣ ኣብ መርትዖ፣ ኣብ ኤቪደንስ ዝተመርኮሰ እዩ ዝብሉ ብርክት ዝበሉ ክስታያት የጋጥሙኒ። መፅሓፍካ እቲ ትንተናዊ ትሕዝትኡ ዕሙቕ ዝበለ እዩ ተኻትብሎ ዝብሉ የጋጥሙኒ። ኣብቲ መጀመርያ እዋን ስለምንታይ እዩ ብትግርኛ ዘይተፃሕፈ? ስለምንታይ ብእንግሊዝኛ ተርጉምካ ዝብል ሕቶታት ብተደጋጋሚ ቀሪቦምኒ። እቲ መልሲ ብጭቡጥ ማለት ብትግርኛ ኣስተርጉመ ወይ ከዓ ተርጉመ የቕርቦ ብምህላወይ ነቲ ሕቶኦም መሊሰዮ ክብል ይኽእል እየ። ገለገሊኦም እውን ኣብቲ ዝገብሮ ትንተና ኣብቲ ነቲ ህዝባዊ ግንባር ዝበሃል ወይ ህግደፍ ዝበሃል ካራክተራይዝ ኣብ ምግባር ዘቐመጥክዎም ትንተናዊ ፅሑፋትን ትረኻታትን ዘይሰማምዑ እውን ኣለዉ። ከምኡ ይኮናን ንሕና ዝብሉ የጋጥሙኻ እዮም። ርእይቶኦም እዩ። ከምቲ ንዓይ ርእይቶይ ዘኽበሩለይ ኣነ ርእይቶኦም ከኽብሮ ፍቓደኛ እየ። ብኣጠቓላሊ ክትሪኦ ከለካ ግን እቲ ኣወንታ ይበዝሕ። ብፍላይ ድማ ብነፃ ካብ ገለገለ ኢንሂቢሽንስ ወፂእካ ከም ኤርትራዊ ከም ሃገራዊ ናይ ዝኾነ ይኹን ውድብ ድዩ ፖለቲካዊ ምንቅስቃስ ሻርነት ከይሃለወካ ከም ዝኣምሰለ ጥርኑፍ ዝኾነ መፅሓፍ ከተቕርብ ምፍታንካ ከም ሓደ ዝነኣድ ተበግሶ ጌርና ኢና ንወስዶ ዝብሉ እየ ኢለ እየ ዝሰምዕ። ካብ ኤርትራ ዝመፃኒ ሓበሬታታት እውን ኣሎ። ኣብቲ መቕድም ናይቲ ኣብቲ መስጋና ናይ ፅሑፈይ ዘቕረብኩ እዩ። ኣብነታት ክጠቕሰልኩም፣ ምሁራት መንእሰያት ተኣኪቦም ኣዕሊሎም ዘትዮም እዘን ጉዳያት እዚኣተን ተራእየናና ኢሎም ዘቕርቡ እውን ኣለዉ። ቀስ ኢለ ክስታይ ክገብረን ንኽእል እየ፣ ከንብበን ንኽእል እየ። ብኣጠቓላሊ እንታይ እዮም ዝብሉ ግን እቲ መፅሓፍ ብዘይወላውል መገዲ ደራሲ ብዛዕባቶም መሰረታውያን ጠንቅታት ናይዞም ሎሚ ንሪኦም ዘለና ሽግራት ዓሚቕ መረዳእታ ከም ዘለዎ ምስክር እዩ። እዚ መፅሓፍ እዚ ካልኦት ኤርትራውያን ምሁራት ተሓቢኦምሉ ካብ ዘለዉ ካልኦት ከምኦም እውን ካልኦት ስቕታ ዝመረፁ ንቕድሚት ወፂኦም ዛንታታቶም ምስ ካልኦት ክሻረኹ ድርኺት ክኾኖም ይኽእል እዩ። እዚ ትረኻ እዚ ምስ ልዑል ክእለት ኣፀሓፋ ደራሲ ተደሚሩ ከም ኣካዳሚያዊ መወከሲ ንትካላት ላዕለዎት ትምህርትን ትካላዊ ምርምርን ኮይኑ ከገልግል ይኽእል እዩ። እቲ መፅሓፍቲ ኣዎንታውን ግብራውን ስጉምታት ንክውሰዱ ኣገደስቲ መተሓሳሰብታት ስለ ዘቕርብ ነቶም ኣብ ውሽጢ ኤርትራ ዘለዉ ናይ ለውጢ ሓይልታት ዓቢ ድርኺት ክፈጥረሎም ይኽእል እዩ። ነቶም ኣብ ዳያስፖራ ዝርከቡ ኤርትራውያን ብደራሲ ዝቐረቡ መተሓሳሰብታት ንዳያስፖራ ኤርትራውያን ፍልልያቶም ብዘየገድስ ብሓባር ኮይኖም ክሰርሑ ዕድላት ክፈጥረሎም ይኽእል እዩ። ራእይ ናይቲ ደራሲ ነቲ ማህሚኑ ዝነበረ ተስፋ ኣብ ልቢ ብዙሓት ዳግም ክሰኩዕ እዩ፣ ክኹስኩስ እዩ። እዚ ድማ ናይ ትንሳኤ ስምዒት ክፈጥር እዩ። ኣብ መጨረሽታ ድማ እንታይ እዮም ዝብሉ? ኣብ ሓደ ሓፂር ሓተታ ብዛዕባ እዚ መፅሓፍ እዚ ኣብ ሓፂር እዋን ብትግርኛ ክዝርጋሕ ኣለዎ ኢሎም ኩሉ ኤርትራዊ ምእንቲ ከንብቦ ኢሎም ከዓ ዘቕረቡ ርእይቶታት እውን ኣለዉ። ኣብ መጨረሻ ሓንቲ ክጠቕሳ ከይጠቐስኩ ክሓልፍ ዘይደሊ ብዛዕባ እቲ መፅሓፍ ከም ኣወንታ ትረአ ኣብቲ እንታይ ትብሎ ኣብቲ ፀልማት ኣገላልፃ ናይቲ ታሪክ ጥራይ ዘይኮነስ ነቲ ታሪክ ምርኩስ ጌርካ እዚ እንተገበርናስ ክሕሸና እዩ ዝብል ሓደ ርእሱ ዝኸኣለ ምዕራፍ ዴዲኬት ገይረ ምፅሓፈይ እሞ ከዓ ከም ሓደ መርሓ ጎደና ወይ ሮድማፕ ንኩልና ነቶም ኣብ ዳያስፖራ ዘለና ደለይቲ ፍትሒ፣ ኣብ ውሽጢ ዘለዉ ደለይቲ ፍትሒ፣ ካልኦት እውን ብተመሳሳሊ መገዲ ቁሩብ መተሓሳሰቢ ክኸውን ዝኽእል ነጥብታት ምቕራበይ ሓደ ካብቲ ብኣወንታ ዝግለፅ ክስታይ እዩ። ስለዚ ብኣጠቓላሊ እዚ እዩ እቲ ዝረኸብክዎ ምን ኢኻ ትብሎ። ካልእ ብዛዕባ ደለይቲ ፍትሒ ሓደ ርእሱ እዚኣ ይትርጉማ ሰመረ፣ እዚኣ ይትርጉማ። ሕራይ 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 ኣብዚ የሉ ግን كثير هو، لكن يمشي الحال. هذه النسخة هي نسخة ثالثة، ووضعت فيها معلومات كثيرة موسعة. بعد 4 أشهر، وبالتالي أنه كان في هناك سؤال، يعني، من المجتمع، ليش، يعني، ما كتبتها بالتقرينيا، وليش ما ترجمت؟ وبعدها هذه النسخة بتاع التقرينيا طلعت، وبالتالي أنا أكون جاوبت على الناس اللي كان يسألوا، وملكتهم كتاب مكتوب بالتقرينيا. طبعا في ناس تتعاطف معاك، وفي ناس يعني يختلفوا معاك. في ناس اللي قالوا مثلا نحن وجهة نظرنا أو أهداف أو الأشياء اللي نؤمن بها ليس كما أنت كتبتها، بيقولوا. وهؤلاء كانوا ممكن ناس اللي عاشوا في داخل الجبهة الشعبية. والكتاب فيه معلومات موسعة، فالأشياء اللي موجودة في النسخة بتاعت التجرينيا، وسعت فيها أشياء كثيرة بحيث أنه القارئ يجد، ولكن يقول مش كل الناس دائما تنتظر منهم أن يؤيدوك أو يختلفوا. هناك ناس تختلف وتأيد وتشجعك، وهناك أيضا ناس بترى اللي أنت اللي كتبته ما يعبر عن وضع اللي هم يؤمنوا به يعني. وحتى من إريتريا يقول من إريتريا جاءني تأييد وتشجيع. وهناك أفراد من الشباب، أفراد شباب قاموا بتأييدي وبإعجابهم بالكتاب، ويعبر عن الكتاب أيضا ما عنده ميول، يعني ما عنده لا ميول طائفي لا ميول إقليمي، وبالتالي كتاب متناول للجميع. الجميع لما يقرؤوه يحسوا فيه الوضع الاجتماعي اللي موجود في كتابتي في الكتاب. وبالتالي الكتاب هو كتاب إيجابي، وإيجابيته بدون تحسس يقدر يقراه أي إنسان، لأنه ما فيه ميولات، لا ميول تعبر عن طائفة أو ميول يعبر عن الأقليم يعني. ويوضح الطريقة اللي ممكن تعبر عن هذا المجتمع. وهناك في وضع عايز يتكلم فيه. ከምዚ ወዲአ ኣለኹ፣ ዛረብ ተኸላ። ጽቡቕ። Thank you። ካልእ እቲ ካልኣይቲ ሕቶ ተሓቲትካ ንደለይቲ ፍትሒ ብዝምልከት እዩ። ኣነ ከም ዝመስለኒ እቲ ኩነታት ደለይቲ ፍትሒ ካባይ ንላዕሊ ንስኻትኩም ትፈልጥዎ መስለኒ፣ ኣብ ውሽጡ ኣብ ማእከሉ ስለ ዘለኹም። ብኣጠቓላሊ ግን እቲ ደላይ ፍትሒ ዝበሃል ደንበ ስጡም ኣይኮነን፣ ውዱብ ኣይኮነን። ፍልልያቱ ንኸወግድ ብዙሕ ጻዕርታት እኳ ዝገብር እንተኾነ፣ ክሳብ ሕጂ ኣብ ሓደ ነቲ ስርዓት ዝፈታተን፣ ነቲ ስርዓት ዝብድህ፣ ነቲ ስርዓት ዘስግእ ፖለቲካዊ ሓይሊ ኮይኑ ንክወፅእ በቂዑ እዩ ዝብል ርእይቶ የብለይን፣ ንዝተፈላለዩ ምኽንያታት። ከምኡ ስለ ዝኾነ፣ ኢሳያስ ሓይሉ ዘይኮነስ ወይ ከዓ ህግደፍ ሓይሉ ዘይኮነስ፣ ብኣንጻሩ እቲ ናይ ተቃውሞ ደንበ ወይ ከዓ እቲ ናይ ደለይቲ ፍትሒ ደንበ ስለ ዝደኸመ እዩ ኣብቲ ዝድለ ደረጃ ክሳብ ሕጂ ክንበጽሕ ዘይከኣልና ዝብል እምንቶ እዩ ዘለኒ። እንታይ ኢና ክንገብር ዘለና? ብሓጺሩ ፍልልያትና ከነውሕድ፣ ምውጋድ እኳ ኣይከኣልን እዩ። ምኽንያቱ ፍልልያት ንባዕሉ ሓይሊ እኮ እዩ። ፍልልያትና እኮ ሰለብሬት ክንገብሮ ይግባኣና። ግን ኣብ ዝወሓደ ወይ ከዓ ሚኒመም ፕሮግራም ክንጥርነፍ፣ ኣብ ዝወሓደ ተጠርኒፍና፣ ኣብ ዝወሓደ ፕሮግራም ተጠርኒፍና፣ እቲ ስርዓት፣ ነቲ ስርዓት ምብዳህን ክንየቲ ስርዓት ሓሊፍና ወይ ከዓ ክንዮ ውድቀት ናይ ስርዓት ሓሊፍና እንታይ ዓይነት ምሕደራ፣ እንታይ ዓይነት ዕጫ እዩ ኤርትራ ክህልዋ ኣብ ክንሓስበሉ ዘለና ደረጃ ክንወድቕ ከም ዘለና ዝብል እምንቶ እዩ ዘለኒ። ብዙሓት መገድታት ኣለዉ። ኣብቲ መፅሓፍ ብዝርዝር ኣቕሪበዮም ኣለኹ። እንታይ እቲ ዲያስፖራ ክገብር ዝግብኦ፣ እንታይ እዩ ኣብዚ እዋን እዚ ዘለዎ ድኽመታት፣ እተን ንዳያስፖራ ዝውክላ ማሕበራዊ ኣገልግሎታት ወይ ከዓ ሶሻል ሚድያ፣ መራኸቢ ብዙሃን፣ እንታይ እዩ ጉድለታተን፣ ስለምንታይ ኢና ከምኡ ወዲቐን፣ እንታይ ኢና ክንገብር ዘለና፣ እዚ ኩሉ ብዝሒ ናይ ደለይቲ ፍትሒ ኣብ ሓደ ፖለቲካዊ መድረኽ ክንዓልብ ወይ ከዓ ክንዓስል ዘይምኽኣልና እንታይ እዩ ፀገማትና ዝብሉ ብዝርዝር ኣብኡ ይጥቀሱ እሞ መጨረሽታ ግን ብዝወሓደ ፕሮግራም ክንጥርነፍ እንተኽኢልና እውን ስለምንታይ እዚ መንግስቲ ኣብ ስደት ዝበሃል ነገር ከም ኣምር ብዕቱብ ክንተሓሓዞ ዘይንፍትን? ኣቃውምኡ፣ ኣካይድኡ፣ ኣተገባብርኡ ቅጥዕታት ኣለዎ። ክኾነሉ ዘይክእለሉ ምኽንያት ግን የለን። እዚ መንግስቲ ኣብ ስደት መስሪትካ ስርዓት ህግደፍ ነቲ ኣብ ስርዓት ህግደፍ፣ ኣብ ትሕቲ ስርዓት ህግደፍ ዝነብር ዘሎ ህዝቢ ተስፋ ዝኾነ ኩነታት ምፍጣር፣ ኣብ ደገ ፅዑቕ ዝኾነ ዲፕሎማስያዊ ንጥፈታት እናካየድካ ፈተውቲ እተብዝሓሉ መገዲ ምፍጣር፣ ንሓዋሩ ክተሓባበሩኻን ኣብ ምስረታት ትመፅእ መሰጋገሪትን ቅዋማዊትን ኤርትራ ክተሓባበሩኻ ዝኽእሉ ሓይልታት ምኽሳብ ዝኣመሰሉ ነገራት እዩ ክፍጠር ዘለዎ። ስለዚ ብኣጠቓላሊ ነዚ ናይ ደለይቲ ፍትሒ ኩነታት ብከምዚ እየ ዝሪኦ። ኣለዉ መሰረታውያን ዝኾኑ ሕጂ ክግበሩ ዝግባእ ነገራት፣ ድሓር ድሕሪ ለውጢ ክግበሩ ዝግብኦም ነገራት ኣብ ኣተሓሳስባ ሚኒመም፣ ከም ኣተሓሳስባ ግን ኣብ ሚኒመም ፕሮግራም እንጥርነፈሉ ኩነታት ክንፈጥር ክንክእል ኣለና በሃላይ እየ። ኦኬ፣ ኦኬ። أوكي. الوضع الثاني تغيير، اللي هو تغيير النظام ووضع المعارضة. أولا المعارضة ضعيفة هي، باعتبار أنه مش موحدة آرائها، ما في شيء قاعد يجمعهم، وبالتالي تفرقتهم قاعد تخلق قوة للنظام. لتغيير النظام، المعارضة المفروض الاختلافات اللي موجودة تحدد وتلتقي في نقاط، حتى في إطار موحد، يعني في إطار قليل نقاط التوحيد المفروض في حد الأدنى من النقاط فيها تلتقي المعارضة وتعمل قوة، ومن خلال هذه القوة يتم إزالة النظام، ولكن هذه القوة لا توجد بحيث أنه تهدد النظام. والأمواد اللي تجمع المعارضة، الكل متفق أنه يجب تغيير هذا النظام. فالنقاط اللي، لو سألنا ماذا هي النقاط التي نريد أن نفعلها، في كثير من النقاط نحن نلتقي، وفي الكتاب أنا كتبت قاعد أشياء كثيرة، كيف الناس تقدر تلتقي وكيف تقدر تطيح بهذا النظام. مثلا، كما في تفكير اللي هي بناء حكومة أو خلق حكومة في المنفى، هذه الوضع ممكن يبشر بالخير للشعب اللي موجود في الداخل، ويكون أمل بالنسبة للشعب، أنه بتعطي أنه في حكومة في المنفى، وتشجعه، وفي نفس الوقت أيضا المجتمع يكون أنه يعرف أنه بديل حكومة مخلوقة في الخارج، وهذه الحكومة يكون عندها علاقات وعلاقات اللي ممكن من خلالها تستفيد. وفي حسابنا، المفروض نفكر في أنه في ممكن نقاط التي نلتقي عليها وتجمعنا بحيث أنه نكون موحدين حتى في إطار، يعني، في حد الأدنى، وبالتالي تكون، أو تكمل قوتنا في وحدتنا، وبهذا الأسلوب ممكن نقدر نغير نظام، لكن بالوضع اللي موجودة فيه المعارضة، يعني، ما تقدر، يعني، تغير نظام وما يكون عندها التأثير، وما عندها تأثير أيضا، يعني. هذا بخصوص تقييمي للمعارضة. ካልእ ምስ ተኣሳሲረ ዘሎ ነገር እንተልዩ ቅድም ቀዳድም በቋራጭ ዝመፅእ ለውጢ የለን። ለውጢ እንተሰራሕካሉ፣ እንተደኸምካሉ፣ እሞ ከዓ ውፅኢታዊ ዝኾነ ስራሕ እንተሰራሕካሉ እዩ። ምስዚ ኣልግብ ኣቢለ ዝዛረበላ እምበኣር ዕዮ ገዛና ክንገብር ክንክእል ኣለና። ኣብ መጨረሽታ ፈቲና ፀሊእና እቲ ለውጢ ካብ ውሽጢ እዩ ክመፅእ። ኣነ ብዝርዝር ዝተፈላለዩ መፅናዕታት ተወኪሰ ን300ን ገለመለን ዲክታቶርያዊ ስርዓታት ዝተገብረ ኣወዳድቆኦምን ኣፈፃፅሞኦምን ዝተገብረ መፅናዕቲ ኣሎ። ዳርጋ 66 ካብ ሚእቲ ናይቲ ለውጢ ብውሽጢ እዩ ዝመፅእ። ኣብ ኤርትራ እውን ብውሽጢ እዩ ዝመፅእ ዝብል ርእይቶ እዩ ዘለኒ። ስለዚ ታሳሲቲ ስራሕ ከዓ ኣብዚ ንሕና ከም ደለይቲ ፍትሒ ኣብ ኣዝዩ ውሑድ ዝኾነ ፕሮግራም ተጠርኒፍካ ነቲ ህዝቢ ተስፋ ክኾኖ ብዝኽእል መገዲ ፖለቲካውን ዲፕሎማስያውን ስራሕትካ እናሰላሰልካ እታ ድልድል ናይ ምፍጣር ሕቶ፣ እቲ ህዝቢ ኣብ ውሽጢ ዘሎ ህዝቢ ብዛዕባ ኣብ ዲያስፖራ ዘሎ ናይ ደለይቲ ፍትሒ ውዳበታት ኣወንታዊ ዝኾነ ርእይቶ ዘማዕብለሉ ኩነታት ክንፈጥር ክንክእል ኣለና። እዚ እውን ኣብቲ መፅሓፍ ብዝርዝር ኣቕሪበዮ ዘለኹ። ምስ ረኢኹሞ ምናልባት ናታትኩም ገምጋም ክህልወኩም ይኽእል ይኸውን። ኣባኻ ኣሚን። ኦኬ፣ ኦኬ። اوكي. ما في تغيير يأتي بالاختصار. تغيير دائما يحتاج إلى العمل ويحتاج إلى برمجة وتوحيد في الرؤية والبرنامج وتقدم للشعب قيمة العمل اللي أنت قايم به، على أساس أنه الشعب عشان يؤمن بما أنت تقوم به، وفي نفس الوقت البرنامج اللي تقدر كل المعارضة تكون متوحدة ببرنامج حد الأدنى، وبالتالي أنه تفرض نفسها، وما في شيء يعني كأنك أنت معارض وتعارض وما يكون عندك قوة. ولذلك أنه ما في حاجة بالاختصار كده تغير بها النظام. يعني النظام عشان نحن نغيره يحتاج عمل ويحتاج تنسيق ويحتاج برنامج، حتى على الأقل يكون عندك سمعة ويكون عندك فاعلية في داخل الشعب يعني. شكرا، شكرا. ቀፂሉ ኡስታዝ ባሻይ፣ ባሻይ ማይክሮፎን ንዓኻ። ዕድል ሃቦን እቱ። ክበካ እየ፣ ድሕሪ ባሻይ ክበካ እየ፣ ዓሊ ፅሒፈ። لا، معليش، ኣነ ድሕሪ እስታ ኢልካኒ። ድሕሪ ባሻይ ኢለካ። ድሕሪ ባሻይ ኢለካ። لا، لا، ድሕሪ ሰይድ ኢልካኒ። ድሕሪ ሰይድ ኢልካኒ። ክስታይ ኮይኑ ከይቀየም። معليش، መስል هذا። ባሻይ ቀፅል። ትቕፅል? ኦኬ፣ thank you። ኦኬ፣ ገዛ የቐንየልና ብጣዕሚ ነቲ ትገብርዎ ዘለኹም ምቅርራባት፣ ከም ዝኣመሰሉ ኣገደስቲ ምሁራት ኣጋይሽ እንዳምፃእኩም ከተነቓቕሑና ላዕልን ታሕትን ምባልኩም ዝምስገን እዩ። ድሕሪኡ ድማ ንኣቶ ሰመረ ጋሻና፣ ሰመረ ሰሎሙን፣ ብጣዕሚ የቐንየልና። እቲ ትገብሮ ዘለኻ ፃዕርታት ኣብ መፅሓፍቲ ምሕታም፣ ምቅላስ ኩሉ ሎም መዓልቲ እውን ብፅሙቕ ዝበለ መንገዲ ርእይቶኻ ንክትህብ ድሉው ኮንካ ምምፃእካ ነመስግነካ ማለት እዩ። የቐንየልና። መፅሓፍትኻ ከምቲ ዝበልካዮ ኣብ ታሪኽ፣ ኣብ ትንተና፣ ከምኡ ድማ ኣብ ዝኽርታትካ ዝተሰረተ ምዃኑ ሓቢርካ ነርካ። I hope ኣብቲ ታሪኽ ሸነኽ ርሑቕ ከይከድካ ብዛዕባ ናይ ቃልስና፣ ናይ ሰውራና ዝተናኽፍ ክህልዎ ወይ ከዓ ንዕኡ ዝምርምር ክህልዎ ይኽእል ኢለ ይግምት ማለት እዩ። ሕቶይ ግን እንታይ እዩ? ሰናይ ምሕደራ ኢልካ እንደገና ኸዓ ዲሞክራሲ ኢልካ፣ እዛ ዲሞክራሲ ግን ቁሩብ ከርሕቓ ይደሊ፣ ናብታ ሰናይ ምሕደራ ገፀይ ከብል እየ ኢልካ ማለት እዩ። ሕጂ ኣብቲ ኣገላልጻኻ ግን ብምሉኡ ከም ዝረኣኽዎ ሓቋፍነት፣ ቅዋማዊ፣ ሕጋዊ፣ ግሉጽነት፣ ተሓታትነት፣ ውክልናዊ፣ ከምኡ እውን ነቲ ዝተፈላለየ ናይ ብሄራት ዝንባሌታት ኣብ ሃገርና ዘሎ ምኽባሩ፣ ማለት ስሙዝ ካልቸራል ትራንስፎርሜሽን ክንገብር ከም ዝግባኣና፣ ከምኡ እውን ቀጨውጨዋት ናይቲ ህዝቢ ብዝተፈላለየ ከም ዝተገልጸ፣ ከም ናይ ኣብያተ ትምህርቲ፣ ናይ ውግኣት ይኹን ናይ G15 ዝኣመሰለ ኣቢልካ፣ ኣብ መወዳእታ እውን ንፍታሕ ዘቕረብካዮ ነገር እንተልዩ፣ ኪኖቲ ስርዓት ማለት እዩ፣ ክንሓስብ ከም ዘለና እሞ፣ ስልጡን ምሁር ሕብረተሰብ፣ ብምሁራት ዝግዛእ ወይ ዝመሓደር ሕብረተሰብ ከነፍሪ ከም ዘለና፣ ሓያል ሓቋፊ ዘላቒ ልምዓት፣ ረቂቕ ዲፕሎማሲ ክንጥቀም ከም ዘለና፣ ሓያል ሰራዊት ከነፍሪ ከም ዘለና፣ ሰናይ ጉርብትናታት ክንፈጥር ከም ዘለና ኢልካ። እዚኦም ኩሎም ዝገለጽካዮም ናይ ዲሞክራስያ ተንታናት እዮም። ማለት ንዲሞክራሲ ዘብርሁ መግለጺታት እዮም ኩሎም። ስለምንታይ ንሰናይ ምሕደራ ካብ ዲሞክራሲ ፍልይ ከተብሎ ፈቲንካ ወይ ደሊኻ? ምኽንያቱ እዚ ዝሕተን ዘሎ ምኽንያት እንታይ እዩ? እዛ ዲሞክራሲ ትበሃል ዋላ እውን ካልኦት ከማኻ ዝኣመሰሉ ምሁራት፣ ምኩራት ተጋደልቲ ዝነበሩ ንዓኣ ከም ደይጠዓመቶም ዋላ ኣብ ሜዳ እውን ከጽንሕዋ ከም ተገደዱ፣ ብዘይ ዲሞክራሲ፣ ጸላኢ ስለ ዘሎ በርቲዑ ስለ ዝነበረስ፣ ብዘይ ዲሞክራሲ ንዓ ኣቐሚጦም ክቃለሱ ከም ዝመረጹ፣ ካልእ ሃዋኺ ነገር ከም ዝነበሮም ገይሮም ከቐምጡ ዝፍትኑ ኣለዉ። ዋላ ሕጂ እውን ሓደ ሓደ ሰባት ከምኡ ኮይኖም ትረኽቦም ማለት እዩ። ንዓይ ግን እቲ what is missing እንድሕር ክበሃል ኮይኑ ቃልስና ዴሞክራሲ እዩ ጠፊኡና ነይሩ። ሕጂ እውን ንተኽሎ ዴሞክራሲያዊ ስርዓት እዩ። እቲ ተንታን ናቱ ከዓ ዝበልካዮ ኩሉ ማለት እዩ። እሱን ልዕሊኡን ክኸውን ይኽእል። ሓደ፣ ስለምንታይ ከምኡ ክትብል ክኢልካ? ቀዳመይቲ ሕቶይ እሳ። እታ ካልኣይቲ ሕቶይ ድማ ነታ ምስታ ርእስትኻ ትኸይድ እያ። Eritrea's internal and external dangers with a promising future ትብል። እቲ ሓደጋታት ኩሉ ክትገልጾ ጸኒሕካ ኢኻ ማለት እዩ። ኣብ ግዳም ዘሎና ኣገባብ ቃልሲ ናትና ድማ ዘየሐጉስ፣ ዘየዕግብ ከም ምዃኑ እውን ንስኻ ጥራይ ዘይኮነስ ካልኦት እውን ከምኡ ኣተንቢሆም ወይ ገሊጾም። እንታይ እቲ ዴንጀርስ ፈሊጥናዮ ኣለና፣ ወሪዱና ስለ ዘሎ። እቲ ፕሮሚሲንግ ፊቸር ከብለካ ዝኸኣለ ኢንዲኬተርስ እንታይ እዮም? እንታይ ስለ ዝረኣኻ ኢኻ ከምኡ ትብል ዘለኻ? ብሕጂ ከነምፅኦ ኢና ንማለትካ ድዩ? ተቓሊስና ከነምፅኦ ንማለትካ ድዩስ ዋላስ ክትሪኦ ዝኸኣልካ ነገር ኣሎ ፕሮሚሲንግ ፊቸር ከብለካ ዝኽእል? ካልእ ሕቶታት እውን ነይሩኒ፣ ግን ከይበዝሓና ኣብዚአን ጠጠው ከብል እየ። ዕድል ተተረኺቡ ከዓ ርእይቶ ኣብ ምሃብ ክሳተፍ ክፍትን እየ ዳሕራይ ማለት እዩ። የቐንየልና። شكرا. أوكي. تقدر تترجمها؟ لا، لا. ها؟ ባዕልኻ ሳልም፣ ባዕልኻ። أوكي. ባሻይ ሲ ካባይ ሓይሽኒ ባሻይ። ዓረብ። أوكي. لا، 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 ባዕልኻ ግበር፣ ኣረዳ። መስለኒ ክልተ ሓፀርቲ ሕቶታት እየን። እታ ቀዳመይቲ። أول، بيقدم الأخ باشا، شكرا للبيت أو للغرفة، يعني، بتأتوا من خلال ناس لهم إمكانية وتجارب ومتعلمين، ولذلك أنه شكرا لهذه الغرفة. ثم أشكر للأخ سمري، والكتاب أعتقد يعكس النضالات التي مرت والتجارب، ولذلك أنا اعتقدت ذلك أنه كتابك يمتلك معلومات عن نضالات والتجارب اللي مرت على ساحتنا. بس أنا عايز أسأل أنه أنت أجلت موضوع الديمقراطية وذهبت في موضوع الإدارة، بما تمثله الإدارة في التعليم، في الاقتصاد، وفي الحالة الاجتماعية، وفي وحدة المجتمع، وعلاقة الدولة بالجيران، وإلى ذلك يعني. عايز، ولكن طبعا أنا في اعتقادي أنه هذا الوضع اللي ذكرناه في حد ذاته أنه ينطلق من الديمقراطية على حسب فهمي يعني. وإذن هذا السؤال الأول هو، ولأنه بعض الناس أيضا بيقولوا نفس، لم نجد الديمقراطية. لماذا قلت هذا يعني هذا الوضع؟ وأيضا ما هي المخاطر اللي بتراها أنه نحن بتواجهنا في تحدياتنا يعني في هذا الإطار؟ شكرا. በታ ቀዳመይቲ ሕቶኻ ክጅምር ባሻይ። ጠቕሊለዮም ክኸውን ተስፋ እገብር። መስለኒ። ቅድም ቀዳድም ኣገደስቲ ሕቶታት እየን ባሻይ። ድሓር ከመይ ጌርካ ጥርንፍ ኣቢልካ ነቲ ዝበልክዎ ምቕራብካ ከዓ ብጣዕሚ መሲጥካኒ። ካባይ ንላዕሊ ኣርቲኩሌት ኮይንካ ኢኻ ኣቕሪብካዮ። ብዝኾነ ካብታ ዲሞክራሲ ስለምንታይ እየ ክፍንተት ደልየ? እታ ዲሞክራሲ ምስቲ ኣብ ምዕራብ ንርድኦ ዲሞክራሲ ዓይነት ከይከውን ካብ ዝብል መረዳእታ እዩ፣ ወይ ከዓ ካብ ዝብል መበገሲ እዩ። እቲ ሃገርና ንሰርዖ ስርዓት ዋይ ኖት ሰናይ ዘይከውን፣ ዋይ ኖት ንቡር ዘይከውን፣ ዋይ ኖት ንክልቲኡ ነገራት ኣብ ግምት ዘእተወ ዘይከውን። ኣነ ኣጋጣሚ ዕድል ረኺበ ን25 ዓመታት ዝኣክል ኣብ ኣህጉራዊ ልምዓት ተዋፊረ ነይረ እየ። ሕጂ እቲ ዝበለፀ ምሕደራ ኮይኑ ዝረኸብክዎ ኣብ ኤርትራ እውን ብተመሳሳሊ መገዲ ንሱ ከም መሳርሒ እንድሕር ተጠቒምናሉ ክንዕወት ንኽእል ኢና ዝብል እምነት ዘለኒ ድሕሪ እዚ ስርዓት ማለት እዩ። ክንዮ ስርዓት እንድሕር ሓሲብና እዚ ህዝቢ እዚ ኣብዚ ከባቢ እዚ ኣማእታት ዓመታት ነቢሩ እዩ። ናይ ባዕሉ ልምዳዊ ናይ ህይወቱ ናይ ምእላይ ኣገባባት፣ ቅጥዕታት፣ ደንብታት፣ ሕግታት ክስታይ ገይሩ። እዚ ኣብ ምንታይ ኢና ነጠቓልሎ ኩሉ ግዜ? ኣብቲ ልምዳዊ ኣሰራርሓ ወይ ድማ ልምዳዊ ምሕደራ። ካብኡ ሓሊፉ እውን ምስ ግዜ ዝማዕበሉ ስርዓተ ክብርታት፣ እቲ ሕብረተሰብ ቀስ ኢሉ ረድዩ ከይተሃወኸ ምስቲ ምዕባሊኡ ምስቲ ኩነታቱ ኣዛሚዱ ዝፈጠሮም ስርዓታት እውን ኣለዉ። ከም ኣብነት ክጠቕሰልካ፣ ጥልያን መፂኡ እቲ ልምዳዊ ኣሰራርሓ ናይቲ ሕብረተሰብ ኣይተንከፎን፣ ከም ዘለዎ እዩ ገዲፍዎ። ንሱ እቲ ናቱ ክስታይ ገይሩ፣ እቲ ናቱ ስርዓት በቲ ዝመስሎ መገዲ፣ በቲ ምዕራባውያን ዝኽተልዎ መገዲ ክስታይ ገይሩ፣ ነቲ ሕብረተሰብ ግን ብልምዳዊ ኣገባባቱ፣ ብልምዳዊ ኣሰራርሓታቱ፣ በተሓሳስባታቱ፣ ስርዓተ ክብረታቱ ከም ዝመሓደር። ምክንያቱ ነዊሕ እዋን ዘገልገለ፣ ኣብ ነንሕድሕዱ ረፅሚ ዘይፈጥር፣ ንሃርሞኒ ዘቐድም፣ ግርጭታቱ ብሰላማዊ መገዲ ክፈትሕ ዝኽእል፣ ኣብ ትሕቲ ዳዕሮ ኮይኑ ኮንሰንሰስ ዝፈጥር ዓይነት ሕብረተሰብ፣ እዚ ደኣ እሞ እንታይ እዩ፣ እንታይ ዝወፆ ኣለዎ ካብ ዝብል መረዳእታ እዩ። ጌጋታት ሓደ ሓደ ስታያት ምስቲ ልምዳዊ ሕግታት ወይ ሕጊ እንዳባ ዝተኣሳሰሩ ንደቂ ኣንስትዮ ቁሩብ ዕምፅ ዘብል ነገራት ኣይንስእንን ንኸውን። ግን ኣብ ምርግጋእ ናይቲ ሕብረተሰብ ተራ ዝተፃወተ ግን እቲ ኣዝዩ ውርዙይ፣ ብጭውነት ዝተታሕዘ ስኒትን፣ እንታይ ትብሎ፣ ምርድዳእን ባይታ ዝፈጥር፣ ንግርጭታት ከይተባልሑ ከለዉ ሚቲጌት ዝገብር፣ እንተተባልሑ እውን ብሰላማውን ብኣዝዩ ስልጡንን ዝኾነ መገዲ ስታይ ዝገብር ዓይነት ሕብረተሰብ ኢና ሒዝና ንጓዓዝ ዘለና። ስለዚ እቲ ነተኣታትዎ ስርዓት ሰናይ ዘብለኒ ምክንያት እንታይ እዩ? ናይ ሕዋስ ወይ ከዓ ሚክስ ኦፍ እዚ ኣብ ምዕራብ ንፈልጦ ዲሞክራስን እዚ ኣብ ሕብረተሰብና ንነዊሕ ዓመታት ሕብረተሰብና ዝተገልገለሉ ደንብታት፣ ቅጥዕታት፣ ስርዓተ ክብርታትን እዩ። ሕጂ ነዚታት ኢኻ ኣብ ግምት ከተእቱ ዘለካ። ብቐጥታ ምስ ምዕራባዊ ዴሞክራሲ ኢልካ እንድሕር ከተተኣሳስሮ ፈቲንካ፣ ናቱ እቲ ናይ ምዕራብ ዴሞክራሲ ንባዕሉ ዝፈጥሮ ገለገለ ፀገማት እውን ክህልወካ ክእል ይኸውን። ቅጥዒ ዘይብሉ ናይ እንታይ ኢኻ ትብሎ ናይ ዝተፈላለዩ መበገሲ ዘይብሎም ኣብ ሕብረተሰብ ኣብ ናይ ሕብረተሰብ ሓድነት ፅልዋታት ክፈጥሩ ዝኽእሉ ኣሉታዊ ፅልዋታት ክፈጥሩ ዝኽእሉ ምስ ሚድያ ተተሓሒዞም ዝመፁ ነገራት እውን ስለ ዘለውካ እንታይ እዩ እቲ ኣነ ክብሎ ዝደሊ ብዚ ሰናይ ማለት ግዝኣተ ሕጊ፣ ግዝኣተ ሕጊ መሰረታዊ እዩ። ከም ህዝብና ገይሩ ብሕጊ ዝግዛእ ሕብረተሰብ ከዓ የለን። No matter where ኣበይ እዩ እቲ ናቱ ሎኬሽን፣ ይሕመቕ ይፀብቕ ይዕበ ይንኣስ ይማዕብል ዋላ ቁሩብ ካብቲ ምዕብልና ደረጃ ድሕር ይበል ኣብ ሕጊ ዝኣምን ኣብ ግዝኣተ ሕጊ ብግዝኣተ ሕጊ ተመሓዲሩ ዝኸይድ ሕብረተሰብ እዩ ዘለና። ሕብረተሰብና ናይ ምፅውዋር ባህሊ ኣለዎ። ሕብረተሰብና ኮንሰንሰስ ናይ ምፍጣር ኣብ ትሕቲ ዳዕሮ ኮይኖም ኣቦታት ክካትዑ ከለዉ ጉዳያት ክፈትሑ ከለዉ ከም ኣባል ህዝባዊ ግንባር መጠን ብዙሕ ግዜ እዩ ዘጋጥመኒ ነይሩ። ነፍሲ ወከፍ ማይ ቤት ብውክልና ከይተዛረበት፣ ነፍሲ ወከፍ እንዳ ብውክልና ከይተዛረበት ኣብ ኮንሰንሰስ ዝበፅሕሉ ክስታይ ኣይረኣየካን። ኩሉ ግዜ ንኩሉ ብግምት ኣእትዮም እዮም ክስታይ ዝገብሩ። የዚታት ስልጡን ዝኾነ ሰብ ሬዚልየንት እዩ ህዝብና። ህዝብና ፈሪሃ እግዚኣብሔር ኣለዎ። ኣመንቲ ምስልምና ይኹኑ ኣመንቲ ክርስትና ፈሪሃ እግዚኣብሔር ዝበሃል ልዕሊ ኩሉ እዩ ዝመፅእ። እቲ ባህሊ እውን ካብቲ ሃይማኖታዊ እምነታት ፈላሊኻ ንኽትሪኦ እውን የፀግመካ እዩ። ስለዚ እዚ ኩሉ ኣብ ግምት ኣእቲኻ ንዓና ዘገድስ ሓደ ኣብ ግዝኣተ ሕጊ ዝተመስረተ ተሓታትነት ዘለዎ፣ እቲ ልምዳዊ ምምሕዳራት እኮ ተሓታትነት ነይርዎ እዩ። እቲ ልምዳዊ ምምሕዳራት እኮ ግሉፅነት ነይርዎ እዩ። ትራንስፔረንት እዩ። ኩላ ነገር ኣብ ባይቶ እያ ትወርድ እሞ ተኻቲዖም ኣቢሎም ገለመለ ክሳብ ኣብ መጨረሽታ ኣብ ስታይ ዝበፅሑ ኮንሰንሰስ ዝረኽቡ ንቕድሚት ዝስጉምሉ ምክንያት እዩ። ሓቋፍ እኮ እዩ፣ ኢንክሉሲቭ እዩ፣ ንኩሉ እኮ እዩ። ምናልባት ደቂ ኣንስትዮ ካብዚታት ዝግለላሉ ሰዓታት ነይሩ እዩ፣ ግን ድሓር ዝመፀ ግን ኣብ ባይቶ ሕጂ ኣብዚ ሰዓት እዚ ኩሉ ዋላ ደቂ ኣንስትዮ ከይተረፋ እየን ዝሳተፋ። ከምዚ ዝኣመሰለ ናይ ግርጭት ኣፈታትሓ ክስታያት እዚታት ሲ ሱር መሰረት ናይቲ እንተኽሎ ንደሊ ስርዓት ክኸውን ኣለዎ። ነዚ ኣነ ሰናይ ዝብሎ ምስቲ ምዕራባዊ ዴሞክራሲ ከዓ ምእንቲ ስታይ ከይከውን። ካልእ ኣገዳሲት ነጥቢ ንቡርነት ኢና ንደሊ ዘለና ንሕና። ንሕና 90፣ 100፣ 200፣ 1000 ዓይነት በብዓይነቱ ጋዜጣታት እሞ ነቲ ሕብረተሰብ ፋሕ ብትን ዘእትዋ ክስታያት ኣይኮንናን ንደሊ ዘለና ንሕና። ፖለቲካዊ ሰልፍታተን ፖለቲካዊ ውዳበታተን ወኪለን ብቅርጡው ዝኾነ መገዲ ኣብ ሓላፍነታዊ ዝኾነ ጆርናሊዝም፣ ሓላፍነታዊ ዝኾነ ጋዜጠኛነት ዘዘውትራ ኢና ክንፈጥር ንደሊ። ያኢ ናይ ምዕራብ ተረኽበ ኢልካ ኩሉ ክተተኣታቱ ማለት ኣይኮነን። ናይ ምዕራብ ተረኽበ ኢልካ ኩሉ ሕብረተሰብና ዘይቅበሎ ልምድታት ናይ ምዕራብ ከተተኣታቱ ማለት ኣይኮነን። ነዚ ንወዲ ከምዚ ንሕና ግን ንሕና ዘገድሰና እንታይ እዩ? ብዛ ሰዓት እዚኣ ግን ንቡርነት ሕብረተሰብ ቀሲኑ ዝነባበረሉ፣ ኣብ ማሕረሱ ዝዋፈረሉ፣ ኣብ ጉስነቱ ዝዋፈረሉ፣ ሸቃላይ ሰሪሑ ዝኣትወሉ፣ ናይ ድሕንነት ሕቶ፣ ናይ ሰላም ሕቶ፣ ናይ ፀጥታ ሕቶ ቦዘር ዘይገብረሉ፣ ካልኦት ኮታ ወላ ኣብ 40ታት ኣብ 50ታት ከይተረፈ ከም ልምዲ፣ ከም ኣገባብ፣ ከም ኣሰራርሓ፣ ከም ኣካይዳ ልሙዳት ዝኾኑ ነገራት ኣብቲ ሕብረተሰብ ብዙሕ ቆላሕታ ዘይገብረሎም ዝተኣታተወሉ ኢና ንፈጥር ኣለና። ሰላም ንደሊ ኣለና ንሕና። ኢንደፊኒት ዝኾነ ሃገራዊ ኣገልግሎት ክህሉ፣ ስድራ ቤት ክትበታተን፣ ሰብ ኣብ ስደት ክስታይ ክገብር፣ ነዚ እንታይ ትብሎ ዘቕስን ዓይነት ምሕደራን ንቡርነትን ኢና ክንፈጥር ንደሊ። ሃይማኖታውያን ኣብያተ እምነታት ስርሐን ዝገብራሉ፣ ልምዳውያን ምምሕዳራት ናታተን ሓላፍነት ብዝግባእ ዘዘውትራሉ፣ ግን እናተማእዘነ ዓይነት ኣካይዳ ስለ ዝኸውን ብኡ ንዕኡ ምርኩስ ገይረ እታ መን ኢኻ ትብሎ ዘምፃእኽዋ ክሰግር እየ ብታ ካልኣይቲ እታ ፕሮሚሲንግ ፊውቸር ዝበልካያ። ኣነ እዚኣ ምስ ዑቕባይ ኣካቲዓትኒ ነይራ እታ ርእስቲ ክህባ ከሎ። ሰምዓኒ ኣለኻ? ዕድል ዶ ክንህቦ ንተርጓማይ ሳልም እድሪስ? ክልቲኤን ዘይጥርንፈን ምእንቲ እቲ ሓሳበይ ከይበታተኸኒ ኢለ እኮ እየ። ዝተኣሳሰራ ከዓ ስለ ዝኾና። ስለዚ እታ promising future ትብል ኣጋጋይት ክትከውን ትኽእል እያ ኢለዮ ንዕቑባይ። ከም ትመፅእ ከዓ እዛ ከዓ ተረዲእኒ ነይሩ። ግን ኣነ እንታይ እየ ሓሲበ፣ እዚ እዩ ዘሎ እቲ ስግኣታት እሞኒ እንታይ እዩ እቲ መተሓሳሰብታት ንሓዋሩ ነዚታት ነዚ ሓደጋታት ንምግታእ ዘኽእል መተሓሳሰብታት ሪኮመንዴሽንስ ኢለ እየ ከቕርቦ ፈቲነ። እቶም ሪኮመንዴሽንስ ዝበልኩም ከዓ ብኣጠቓላሊ ባዕልኻ እውን ካባይ ንላዕሊ ኣርቲኩሌት ብዝኾነ መገዲ ገሊፅካዮም ኢኻ። እንታይ ኢልና ስልጡንን ፍልልያቱ ዝፃወርን ምሁር ሕብረተሰብ ምህናፅ፣ ሓያል ቁጠባ ዝሰረቱ ዘላቂ ዕብየት ወይ ዘላቂ ልምዓት፣ ብቅዋም ግዝኣት ሕግን ሓቋፍን ፍልልያት ከም ሓይሊ ዝኣምንን ስርዓት፣ ኣድማዕን ኣዝዩ ዝተረቐቐን ዲፕሎማሲ ምጥቃም፣ ሓያል ሞያዊ ሰራዊት፣ እንተላይ ወታደራዊ ኪዳናት ኣብ ግምት ዘእቱ ንሓዋሩ፣ ካልኦት እውን፣ ካልእ ማልእ እውን እዚኦም እዮም እቶም መተሓሳሰብታት። ምክንያቱ እዚ ናይ 33 ዓመት ድሕሪ ነፃነት፣ ናይ ድሕሪ ነፃነት ታሪክ ናይ ኤርትራ ሃብታም ተመክሮ ከም ንረክብ ገይሩና እዩ። ንፅባሕ ንግሆ ዝትከል መንግስቲ ንኽንምስርት ነዚኦም ኢና ከዓ በብሓደ ውፅኢና ክንጥቀመሎም ዘለና። ነዚኦም ኢና ከዓ ብዝበለፀ ኣርቲኩሌት ክንገብሮም ዘለና። ነዚኦም ኢና ከዓ ብዝበለፀ ከስርሑና ናህና ዋሕዲ ናይ ሃገርና ንእሽቶ ምኳን፣ ውሑድ ፀጋታት፣ ተደኩናሉ ዘለና ኣዝዩ ተኣፋፊ ጂኦፖለቲካዊ ኩነታት ኣብ ግምት ኣቲኻ እዚኦም እንተገበርና ኢና ንሕና ክሕሸና። እዚኦም እንተገበርና ኢና ከም ህዝቢ መጠን ክንቅፅል ንኽእል። ምቕፃል ጥራይ ዘይኮነ እውን ከም ሓደ ኢኮኖሚክ ፓወር፣ ከም ሓደ ናይ ምርግጋእ ሓይሊ ኮይንና ኣብዚ ከባቢ እዚ ክንድኮን ንኽእል ንኽብል ኢለ እየ። ብጣዕሚ ፅቡቅ። ወዲእኻ? ወዲኡ። ወዲኡ። ኦኬ። ኣብዚሕልካ ግን፣ ኣብዚሕልካ። ኣብዚሕካ ደሓን እስኪ። ኦኬ። ኦኬ፣ ኦኬ። طيب. نرى أن الديمقراطية التي نتحدث عنها حتختلف في وضعيتها عن الديمقراطية اللي موجودة في الغرب. ولذلك وجدت فرصة في توجيه في هذه الاتجاه، بحيث أنه أأجلها وأتحدث عن الإدارة. ففي البلد، في الإدارة، يعني، هناك قوانين اجتماعية موجودة في إريتريا، وهناك أيضا وضع ديني وعرف اجتماعي موروث موجود في بلدنا، يختلف عن الديمقراطية اللي تمارس في الدول الغربية. ولذلك لما نقول الديمقراطية، نحن حننطلق من خلال الموروث الاجتماعي اللي تحكم به الفئات الاجتماعية، سواء كان الوضع القبلي، الوضع العشائري، الوضع الطائفي. يعني في القوانين هناك، لكل وضع له قوانينه وله تقاليده وعاداته. حتى لما تحصل مشكلة تحت الشجرة، لما يناقشوا ولما تكون في لحل المشكلة من خلال النقاش، يتوصلوا معتمدين على الوضع الموروث، اللي هو ሕጊ እንዳባ يقولوا له، اللي هو موروث الأبهات يعني. وبالتالي حتى لما جاءت إيطاليا، ما قدرت أنه تمس هذه الأشياء. إيطاليا عملت قوانين بما يخص بسياستها، وعملت قوانين بما تشرع به لوضعها القانوني، ولكن تركت أهل البلد في قوانينهم، في عاداتهم، وفي تفكيرهم. ولذلك أنه وجودها ما كان مصطدم مع المجتمع الإريتري يعني. أي الموضوع كان في إطار اجتماعي. وهذا الموضوع لو نظرنا عليه، رغم أنه هو فيه نوع من شبه اضطهاد للمرأة، لأنه القانون العرفي أو القانون الموروث هذا من حيث وضع المرأة فيه ضعيف، ولذلك يعني في داخل المجتمع الآن حتى الوضع بتاعت المرأة برضو في وقت الحاضر جاء مع الوضع اللي موجود، وبالتالي تأثيره ضعيف يعني. لهذا السبب أنا ركزت بأنه أي قانون نعمله يجب أن يأخذ في الاعتبار القوانين والعادات والتقاليد للمجتمع، لأنه سواء كان مسلم أو مسيحي عندهم إيمان بالله، وإيمانهم بالله بيخليهم أنه يخافوا من الظلم، ولذلك أنه منطلقين من هذا الإيمان بيحلوا المشاكل اللي موجودة اعتمادا على إيمانهم بالله والقوانين اللي ذكرناها، اللي هي قوانين الوضعية الموروثة، يحل المشاكل والمجتمع يعيش أنه في أمن وأمان بدون ما تتدخل في وضعه الداخلي يعني. فأنا ما عايز الإعلام اللي يمارس ومن خلال الإعلام الكثير هذا إثارات وخلق المشاكل والبلبلة في داخل المجتمع. أنا عايز إعلام يأخذ في الاعتبار الإشكالية اللي قلناها، اللي هو الوضع الاجتماعي والوضع القبلي والوضع العشائري والوضع الديني، وبالتالي الإدارة تتأقلم مع الأوضاع الاجتماعية اللي ذكرناها هذه. وهذه الإدارة لما تأخذ هذه الأشياء في الاعتبار، يقدر المجتمع يعيش بالتزامه. ومجتمعنا نحن مجتمع ممكن إذا ما قلنا الوحيد، يعني المجتمع المطيع للقانون ويؤمن به ويلتزم به يعني. وبالتالي أنه حاليا هذه الأشياء بيعاني منها المجتمع بالنظام اللي موجود، والنظام لعدم احترامه للأشياء اللي قلناها سبب إشكاليات كثيرة، ومن ضمنها أيضا يعني خلق جيش موحد، جيش يلتزم بالقانون، ومع الجيران أيضا تكون في علاقات طيبة، ما يكون في نزاعات، بحيث أنه الدولة تعيش في السلام، والتزام كل فرد بالقانون ويؤمن به. ومن ضمن الأشياء أيضا حاليا لعدم وجود القانون ولعدم وجود الحكم الرشيد، يعني حتى الخدمة الوطنية تكون، أيضا الخدمة الوطنية تكون محدودة، وأنه عدم تطبيق هذه الأشياء، نحن نعيش من إشكالية في ظل النظام. ولذلك نحن قاعد نقول أنه هذه الأشياء كلها اللي ذكرتها في الكتاب نتيجة من التجارب اللي التمستها من وجودي في إريتريا إلى أن كتبت هذا الكتاب. ولو عملنا بالنظرة اللي ذكرناها، العمل حيكون كويس، والاقتصاد للبلد برضو أيضا حينتعش، وبالتالي المجتمع يعيش في حالة السلام. وشكرا. ሕጂ ምስኣ ባሻይ እንታይ እየ ክጠቅስ ዝደሊ፣ ኩለን ዘን ዓንተወይ ዝዘርዘርካየን ናይ መትከል ሕቶታት ወይ ከዓ ናይ ቅጥዕታት ወይ ደንብታት ተገማትነት ኢልና እሱ እዩ። ፕሬዲክታቢሊቲ፣ ግዝኣተ ሕጊ፣ ተሓታትነት፣ ሓቋፍነት፣ ምምኽኻር ወይ ኮንሰልቴሽን፣ ግሉፅነት፣ ትራንስፔረንሲ፣ ውሽጣዊ ፍልልያት ካብ ሰላማዊ መንገዲ ክትፈትሕ ናይ ምኽኣል፣ ትካላትን ትካላዊ ኣሰራርሓን እዚኦም ዝነበሩ እንድዮም። ሕጂ ነዚኦም ግን ኩሉ ግዜ ብፐርፌክሽን ደረጃ፣ ብምሉእነት ደረጃ ክንሪኦም የብልናን። እዚኦም ወርክ ኢን ፕሮግረስ እዮም ኩሉ ግዜ። ሓንሳብ እቲ መትከላት ምስ ኣንጸፍካዮ፣ እቶም ቀጥዕታት ምስ ኣንጸፍካዮም፣ መሰረት ምስ ኣትሓዝካዮም፣ በብእዋኑ ትዊክ እናገበርካ፣ እናመሓየሽካ፣ እናማዕበልካ ዝኸዱ እሞ ኸዓ ክንህውኾም እውን የብልናን። ብዛዕባ ሕብረተሰብ ለውጢ፣ ብዛዕባ ሶሻል ትራንስፎርሜሽን ኢና ንሓስብ ዘለና። እቲ ናይ ባዕሉ፣ ንሱ ከዓ ናይ ባዕሉ ዳይናሚክ ስለ ዘለዎ፣ ቀስ ኢልካ ምስ ትምህርቲ፣ ምስ ንቕሓት፣ ምስ ስልጠና፣ ምስ ሓደስቲ ነገራት ምትእትታው፣ ምስ ምህዞ፣ ምስ ፈጠራ ዝተኣሳሰሩ ስለ ዝኾኑ፣ እዛ ነገር እዚኣ ከዓ ክንዝንግዓ ዘለና ኮይኑ ይስምዓኒ። እዛ ወርክ ኢን ፕሮግረስ ትበሃል ነገር፣ ሙሉእ ነገር ኣብዛ ሰዓት እዚኣ ዝኾነ ይኹን ነገር ሰሪሕካ ሙሉእ ማለት ኣይኮነን። ጽባሕ ንግሆ ዲስካቨር ትገብሮ ሓደስቲ ነገራት ክህልወካ ስለ ዝኽእል፣ ነዚ ኩሎም እትተኣታትዎም ቅጥዕታት፣ ኣሰራርሓታት፣ ኣገባባት ኩሎም ከም ሓደ ኣብ መስርሕ ዝርከብ ስራሕ እሞ በብእዋኑ እናማዕበልካዮ ትኸይድ ጌርካ ምርኣዩ፣ ነዚ ኸዓ ኣነ ሰናይ፣ እቲ ሰናይሲ ንኹሉ ዝሓቁፍ ንቡር፣ ንቡር ማለት ከዓ ንኹሉ ዝሓቁፍ፣ ሕብረተሰብና ንነዊሕ እዋን ዝተነባበረሉ ኩነተ ህላዌ ምዃኑ ምርግጋፅ ኣገዳሲ መስለኒ። ደጊመ እየ ምትርጓም ተድልያ ኣይኮነን። ደጊሞ እዋ። هذا أتكلم عليها، اللي هي العمل، القانون وعملية الاحترام وأشياء جديدة ممكن تكون في قدامك، ولذلك أنه دائما الأشياء اللي تعملها مع تطوير في المجتمع ومع تطوير القوانين اللي تمشي في إطار احترام واللي هي لعمل مجتمع موحد، ويمكن يكون عندك أشياء جديدة تعملها لهذا المجتمع، لكن الأشياء الجديدة دائما تكون مربوطة بتطور المجتمع. ሽክረን፣ ሽክረን ሳልም። ከም መተሓሳሰቢ ክዛረባ ዝደልስኒ፣ ኣብታ ሰዓት ትርእይዋ ከም ዘለኹም፣ እዚ ገዛ ካብ ንኸፍቶ 4 ሰዓትን 8 ደቂቕን ጌርና ኣለና። ግን ኣኼባና ከም ጅምር፣ ካብ ንጅምር ማለት እዩ፣ 3 ሰዓትን ፈረቓን ጌርና። ኣነ ንሓው ሰመረ እንተበዝሐ 4 ሰዓት ኢለ የምፅኤዮ እሞ፣ ነዚ ኣብ ግምት ከነእቱ ፍቓዱ ኮይኑ እንድሕር ጥዒምዎ ነዚ ዘተ ክቕፅል ይኽእል እዩ። ፍቓዱ ኮይኑ እውን ኔክስት ዊክ ነዚ ሎሚ ዝገበርናዮ ክፉት ዘተ ነንሕድሕድና ንዛተየሉ ስለ ዝኾነ፣ እንተ ደኣ መፂኡ ፍቓዱ ኮይኑ ጥዒምዎ ክንቅፅሎ ንኽእል ኢና ንምባል እሞ፣ ሕጂ ዕድል ንዓሊ ሹማይ ክህቦ። ዓሊ፣ ዓሊ ኣለኻ ዶ? እወ፣ ኣለኹ። ዕኳን። ሽክረን፣ ሽክረን ነቲ ትዕግስትኻ የቐንየለይ። ኦኬ፣ የቐንየለይ። ሳልም እድሪስ፣ እታ ዝበልክዋ ግዳ ብዓረብ ትርጉም። أوكي. الأخ قاعد يقول أنه أنا الأخ سميرة جبته أو دعوة قدمنا له ل4 ساعة، ولذلك أنه الوضع تأخذه في الاعتبار، وإذا كان ما عنده مانع، الأسبوع الجاي نعمل جلسة مفتوحة نناقش فيها، إذا كان عنده وقت للأسبوع الجاي، نعمل جلسة مفتوحة نناقش فيها على كيفنا في الكتاب يكون ولا في الأوضاع المرتبطة بالكتاب يعني. ዕባይ፣ ኣብ ድሕሪ 20 ደቂቕ ዳርጋ፣ ኣነ ሓንቲ ዘይትተርፍ ኮሚትመንት ኣላትኒ እሞ፣ እንተኽኢልና ኣብ ውሽጢ 20 ደቂቕ ክንውድእ እንተኽኢልና። ኣብ ካልእ ኣጋጣሚ ክመጻኩም ግን ደሓን ፍቓደኛ ንዛረበሉ ደሓን ቀስ ኢልና። ከማይ ኣብ ግምት ኣእትየ፣ ከማይ ኢለ እዮም ዘለኹ። ኦኬ፣ ጽቡቕ። ጽቡቕ ጌርካ። ከይድና። ዓሊ? مساء الخير. أهلا وسهلا. أتقدم بأجدد الشكر للإخوان القائمين بهذه الأمسية. وفعلا المناضل سمري قدم شرح وافي، وأنا أتفق معه جملة وتفصيلا لما طرحه، ما عندي أي اعتراض. وفعلا تحدث عن الوضع في الداخل ومعاناة الشعب الإريتري، وأيضا اتكلم عن الوضع الخارجي وأهمية إريتريا وموقعها الجغرافي، وتقريبا ضمن الأشياء اللي قاعدين يعاني منها الشعب الإريتري وإريتريا هو الموقع الاستراتيجي، موقع مهم وأساسي يعني. وعليه، ما شرحه ضيفنا، يعني، كلام جميل وحلو، واقع معاش هو يعني. وبالنسبة لموضوع مبادرتك أو أنك يصدر أكثر من كتاب، هذا شيء جميل وطبيعي. هو بعض الناس للأسف النقد من أجل النقد هو، وإلا الواحد لا يخلوك تكتب ولا يعني يتجاوبوا معاك. والشيء الإنسان إنسان هو، يكون عنده تقصير، قد لا يكون يعني بعض الأشياء متضمنة في الأشياء اللي، وعليه للأسف أول ما عندنا قراء بمعنى الكلمة، ما في قراء. الواحد اليوم بس يجتهد، ومن خلال الوسائل الإعلامية في المواقع كثيرة الناس تنتقد من أجل الانتقاد يعني. وعليه يعني استمرارية هذا النظام، هذا نظام معروف ديكتاتوري قمعي وراجل ما طبيعي هذا الحاكم، يعني بدليل ناس ناضلوا معاه وأوصلوه لهذا الموقع اليوم تحت الأرض يعني. يعني وين شريفو، وين سلمون، وين حامد حمد، وين، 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 وين؟ وعلى سبيل المثال في ناس بعد التحرير مباشرة من 94، 95، المدرسين بتاع المدارس والمعاهد اتهمهم انهم ديل مسلمين وكده، ودون اي يعني مستمسك. يعني حتى الان مصيرهم ما معروف. وزي ما يقولوا الشيء بالشيء يذكر، انا والله يرحمه زميلي سليمان موسى حاج، قدمنا بمطالب للحكومة أو إطلاق سراح هؤلاء الناس أو محاكمتهم يعني. وهذا اعتبروه تحدي، والأخ سليمان موسى حاج سجن 4 سنة وأنا انسجنت 3 سنة يعني. وكنا محظوظين. وكمان أحب أذكر نكتة، واحد من عناصرهم كان معانا في السجن وقال: يا أخي ኣቶ ዓሊ፣ ንስኻ ተጋዳላይ ኔርካ፣ ዲፕሎማሲ ኔርካ፣ ዓቢ ሰብኣይ ኾይንካ፣ ከመይ ጌርካ እዚ ሕቶ ትሓትት ኢሉኒ። ንምንታይ ኢለዮ፣ ኣብ ህዝባዊ ግንባር ክልኩል እዩ። ንሶም ዝብሉኻ ኢኻ ትገብር። ኣነ ህዝባዊ ግንባር ኣይኮንኩን፣ ኣነ ጀብሃ እየ ኢለ። እሞ ኣብኣ ርኸባ ኢሉኒ። ስጋዕ ከምዚ ነይሩ እያ። ስለዚ ንሕና ዘይሓድነትና ኣይንሰማምዕን ኮይንና፣ እዚ نحن اللي طولنا من عمر هذا النظام. يعني ما قاعدين نشعر بمعاناة شعبنا في الداخل. شعب يعيش في ظروف حياتية قاسية جدا يعني. وحتى الناس تخاف بقت من بعض يعني. حتى في إطار الأسر يعني في عدم ثقة يعني. أنت تخاف من زوجتك وأخوك يخاف منك، لأنه كل البلد يعني عملهم جواسيس يعني. وعليه هذا النظام نحن اللي قاعدين نساهم في تطويل عمره. نظام هش، وهذا أنا نظام عملت معاه، كنت عملت معاه، اشتغلت وبعرف وضعه الحقيقي يعني. لكن للأسف الناس العايشة في الخارج ما شاعرين بمعاناة شعبنا يعني. الناس اللي قاعدين يهربوا في الصحراء قاعدين يموتوا، وتجار البشر. بالإضافة إلى ذلك، أنتوا تابعتوا قبل كم سنة في 300 وكم واحد غرقوا في البحر، لاندي، إيش اسمه؟ يعني في معاناة. نحن ليه نختلف يعني؟ ما دام هو الهدف إسقاط النظام، زي ما قال أستاذنا، الناس تتفق في برنامج حد أدنى، مرحلة انتقالية. من يحكم إريتريا؟ هذا الشعب الإريتري يحدده من خلال الانتخابات وغيرها يعني. وعليه المطلوب مننا نحن المفروض نشعر بمعاناة شعبنا، عشان نحن موجودين في الخارج ومرتاحين وكده، يعني ما ممكن نساهم في يعني تعذيب شعبنا في الداخل. وعلى سبيل المثال، كما أحب أذكر الشهيد القائد حامد إدريس عواته، لما قام بالثورة قال: "نحن بدينا الثورة في المديرية الغربية، وعشان ننتصر إخواننا لازم يشاركوا في هذا العمل." وفعلا كل الإريتريين شاركوا وناضلوا مع بعض وجابوا هذا الإنجاز التاريخي. ورغم، أيوة. ጠቕልላ፣ ጠቕልላ። ጠቕልላ። እወ፣ ማዕለሽ፣ ኣነ ብዙሕ ነይሩኒ፣ ግን እቲ ግዜ ሓፂር ኮይኑ፣ ኣነ ብሓቂ ነቲ ጋሻና ብዙሕ እየ ዘመስግኖ። ወእንሻላ ከምቲ ዝበልኩሞ ኣብ መጻኢ ቀስ ጌርና፣ ማለት ንዘራረብ ኣብ ብዙሕ ነገራት። ማዕለሽ፣ ትግርኛ ናተይ ቁሩብ ድኽም። ኖ፣ ጽቡቕ ኣለኻ። የቐንየልና፣ የቐንየልና። ሽክራን፣ ሽክራን። ኦኬ። እሱ ዝብሎ ዘሎ ብጠቕላላ ርእይቶ እዩ። እቲ ንስኻ ዝበልካዮ ዝድግፍ እዩ። ኣብ ናይ ሓድነት ሲ መጽሓፍ፣ ክልተ መጽሓፍ ንመጽሓፍካ ሲ ኣወንታዊ እዩ። ግን ሰብ ዘንብቡ ሰባት የብልናን ከም ልምዲ። ኣብ ነቐፌታ ግን ድሕር ዘይብሉ ሰባት ብዙሓት ኣለዉ። ንዓኦም ዘይምግዳስ፣ እቲ ዝተገብረ ግን ኣወንታዊ እዩ። ብዛዕባ ስርዓት እንድሕር ኮይኑ፣ ስርዓት ህግደፍ፣ ንምሳሌ ይብል ኣብ ዝተገብረ ኣብ ምዕራብ ኤርትራ ብኡ ዝተሓሓዝ መምህራን ድዮም ብዘይ ጭብጢ እዚኦም ከምዚ እዮም ተባሂሉ ኣብ እስር ቤት ዝኣተዩ ክሳብ ሎሚ ህላዊኦም ዘይፍለጥ ሰባት ኣለዉ። ኣነይን ብጻየይን ወይም እዞም ሰባት እዚኦም ቤት ፍርዲ ክቐርቡ ኣለዎም። እንተዘይኮነ ብዘይ ጭብጢ እዚ ከምዚ ንክግበርሲ ሕጋዊ ኣይኮነን ዝብል ምስ ጠለብናስ ንመንግስቲ እስር ቤት ኣእትዮምና፣ ብጻይ 3 ዓመት፣ ኣነ 3 ዓመት ገይረ። ኣብ ውሽጢ እስር ቤት ሓደ ከመይ ጌርካ ከምዚ ትብል ዝበላ ባዕሉ ስለ ተርጊምዋ ክንሓልፋ ኢና ማለት እዩ። ስለዚ እታ መጨረሻ ዝብላ ለበዋ እንታይ እዩ? ንሕናሲ ከምዚ ሓውና ዝብሎ ዘሎ ኣብ ዝተሓተ ነጥብታት ወይም ከዓ ኣብ ዝተሓተ ፕሮግራም ተራኺብናስ ነዚ ዘሎ ጉዳይ ጋብ ክንገብረሉ ኣለና፣ ክውዳእ ኣለዎ፣ ክንሰምር ኣለና። ኣብ መጻኢ ከዓ ብጽቡቕ ክንዛረብ ኢና፣ ርእይቶና ነንሕድሕድና ክንለዋወጥ እዩ። معليش، بس إضافة بسيطة يعني. That's okay. No, no. معلش، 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 معلش. እጽበዩ ኣሎ፣ ክኸይድ ደልዩ ኣሎ፣ ክኸይድ ደልዩ ኣሎ። ደቂቕ ወላ ፍርቂ ደቂቕ ብዙሕ ይኸውን። ኣነ በርዱ ክልተ መጽሓፍ ደሪሰ ኣለኹ ብዓረብን ብትግርኛ። ሕጂ ብዛዕባ እዚ ቤት ማእሰርቲ መጽሓፍ ይገብር ኣለኹ። ድሕሪ 2 ሰሙን ክወጽእ እዩ። እዚኣ እያ በስ ምልክት። Thank you, thank you. ጽቡቕ፣ ጽቡቕ። ሰመረ፣ ርእይቶ ኣለካ ድዩ? ርእይቶ ይሂቡ፣ ርእይቶ ኣለዋ። ኖ፣ ኖ፣ ርእይቶ እዩ። ክብረት ይሃብለይ ዓሊ ሹማይ። Thank you. ቀጺሉ ኣያና ሕሩይ ተላባይሩ፣ ማይክሮፎን ንዓኻ ኣንሚዩት ግበርሞ። ኣንሚዩት ኣይገበረን። ኣንሚዩት ግበረ፣ ኣንሚዩት፣ ኣንሚዩት። ሕጂ ኸ ደሓን ዲና? እወ፣ ሕጂ ሰማዕካ ኣለና። ከመይ ተምስዩ ደቂ ሃገር? ሎሚ ምሸት መምጽእየይ ኣኽብሮት ንደራሲ ሰመረ እዩ። እታ መጽሓፉ ኣየንበብኳን ኩላ፣ ግን ፈተውተይ ጽብቕቲ መጽሓፍ ተጽሒፋ ኣላ፣ ከነንብባ ኣሎና ኢሎም ጽሙቕ ኣቢሎም ኣብ ክልተ ሰለስተ ገጽ ዝኸውን፣ ብጣዕሚ ተሃንጥየ ኣለኹ ከንብባ። ስለዚ ሓንቲ መጽሓፍ ክትጸሓፍ ከላ ህዝቢ ኤርትራ ምናልባሽ እውን ዝመጹ ወለዶቶት ኣወንታዊ እንተኾይና እናምሃረት እናምሃረት ምስቲ ሕጂ ክጥቀስ ዝጸንሐ ሕጊ እንዳባ ዝመጹ ወለዶታት እውን ነዚ ሕጂ ንደርሶም ዘለዉ መጽሓፍቲ እናዘከረ ኩሉ ሳዕ ኣቦታትና ከም ዝበልዎ እናበለ ኤርትራውነቱ እናደልደለ እናረጋገጸ ከም ዝቕጽል ሙሉእ ተስፋና እዩ። ስለዚ ዮሃና ደራሲ ሰመረ፣ እታ መጽሓፍ ከምቲ ዘንበብክዋ፣ ነታ ጽሟቕ ከም ዘንበብክዋ ብሜቶዶሎጂ ትጅመር እያ። ናይ ኣካደሚክ ጠባይ ዘለዋ እያ። እቶም ርእይቶታት ክቐርቡ ከለዉ እውን እቲ ናቱ ሶርስስ ኤንድ ሜቶዶሎጂ ዘለዋ እያ። ስለዚ ሓንቲ ካብተን መሃሪት ንህዝቢ ኤርትራ ከም ትኸውን ርግጸኛ እየ። ብትግርኛ ተተርጒማ ኣላ። ብቋንቋ ዓረብ ክትትርጎም ከኣ ዓቢ ተስፋ ኣሎኒ። ክመጽእ እዩ ግዜኡ ድማ ክትትርጎም ከም ዝኾነት እምነት ኣሎኒ። ርግጽ እዩ ብዙሕ ኣርእስትታት እዩ ተላዒሉ። ካብ ኩሉ ዝገረመኒ ግን ኣብ ጠማምታ ፖለቲካ ናይ ሃገርና ይኹን ከምኡ እውን ኣብቲ ፍልስፍና ኣብ ብዙሕ ቦታታት ተራኺብና። ስለዚ ኸኣ እየ ተሃንጥየ ዘለኹ ብዕምቆት ከንብባ። ኩሉ ሳዕ ኣብቲ ናይ ወጻኢ ፖለቲካ ክንኣቱ ከለና ክልተ ኣጠማምታ እንድዩ ዘሎ። ኤክስተርናል ፖለቲክስ ፍሮም ዘ ፐርስፔክቲቭ ማለት ናይቶም ናይ ደገ ናይ ጎረቤት ዝበሃል። ኩሉ ሳዕ እቶም ጎረቤት ሓንቲ ንእሽተይ ፕላነት ስለ ዘላ ባቶም ዓበይቲ ሓራምዝ፣ it is a struggle for resources። ጽባሕ ዝጠመየ ይጥመ፣ ዝጸወመ ይጽወም። ንሕና ግን ነቲ ኣብ ኢድና ኣእቲናዮ ዘሎና ራህዋ ካብ ኢድና ከይምንጥሉና ክንጥንቀቕ ኣሎና ብዝብል እዩ እቲ መብዝሕቱ ናይቶም ሓራምዝ ፖለቲካ። ንሳቶም ከኣ እዮም ናይ ዓለም ናይዛ ናህና ፕላነት ፖለቲካ ዘካይድዎ። ከም ትርእይዎ ዘለኹም እቲ ምርጫ ናይ ዓዲ ኣሜሪካ እንተሪኢኹምዎ ነዚ ዘረጋግጽ እዩ። ብጣዕሚ እቶም ገሊኦም ቢልዮኔርስ ገለ ዝበሃሉ ነቲ ሓደ ትራምፕ ዝበሃል ሒዞም እዛ እናደኸየት ትኸይድ ዘላ ዓለም ንሕና ኣብዛ ኣሜሪካ ሃገርናን ኣብ ንጸልዎም ሃገራትን ነቲ ዝበዝሐ ሃብቲ ኣብ ኢድና ክነእትዎ ኣሎና ዝብል እዩ። ኣብዚ ዘሎናዮ ግዜ ግን ብጣዕሚ ኣሸጋሪ እዩ። ንሕና ኤርትራውያን ክንሓስብ ከሎና ብስትራቴጂ ዓዲ ማለት በቲ ባህሊ ሕጂ እውን ደራሲ ሰመረ ክገልጾ ከም ዝጸንሐ ናይ ህዝብና ናይ ምግቢ ዓቕሙ ጥሜት ከም ዘይህሉ ምርግጋጽ እዩ እቲ ስትራቴጂ ዓዲ ዘምህረና። ንሱ ድማ ኣብ ሰለስተ እየ ዝመቕለና። ንኢኮኖሚክ ኣናሊሲስ ክገብር ከለኹ ሓደ እቲ ባሕሪ እዩ፣ ሓደ እቲ ብዓድታት ዝቐወመ መብዝሕቱ ኣብ ሙርተፈዓት ዝርከብ እዩ። ከምኡ ድማ እቲ ሳልሳይ ዞባና ካብ ሸነኻት ናይ ዓተከሌዛን ጀሚሩ ክሳዕ ሜዳታት ናይ ሱዳን ዝዝርጋሕ ማለት እዩ። ስለዚ እቶም ድሕሪ ሕጂ ዝመፁ መራሕቲ ንስኻትኩም ምዃንኩም ኢኹም። ንስኻትኩም ክብል ከለኹ ግን ንስኻትኩም ጥራይ ኣይኮንኩምን። ንዓኻትኩም ዝበዝሑ፣ ንዓኻትኩም ዝመስሉ ብዙሓት እዮም። ሎሚ ተደልዩ ዘሎ ነታ ፎርሚላ ከመይ ገይሮም ኤርትራውያን ከም ዝጥርነፉ ብውድባት። ሕጂ ንሕና ጉባኤ ኣሎና፣ ኣብ ሃገራዊ ጉባኤ ንጽበ ኣሎና። እቲ ሃገራዊ ጉባኤ ኩሉ ሳዕ ንህዝቢ ኤርትራ ዝጥርንፈሉ እንታይ እዩ? ኩሉ ኤርትራዊ ናብኣ ይርከብ። ኣበይ እዩ ሃይማኖቱ? ኣብኣ ኣሎ። ኣበይ እዩ ኣውራጅኡ? እንድሕር ኣውራጃ ዝበሃል ነገር ተላዒሉ ኣብኡ ኣሎ። ኩላ እታ ኤርትራ ትበሃል ኣብኣ ኣላ። ብዙሕ እዩ ውሑድ እዩ ካልእ ነገር እዩ። ውሑድ እዩ ብዙሕ እዩ ናይ ፖለቲካል ፓርቲስ ቋንቋ እዩ። ኩሉ ኤርትራዊ ይርከብ ድዩ ኣብዛ ባይቶና? እወ። ስለዚ ኤርትራ ኣብኣ ኣንጸባሪቓ ዘላ? እወ። እሞ ንዓኣ እናመሓየሽና ንኺድ እዩ። ግን ኣብ ደገ ኣብ ስደት ከም ፖለቲካል ፓርቲስ እንተዘይኮይኑ ከም ውድባት ኮይነን ክቕፅላ ኣይክእላን እየን። ፖለቲካል ፓርቲ እንድሕር ተፈጢሩ ምዝማን ማለት እንድዩ፣ to modernize ማለት እዩ፣ the politics of Eritrea። እሳተን እየን ምስ ወፃኢ ሓይልታት ክራኸባ ዝኽእላ፣ እንድሕር ኣይዲዮሎጂኤን ኣፅፊፈን ማለት እዩ። ኣይዲዮሎጂ ምስ ፀፈፈ ንዓ ትመስል ፓርቲ ኣብ ዓለም ኣለዋ፣ ፍሉጣት እየን ንሳተን። ኣለዋ ደቃሉ ኣብ መንጎተን ዓበይቲ ሰለስተ፣ ሶሻሊዝም፣ ሊበራሊዝም፣ ኮንሰርቫቲዝም ዝበሃላ ነናእሽቱ ውሽጢ ዝፍጠራ ኣለዋ። እሰን ከይተርፋ ግን ወይ ደቀን ወይ ደቂ ደቀን ናይተን ሰለስተ እየን። ኣብ ኤርትራ ኣብዚ ደረጃ እዚ እንድሕር ዘይበፂሕና ንኤርትራ ከነዘምና ኣይንኽእልን ኢና። ነቲ ጥምየት ዝበሃል ነገር፣ ጠሚና ንሰደድ ዝበሃል ነገር ከነትርፎ ኣሎና ማለት እዩ። እዚ ናትኩም ሓላፍነት እዩ። ኣብ ካልእ ከይተሸክሙ። ከምኡ ንኽትገብሩ ግን እዚ ሰብ ከይብለኒ ጥራይ ቋንቋኹም ቆሻሻ ኣይኹን እምበር፣ ኣዘራርባኹም ጽፉፍ ይኹን እምበር፣ ብፍጹም ክትፈርሑ የብልኩም ንሃገርኩም ኣብ ዝምልከት ጉዳይ። ግን ክትማጎቱ ከለኹም ብጨዋነት ተማጎቱ። ግን ከምዚ ክብለኒ እንድዮ እዚኡ ክቕየመኒ ኣብ ናይ ፖለቲካ ሃገር የለን፣ ፈጺሙ የለን። ስለዚ እታ ሕጂ ክተዋፅኣና ትኽእል፣ ኣውራ ኣነ ሓደ ክኽበር ዝግብኦ ብዙሓት ምሁራት ዘለዎ ምንቅስቃስ እሞ ደቂ ኣንስትዮ ኤርትራ ዝጀመርኦ እዩ። እሱ ከዓ ይኣክል እዩ። ኣዴታት ኣሕዋት እየን ጀሚረኖ። ዋ ንሕና ከሎና ኣዴታት ሲ ክሳዕ ክንድዚ ናይ ፍቕሪ ፖለቲካ ኣብ መንጎ ኣዲስ ኣበባን ኣስመራን ክፍጠር ንሕና ናብ ስደት ከሎና ኢለን ኣዴታት ነፀልአን ተዓጢቐን እየን ይኣክል ኢለን። ንሕና ግን ምንጥል ኣቢልና ከምዚ ዝርእኹሞ ጌርና ኣሎና። ይኣክል ብዙሓት ምሁራት ኣለዎም፣ ከነሰናብዶም የብልናን። ንዕኦም ዝመስሉ ካልኦት ኣካላት ኣለዉ፣ ክንጥርንፎም ኣሎና። ክጥርነፉ ዝኽእሉ ግን እታ ፕላትፎርም ናይ መጠርነፍ ውድባት ግዜአን ሓሊፉ። You cannot organize ከም ጀብሃ ወይ ከም ህዝባዊ ግንባር ወይ እተን ካልኦት ሽዑ ተፈናጪለን ውድባት ዝፈጥራ ዝነበራ ኣይኮን፣ ተወዲኡ። ካሕ ካሕ። We have to modernize Eritrean politics። ከምኡ ንክንገብር እቲ ፕላትፎርም ናይ ሞደርናይዜሽን ኢና ክንጅምር ዘሎና ማለት እዩ። ከምኡ ክንገብር ሓሳባት ናይ ፖለቲካል ፓርቲስ ከነፅፍፍ ኣሎና፣ ክንከባበር ኣሎና። ኣብ ከም ንእሽተይ ሃገር ናይ ስድራ ቤት ሃገር ምዃና ኤርትራ ምክብባር ተዘየሉ ጥቓጥቓ እንዲና ከም ሓደ ህዝቢ ክንነብር ኣይንኽእል ኢና፣ ፍጹም ኢምፖስብል። ስለዚ ብዛዕባ ሓደ ቀቢላ ክዛረብ ከለኻ ኣኽብራ ነታ ቀቢላ፣ ወዲ ቀቢላ። እንድሕሪ ካልኦት ማለት ሲ ንሕና እኳ ወረጃ ኢና ንብሎ፣ ግን ኣውራጃ እውን በልዎ ኣይግድስን እዩ። እውን ክትንክፍ የብልካን፣ ከተቐይም የብልካን። ፐርሰናሊ ድማ ክንዛረብ ከሎና እናተኸባበርና ክንዛረብ ኣሎና። ኤሌመንተሪ እዩ፣ ናይ ቆልዑት እዩ፣ ቅደም ኣቦታትና ዘምህሩና እዩ። ግን ኣብ ብረታዊ ቃልሲ ኣጠቓልል ኣተብላ ያሕሩይ፣ ግዜ የብሉን ሰመረ እሞ ኣጠቓልል ክተብላ ሓሳባትካ። ኖ፣ ጥቕሉል እዩ። እቲ ኣጠቓልላ እንታይ እዩ እኮ እቲ ዝበልካዮ እዩ። ጠቕሊልካዮ እንዲኻ። እሱ እዩ ተጠቕሊሉ እዩ። ስለዚ ኣብ ስራሕካ እግዚኣብሔር ይሓግዝካ። ኣሜን ኣሜን። ሕሩይ ክብረት ይሃበለይ። أستاذ حروي، تقدر نتعبك شوية؟ لا، تقول لا، كلمة حلوة. واصل أنت. صوتك حلو يا أستاذ. واصل، بشجعك. أستاذ حروي، أول بيشكر الأخ سمري على الكتاب هذا ويشجعه، يعني، ويقول له مبروك. فنحن كإريتريين يجب أن نعتمد، أوكي. يا. ففي الحالة الاقتصادية لمجتمعنا، ونعتمد على زي ما قال في الأشياء اللي كتبتها. ما بالضرورة تخش في التفاصيل، بس عممها. كويس. فالشيء اللي، العلاقات اللي نقول عليها علاقة الجيران، ونحن بيقول أنه كما أنت ذكرت في العلاقات اللي تربط، إذا كان أنه المجتمع يعني في وضعه الداخلي، إذا كان نحن قدرنا نعيش باحترامات لبعضنا البعض، وسواء كان أنه في حالات اقتصادية، نمط معين بيمشي فيه المجتمع، اللي هو يقولوه مرتفعات ولا الأماكن العليا إلى أن تصل الحدود السودانية. هذا مربوط ببعضه البعض. فبكرة للزمن الجاي، أنتوا اللي موجودين، اللي حتقودوا البلد. ولأنه نحن في المؤتمر، والمؤتمر هذا فيه كل المكونات المجتمع الإريتري، يعني، ولذلك أنه من قبيلة، من عشيرة، من الطائفة، كلنا نحن موجودين في هذه المؤتمر. يعني هل نحن موجودين كلنا؟ لما نقول ونسأل أنفسنا، نقول نعم، نحن موجودين يعني. فمثلا هناك دول كبيرة فيها أحزاب، كمثال مثلا الدول الكبرى فيها حزبين أو ثلاثة أحزاب متسارعة، تحب تحتوي الاقتصاديات العالم واقتصاد البلد، ولذلك أنه فيما بينها البرنامج اللي هي وضعه موجود في داخلها أحزاب صغيرة، ولكن هذه الأحزاب الصغيرة ما يكون عندها السلطة لاحتواء اقتصاد البلد ولا قيادة المجتمع. ولذلك أنه مثلا أمريكا كمثال لو أخذنا، يحبوا الناس اللي الرأسمالية اللي موجودة، اللي عندهم شركات الكبرى واللي عندهم أموال، يحبوا أنه باعتباره هو واحد جزء من هذه الفئات الاجتماعية، يحب يقودهم هو، وبالتالي أنه يبذل جهد بحيث أنه يأتي، وبالتالي همهم هو أنه ما يخصهم أنه هناك من يجوع، هناك من يسخر، ولكن هم الهمهم الوحيد أنه يمتلكوا ممتلكات، أموال الآخرين ويقودوا الدول الأخرى يعني. فنحن هناك مثلا من يقول في اتجاهات الصراع الطبقي، وبالتالي يقول يعني الحرية فيها كل شيء، يعني فيها تنافس وفيها يعني تكافؤ. لما يجد الإنسان الحرية يقدر يسارع فيها ويمتلك فيها يعني. هناك مثلا فئة نسوية قامت على أساس أنه يقولوا للوضع اللي نحن عايشين فيه يكفي، فبدأت حركة النساء، حركة كفاية اللي هي يؤكل، ومن خلال التسرب أخذت منهم أو أخذت هذه الحركة وتبوؤوها الشباب. واليوم تمتلك هذه الحركة شباب متعلمين كتار، وبالتالي أنه يجب الناس أنه هذا الوضع تأيده. وفي نفس الوقت أيضا نحن إذا كان أنه عايزين نعيش مع بعض في السلام، عايزين نعيش كمجتمع في التوائم وفي الاحترام، يجب أن نحترم بعض. يجب أنه أنت تكون ابن قبيلة، ابن القوم، ابن مجتمع معين، يجب أن يكون في احترام لبعضنا البعض زي ما درسونا أبهاتنا، اللي هي يعني ابتدائية، يعني درسونا ابتدائية، وبذلك أنه نحن يجب أن نكون محترمين لبعضنا البعض ونتعايش طرق سلمي، بحيث أنه نحن نقدر نطلع من الحالة اللي موجودين فيها ونعيش كمجتمع موحد يعني. وشكرا. ده كملخص. شكرا. أستاذ سالم، لو سمحت لي عقباي. كويس. أستاذ حوري تلا بايرو لما في البداية كان ذكر فعلا كمؤتمر، هو يقصد المجلس الوطني الإريتري، هو قادم حاليا إلى المؤتمر. فالمجلس الوطني الإريتري إذا حنشوفه يقول إحنا نقدر نشوف إريتريا، كل المكونات الإريترية بنلاقيها داخل المجلس، فعلى أساس إحنا نوقف مع المجلس الوطني الإريتري. أوكي، أنا كلمة المجلس ما سمعتها. لا، لا، هو كمان قالها زي ما أنت ذكرت، كان قال المؤتمر عشان ما تتشتت. لا، لا، توضيح كويس. أنا ذاته كنت أقول في نفسي، إيش من مؤتمر هذا يعني؟ هل الاجتماع بتاعنا هذا سماه مؤتمر ولا لا؟ كنت أقول في نفسي يعني. هي المجلس الوطني الإريتري يقصدها. شكرا. أوكي. أمينو. شكرا أمينو. ኣብኣ ከለኻ ብትግርኛ ተርጉማ እቲ ሰብ ምእንቲ ኣብ እቲ መግለጺ ብትግርኛ እዩ። ተርጉማ እኮ ትግርኛ ተዋሂቡ እዩ፣ ተዋሂቡ፣ ተዋሂቡ። ጉባኤ ገለ ኢሉ ስለ ዝነበረ ኣብ ዓረብ ክትርጉማ እንከሎ ከምዚ ጉባኤ ጉባኤ ኢሉ ገሊጽዋ ሓውና ሳልም። ላኪን ኡስታዝ ሑሪ ተላባይሩ ንኤርትራዊ ሃገራዊ ባይቶ እዩ ዝገልጽ ነይሩ። ናብ ጉባኤ ገጽና ንኣቱ ኣለና። ኤርትራዊ ሃገራዊ ባይቶ ክበሃል ከሎ ከዓኒ ንምሉእ ኤርትራዊ ሕብርታት ንኩሉ ዝጠርነፈ እሞ ከኣ ኣብዚ ዝኣትዎ ዘሎ ጉባኤ ከኣ ዕዉት ኮይኑ ንክወጽእ ኩላህና ኣብ ጎኑ ጠጠው ክንብል እያ ነይራ እታ መልእኽቲ። Thank you ኡስታዝ ሑሪ። شكرا يا أمينو. Thank you. ሓው ሰመረ፣ ርእይቶ ኣለካ ኣብዚ ናይ ኣያ ሕሩይ ዝሃቦ? ጠቕሊልዎ እንድዩ ሕሩይ ከምቲ ኦኬ። ሶሪ። Go ahead, go ahead. ኖ፣ ኖ፣ ኣምስ ርእይቶ እዩ። ኣዝዩ ገዳሲ ጥራይ ዘይኮነስ ኣዝዩ ጠቓሚ ርእይቶ ንኸውን ዘንፀባርቕ እዩ። ካብኡ ሓሊፉ እዚ ኣብኡ ተመርኪሰ ብዙሕ ዝብሎ ነገር የብለይን። ሕሩይ ግን ብጣዕሚ ኣመስግነካ መፂእካ ኣብዚ ካብቲ ብዙሕ ቁንጫሎ ክስታይ ተመክሮኻ ክተካፍለና ምኽኣልካ። የቐንየለይ። ገንዘብካ። أمين، معلش، أنا أستأذن منك لأنه عندي وضع بتاعت شو اسمه، الناس اللي فاضلين لك ممكن وقت قصير، هو أنت برضو ما سهل. لا، ብጣዕሚ ደስ ኢሉኒ ሳልም፣ ክቡር ኢኻ። وبعدين طبعا حيكون دردشة، كل واحد حيتحدث باللغة اللي يختارها. تفضل. ክብረት ሃብካ ሳልም ሓውና፣ ነዚ ትግርኛ ናብ ዓረብ ምትርጓምካ፣ ናብ ዓረብ ተርጓሚ፣ ሓያል ተርጓሚ ኢኻ እሞ ክብረት ሃብካ። ብጣዕሚ። የቐንየለይ፣ የቐንየለይ። ንመሃር ኢና ዘለና ካባኻትኩም። እተን ንብርክተን ቁሩብ ቃላት ከዓ ኣይንዕጠፍን ኢና። እንሻላ ጥዑም ምሸት ይኾነልኩም ንኹላትኩም። ኣሜን፣ ኣሜን። يعطيك العافية حبيبي. ዝኸበርኩም ሕጂ 10 ደቂቃ ዘላትና ምስ ሓው ሰመረ ሰሎሞን፣ እዚኣ ከማን ክዕምፆ እየ ማለት እዩ። 10 ደቂቃ ቆፀራ ኣለዎ ክኸይድ እዩ። ዘርኡ ወወዳል ሸሪፍ ተኽዝጊ ከክልተ ደቂቃ ክህበኩም እየ እሞ እሰን ተተርጒመን እንተደኣልይዎ ኮይኑ ሓሳብ ክህብ እዩ። መምህር ዘርኡ ኣንሚት ግበር። ናባኻ። የቐንየለይ ዑቕባይ። ኣቐዲመ ንሓው ሰመረ ኤመስግኖ፣ ምኽንያቱ ከምቲ ኣቐዲሙ ክድቀስ ዝጸንሐ፣ እቲ መጽሓፍ ኣብዚ እዋን እዚ ኮንትሪቢዩት ምግባር ኣዝዩ ኣገዳሲ ስለ ዝኾነ፣ በቲ ተዓጢቑሉ ዘሎ ክቕጽል ድማ እተባብዖ። ካልኣይ ንዕቑባይ፣ ከምዚ ዝኣመሰሉ የገድሱና እዮም ኢሉ መሪጹ ዘምጽኣልና ከየመስገንኩ ክሓልፍ ኣይደልን። ሕቶ ክልተ ጥራሕ ኣለዋ። ንሱ ኸኣ ብዛዕባ ድሕረ ምውዳቕ ህግደፍ ናብ ዝብል እየ ክኣቱ። ኣብ ኩሉ መዳያት ዲሞክራሲ እንታይ እዩ? ኣብ ኩሉ መዳያት ምሕላው መሰል ዜጋታት እዩ ዘረጋግጽ። ሶ ዲሞክራሲ ኸኣ ቀይዲ በተኽነት ዜጋታት ማለት ኣይኮነን። ምእንቲ ከይከውን ከኣ እዩ ሕጊ ዝህሉን ዝረጋገጽን። ሶ ሓደ ዲሞክራሲ ከመይ ከም ናይ ምዕራብ ጌርካ ክግለጽ ቅኑዕ ዶ ይመስለካ? ኣነ ዩኒቨርሳል ጉዳይ እዩ በሃላይ እየ። ሶ ቅኑዕ ዶ መስለካ? ክልተ፣ ምሉእ መሰል ዜጋ እንተዘይተሓልዩ ናይ ደውላ ጨፍላቕነት ኣብ ልዕሊ ዜጋታት ዶ ኣየረጋግጽን? የቐንየለይ። أوكي. باختصار السؤالين، طبعا السؤال الأولاني، احنا لما نتكلم عن القوانين والأنظمة والدستور والأمور هذه، هذا على أساس يتقيد به الحاكم والناس برضو تتعايش فيه. فأنا سؤالي يقول مثلا، يمكن في حديثه في الأول أستاذ سمر يمكن ذكر بعض الأشياء، فيقول يعني القوانين والأنظمة والديمقراطية والأشياء هذه، هل هي أنت تشوفها مثلا إنها قاعد نجيبها من الغرب؟ يعني ما هي مثلا كالأنظمة احنا مفروض نستفيد منها؟ يقول እታ ካልኣይቲ ሞሊቓትኒ ከመይ እያ ነይራ ዑቕባይ? ኖ፣ እታ ካልኣይቲ ምሉእ መሰል ዜጋ እንተዘይተረጋጊጹ ኣብቲ መስርሕ ናይ ምስራሕ ስርዓት ማለት እዩ፣ ናይታ ደውላ ወይ ከዓ ስቴት ጨፍላቕነት ኣብ ልዕሊ ዜጋታታ ዶ ኣየረጋግጽን? أوكي. يا. وإذا ما تحقق، يقول، يعني، الديمقراطية والنظام، وعلى أساس لو ما أعطى الحرية الكاملة للناس، هذا ما حيكون مثلا بكرة على أساس اضطهاد ضد الناس اللي ما تلاقي حقوقها؟ هذه كسؤال الثاني، يعني، باختصار. ኦኬ። ካልኦት ክነዛርቦም ዶ እዞም ክልተ ዳሕራይ? ደሓን እዚኣ ብሓፂሩ ክምልሳ ዑቕባይ። Go ahead, go ahead. ፍቓድካ እንተኾይኑ። ሕራይ። ወኣነስ ኣብቲ ኣምር ኣቲና ፈፂሙ ዘፈላሊ ዘይብልና ብመትከል ደረጃ ክንካትዓሉ ብዙሕ ኣገዳሲ ኮይኑ ይስምዓኒ። እንተ ደኣ ንሰማማዕ ኮይንና ኣብተን ዓንተወይ ዝጠቐስክወን ኣገባባት፣ ንተገማትነት፣ ግሉጽነት፣ ተሓታትነት፣ ግዝኣተ ሕጊ፣ ሓቋፍነት፣ ምምኽኻር፣ ፍልልያትና ብልዝብ ምፍታሕ ዝኣመሰሉ መትከላት፣ ዴሞክራሲ ኢልና ዲና ክንጽውዖ፣ ሰናይ ምምሕዳር ኢልና ዲና ክንጽውዖ፣ ካልእ ድዩ? ኣነ ኣብ ብዙሕ ኣብኡ ኣቲና ንረኽቦ ፍረ ዘሎ ኮይኑ ኣይስምዓንን፣ to be honest with you። ስለዚ እንተ ደኣ ኣብቶም መሰረታውያን መትከላት ንሰማማዕ ኮይንና፣ ንሱ እዩ እቲ ክንገብሮ ንደሊ ዘለና። ኣቐድም ኣቢለ ከም ዝጠቐስክዎ፣ ቁሩብ እቲ ምስ ምዕራባዊ ዴሞክራሲ ገለመለ ከተተኣሳስሮ ክትፍትን፣ ኣብ በቃ ዘበለ ዓይነት ኣሰራርሓ ክትኣቱ ግዜ የድልየካ፣ ክስታይ የድልየካ፣ ትምህርቲ የድልየካ፣ ስልጠና የድልየካ፣ ኣዌርነስ፣ ፖለቲካል ኣዌርነስ የድልየካ ወይ ከዓ ንቕሓት የድልየካ። ንባዕሉ እዚ መስርሕ እዩ። And it's work in progress። ቀስ ኢሉ ዝመፅእ ነገራት እዩ። ካብኡ ሓሊፉ እንብሎ ነገር ግን የብልና። እንድሕር ብዛዕባ እቲ እታ ዶላ ዝበልካያ እታ ስቴት ኣብ ልዕሊ እቲ ውልቃዊ ነፃነት፣ እሱ ደኣ እንድሕር ግዝኣተ ሕጊ ኣሎ እኮ፣ ከምኡ ዝኣመሰለ ነገራት ክመፅእ ኣይክእልን እኮ እዩ። ስለምንታይ ድዩ ተሓታትነት ኢልና ንዛረብ? ስለምንታይ እዩ እቲ መንግስቲ ሰለስተ ኣዕኑድ ከም ዝህልዎ ንገብር? እቲ ፈፃሚ ድዩ፣ እቲ ፈራዲ ድዩ፣ እቲ ሓጋጊ ኣካል? እዚ ነንሕድሕዶም ንኸተሓታተቱ እኮ እዩ። ኣብ መጨረሽታ እኮ እቲ ናይ ውልቀ ሰብ ነፃነት ምእንቲ ከይገሃስ እኮ እዩ እቲ ዕላማ። ስለዚ ኣብቲ ንብሎ ዘለና ሓደ ስለ ዝኾንና፣ ኣነ ካብዚኣ ንላዕሊ ክኸይድ ብዙሕ ጠቓሚ ኮይኑ ይስምዓንን። ኣብ ካልእ ተሰገርና ሓይሽ። ጽቡቕ፣ ጽቡቕ ሰመረ። ኣሜን። طبعا للسؤال الأولاني هو قاعد يقول، يعني، بالنسبة احنا لو اختلفنا في تسمية، مثلا نحن نقول ديمقراطي أو أي صفة ثانية، الأهم هو هنا إذا احنا طالما متفقين في النقاط الأساسية، وأنا ذكرتها كلها، مثلا اللي هي تكوين الدولة، يكون عندها دستور وقوانين والأنظمة وكل الأشياء هذه، طالما هذه متفقين عليها، ما حنختلف إن احنا حنسميها بالديمقراطية ولا حنعطيها أي مسمى آخر. فإذا فعلا الديمقراطية اللي موجودة في الغرب، إذا نبغى نحققها داخل وطننا كمان، حنحتاج وقت، يعني هذه يحتاج لها وقت على أساس إن احنا نحققها بالطريقة أو بالصورة المطلوبة. فلذلك ما أشوف إنه في خلاف، يعني أنا ذكرت كل الأشياء المهمة والأساسية في تكوين الدولة. شكرا، شكرا أمين. ود الشريف؟ يا أهلا وسهلا. وسهلا، كيف الحال؟ عندك Good, good. 2 دقايق، 2 دقايق. يا، أنا مش هطول. كويس. أولا أشكر الأستاذ سمري، مش عشان لبى هذه الدعوة، بل عشان أصدر الكتاب، لأنه نحن فعلا في حاجة إلى كتابات كثيرة جدا جدا. يعني نحن أكبر تحدي بيواجهنا دلوقتي جيلنا، نحن لو عايزين نكتب ما بنلاقي مراجع. فمش مشكلة من يقرأ وعندنا قراء ولا ما عندنا قراء، لا، خلينا نحن نكتب، وكل شخص يكتب نتفق نختلف معه، فهذه مسألة أخرى، لكن نقدر مجهوده في الكتابة. ومن هذا المنطلق أنا قاعد أكرر الكلام اللي قالوه الأخوة، لكن لأهمية الموضوع قاعد أكرره. أشكر الأستاذ سمري في إصداره هذا الكتاب. اثنين، لا، أنا يعني برضو مع الأخ باشاي في مسألة الديمقراطية والأخوة الآخرين يعني، وعندي اختلاف مع الأستاذ سمري في مسألة الديمقراطية. الديمقراطية يعني باختصار شديد هي تعني تداول السلطة، تعني الحرية، تعني دولة القانون، تعني لا. فإذا نحن متفقين كما قال مؤخرا الأستاذ سمري، نحن متفقين في كل شيء وما عندناش مشكلة نسميها ديمقراطية، فنحن ليه متحسسين من الكلمة؟ وليه نحصر الديمقراطية بس هي الديمقراطية الغربية؟ لا، نحن عايزين الديمقراطية لأنه هذا هو المفهوم الموجود لممارسة تداول السلطة ولممارسة الحرية. لو في تسميات أخرى، لكن هذا ما يقوله، يعني حس زي ما قال، لو نحن فاكرين رجعنا للكلام بتاع إسياس أفورقي لما سألوه في الدستور، قال له: "نحن دستور ኣየድልየናን እዩ፣ ንሕና ሕጊ እዩ ዘድልየና፣ እቶቡስ እንድሕር ተሰቒልካ እንታይ ትኸፍል?" ገለ መለታት፣ لو فاكرين الكلام ده يعني. لا، فنحن يجب أن لا نتحسس من كلمة ديمقراطية، ويجب أن نسمي الأسماء بأشياء الطبيعية، وفي نفس الوقت يجب أن نبدأ يا جماعة، يجب أن نبدأ بديمقراطية حتى تتطور يعني. لكن لو عطلناها بالتحسس، ولو عطلناها نحن ما جاهزين، ولو عطلناها نحن مش عارف إيه، فمش حنبدأ. وآسف جدا، أنا تجاوزت الزمن بتاعي، وفي الدردشة ممكن نواصل في المسائل. شكرا. شكرا، شكرا، شكرا. أمينو؟ ያ ናይ ብሓቂ ኣነ ልዑል ምስጋና ከቕርበልካ ይፈቱ ኢሉ። እቲ ምስጋና ዘቕርቦ ድማ ኣብዚ ጋሻ ኮንካ ምሳና ምምሳይካ ዘይኮነ፣ ብዓቢኡ መጽሓፍ ጽሒፍካ ዘቕረብካልና እዚ ዓቢ ኣስተዋጽኦ እዩ። ምኽንያቱ ከምዚ ገይሮም እቶም ዓቕምታት ዘለዎም መጻሕፍቲ ክጽሕፉ እንከለዉ፣ ነቲ ካልእ እውን ክጽሕፍ ዝደሊ ከማነይ ከመርጃዕ ወይ ከዓኒ ካብትን ካብትን ኣኻኺቡ እውን ነቲ ዘለዎ ሓሳብ ናብ ምምዕባሉ ዓቢ ተራን ግደን ክህልዎ ስለ ዝኽእል፣ ምጽሓፍ ዝገበርካዮን ዘዳለኻዮን ብጣዕሚ ዝምስገን እዩ። ብኻልእ ሸነኽ ግን ምስቲ ባሻይ ዝበሎ ወይ ከዓ ድሒሩ እውን ዝበሃል ዘሎ ብዛዕባ እቲ ናይ ዲሞክራሲ፣ ብዛዕባ ናይ ዲሞክራሲ ሲ ብሰንሲቲቪቲ ክንወስዶ የብልናን። ምኽንያቱ ዲሞክራሲ ክበሃል እንከሎ ምኽንያቱ ኣበሃህላ እውን ኣሎ። እንታይ ድስቱር ኮኒ ወይ ከዓኒ ቅዋም ኣየድልየናን እዩ፣ ንዓና ዘድልየና ሕግታት እዩ ዝበሃል ነገር ይስማዕ። ንሕና ዲሞክራሲ ክበሃል እንከሎ ካልእ ትረፍ ንጀምሮ። እናማዕበልናዮ ክንከይድን ገለን እዚ ጸገም ኣይኮነን። ዳሕራይ ከዓኒ ከምዚ ናይ ምዕራባውያን ጌርካ ጥራይ ነቲ ዲሞክራሲ ዝግለጸሉ ዓይነት ኣገባብ ቅኑዕ ኣይኮነን። እቲ ዲሞክራሲ ንጹር እዩ። መሰላት ናይ ደቂ ሰባትን ምምሕዳርን ከመይ ክኸውን ኣለዎ፣ እንታይ እዩ እቲ ኣገባቡ ዝገልጽ ስለ ዝኾነ፣ እዚ ኣነ ቁሩብ ምሳኻ ይፍለ እየ፣ ልክዕ ከምቲ ገለ ብጾት ዝዘከርዎ ኢሉ። ሽክራን ኣሚኑ። ሰመረ። ስለቲ ቀዳመይቲ ርእይቶኻ እንደገና ክብረት ይሃበለይ። እታ ካልኣይቲ፣ ኣነስ ብዘይቀልዓለም ኩሉ እቲ ክትብሎ ዝጸናሕካ ኣብቲ ዓንተወይ ዝተዛረብናሉ ግዜ ብመልክዕ መደረ ድዩ ብመልክዕ ሕቶን መልስን ድዩ ኣብኡ ዝጠቓለል እዩ። ድሓር ምስታ ዘምጻእካያ ኣብነት፣ እንታይ ኣድልየና? ግዝኣት ሕጊ ዘድልየና፣ ቅዋም ኣየድልየናን። ኣብ ከምኡታት ደረጃ ኣይበጽሕን እየ ኣነ። ከምኡ ዝበሃል ነገር እውን የለን። ካብኡ ሓሊፉ ብዛዕባ እታ ዲሞክራሲ ትበሃል ቃል ሕሳስያ ወይ ከዓ ከም ዘለዎ ጌርና ወይ ከም ዘለዎ ጌርካ ኣብኡ እውን ኣይበጽሕን እዩ። ብመሰረቱ ግን ናህና ኣመዓባብላ፣ ናህና ኣካያይዳ፣ ናህና ማሕበረ ቁጠባዊ ኣቃውማ፣ ናህና ታሪኽ ዝመሰረቱ ወይ ከዓ ዘማእከለ፣ ንዓና ጠቓሚ ዝኾነ፣ ንመሰል ወዲ ሰብ ዘረጋግጽ ኣሰራርሓን ኣካያይዳን ምሕደራን እዩ ዘድልየና ዘሎ እሞ፣ ነዚ ኣነ ሰናይ ምሕደራ ኢለ ዝጽውዖ፣ እስኻ ዲሞክራሲ ኢልካ ትጽውዖ፣ እቲ ሓደ ካልእ እብሎ፣ ብዙሕ ፍልልይ ዘለዎ ኮይኑ ኣይስምዓንን። ኣብቶም መሰረታውያን መትከላት ጥራይ ነተኩር። እቶም መሰረታውያን መትከላት ከዓ ኩሎም እቶም ዝጠቐስካዮም እዮም። ድሓር ሜይቢ ንናህና ናይ ኩልና ሓበሬታ፣ ዴሞክራሲ ወይ ከዓ ዴሞክራሲያዊ ኣሰራርሓ ምሉእነቱ ብዘይገድስ፣ እሱ ኣማራፅታት ስለ ዝህበካ እዩ እምበር፣ እሱ እውን ሓደ ፐርፌክት ስርዓት ወይ ምሉእ ማለት ኣይኮነን። ግን ዴሞክራሲ ንባዕሉ፣ እዚ ሕጂ ዓለም በፂሓቶ ዘላ ናይ ምሕደራ ኣገባባት ንባዕሉ ናይ ደቂ ሰባት በሽሓት ዓመታት ተጓዒዞም ዘማዕበልዎ ኣሰራርሓ ስለ ዝኾነ፣ ንሕና እውን ኣብኡ ከም ህዝቢ መጠን ኮንትሪቢዩት ጌርና ክንከውን ስለ እንኽእል፣ ንዕኡ ሰለብሬት ንገብሮ እምበር ኣይንፈላለየሉን ኢና። ውፅኢት እዚ ዴሞክራሲ ወይ ከዓ እዚ ሕጂ ተበፂሑ ዘሎ ዝለዓለ ጥርዚ ናይ ምሕደራ ናይ ወዲ ሰብ መሰል ንምርግጋፅ ዝማእከሉ ምሕደራ፣ ንሱ ውፅኢት ናይ ብዙሓት ዓመታት ሰባት እናተጓዓዙ ዘማዕበልዎ ነገር ስለ ዝኾነ፣ ሕጂ እውን እንተኾነ እንደገና ወርክ ኢን ፕሮግረስ እዩ። ምስ ግዜ ዝመሓየሽ እዩ፣ ምስ ግዜ ዝምዕብል እዩ፣ ክፉት እዩ። ካብቲ ትብሎ ዘለኻ ከዓ ኣነ ፈፂሙ ዝፍለ ርእይቶ የብለይን። أمينو. هو طبعا يعني بحاول أنا أختصر، لأنه النقاط المهمة اللي ذكرها هي، أنا لما تكلمت يعني أو عن الديمقراطية والأشياء هذه، إحنا الديمقراطية اللي قاعد نشوفها في العالم المتطورة كم أخذت حتى يوصلوا للمستوى هذه؟ وهذا أقصده، يعني احنا فعلا ذكرنا كل الأساسيات والأشياء المهمة في القوانين، في الإدارة الوطن، في كل الأمور اللي ذكرناها هي موجودة اوريدي في الديمقراطية. يعني الكلام اللي أنا قلته ما يوصل للدرجة، مثلا المثل اللي جبته أنت، يعني قلت بعضهم يقولوا ما في داعي للدستور، بس أهم شيء إنه يكون في قوانين. لا، ما توصل للدرجة هذه، ولا هي توصل كمان إنه إن احنا يعني ما نطبق الديمقراطية اللي موجودة في الغرب ولا شيء. أنا أقصد يعني احنا مبدئيا نبدأ بأشياء تتماشى مع بلدنا ومع إمكانياتنا وتاريخنا ووضعنا. بكذا والنقاط الأساسية اللي ذكرتها هي حتكون العمود، وهي عمود الديمقراطية أصلا. أما إن احنا نوصل لمستوى عالي اللي وصل له العالم أو اللي قاعد يتعاملوا فيه بالديمقراطية هذه، حنحتاج وقت، وإحنا حنطبقها في وقت من الأيام إن شاء الله. ሽኩራን ኣሚኑ። ደሓር ኣነ ዑቕባይ ቁሩብ ክምልኣላ። ን 25 ዓመት ቁሩብ ተጋሊጸ እንድየ ነዚ ናይ ኣህጉራዊ ልምዓት ወይ ኢንተርናሽናል ዴቨሎፕመንት። ሕጂ ብዙሕ ፕሮግራማት ኣሎ፣ ብዙሕ ፕሮግራማት ኣሎ ብዝተፈላለዩ መወልቲ ሃገራት ናብ ዝምዕብላ ዘለዋ ሃገራት ዝቐንዕ። ሕጂ ገለገሊኡ ምስ ትምህርቲ ዝተኣሳሰር፣ ገሊኡ ምስ ጥዕና፣ ገሊኡ ምስ ብዙሕ ነገራት፣ ምስ ትካላዊ ሰራሕታት ምትእትታው፣ ገሊኡ ናይ ፖቨርቲ ኣሊቪዬሽን ወይ ከዓ ንድኽነት ምውጋድ ተባሂሉ ዝግበረሉ፣ ገሊኡ እውን ኣሎ ዲሞክራሲ ኤንድ ጋቨርናንስ፣ DNG እናተባህለ ዝምወል ምንቅስቃሳት ወይ ከዓ ክስታያት ኣሎ። ኣብ ብዙሕ ሃገራት መልሰ ግብሪ ናይቶም ትራዲሽናል ሶሳይቲስ ኣወንታዊ ኣይኮነን። እታ ዲሞክራሲኹም ደሓን ትጽናሓልኩም፣ እታ ጋቨርናንስ ደሓን ክንጥቀመላ ኢና። እታ ጋቨርናንስ ከዓ ከምዚ ኣቐድም ኣቢለ ክጠቕሶ ዝጸናሕኩ ታሪኽን ማሕበራዊ ቁጠባዊ ኣቃውማን ስርዓተ ክብርታትን ናይ ሓደ ሕብረተሰብ ዘማእከለ፣ ድሓር ኣብ ልዕሊኡ ብዙሕ ነገራት ክትውስኸሉ ትኽእል ኢኻ። ሕጂ ብቐጥታ ምስቲ ስታይ ስለ ዘተኣሳስርዎ፣ ኦ እዚኦም ክወሩና እዮም በቲ ናታቶም ኣገባብ። ሕጂ እዚ ድፍኢት፣ እዚ ፑሽ ባክ ስለ ዘሎ ብዙሓት ምስ ዴሞክራሲን ጋቨርናንስ ዝተኣሳሰረ ተመወልቲ ፕሮግራማት ተጠንቂቖም እዮም ዝኣትዎ። ምክንያቱ ባክፋየር ስለ ዝገብር። እዚኦም ኩሉ እቲ ምዕራብ ዘሎ ከምፁልና እዮም። እዚኦም ኩሉ ምዕራብ ወላ እቲ ፀይቅታቶም ከማን ኣብዚ ከተኣታትውልና እዮም። ንሕና ግን ንሕና ቸሪሽ እንገብሮ ናይ ባዕልና ስርዓተ ክብርታት፣ ናይ ባህልና ልምድታት፣ ናይ ባዕልና ናይ ኮንሰልቴሽን ኣገባባት፣ ካልእ ማልእ ዝሓዘ ስለ ዝኾነ ምስኡ ዝተኣሳስር፣ ነቲ ድሮ ዘይማዕበለ ዘሎ ክምዕብል ዝኽእል ትካላት ንዕኡ ንምግባር እንተዝሕግዙና ዶ ኣይምሓሸን ዝብል ፑሽ ባክ ስለ ዘሎ ቁሩብ ጥንቃቐታት ይሓትት፣ ጥንቃቐታት የድልዮ። ኣሚኑ ብሕፅር ዝበለ ብዓረብ። هو يقول طبعا في 25 سنة اللي فاتت ومتابعتي لأمور كثيرة في كذا برامج كثيرة وعن الاقتصاد وغيره وغيره وغيره، بما فيهم برضو برنامج اللي هو عن الديمقراطية وإدارة الدولة. هذه الأمور، هذه أشياء كثيرة موجودة. أنا في الموضوع هذا بالذات اللي هو الديمقراطية وإدارة الدولة، فحتى كتار من الدول الثالثة تلاقيهم مثلا يكون عندهم مواقف، احنا أعطونا بس كيف ندير الدولة، القوانين والأنظمة في الأمور هذه فقط احنا ممكن نركز. إذا احنا حنشيل كل شيء، الديمقراطية اللي تقولوا عليها زي ما هي، إذا حنطبقها في بلدنا حتكون فيها بعض حساسيات، إشكاليات، يعني في بعض أمور ممكن تختلط، ما تتماشى مع عاداتنا وتقاليدنا وأمور زي كذا. بس اللي يهمنا في إدارة الدولة، هذا هو التركيز الأساسي اللي الناس تطالبه، لأنه الDNG اللي قال عليه مثلا في هذه النقطة، أنا سمعت كثير أو بيجيهم مثلا اعتراضات كثيرة من عالم الثالث لهذا السبب. إذا حناخذ القانون والأنظمة والديمقراطية اللي هم توصلوا إليها وماشيين فيها، وهذه لوحدها ممكن برضو تسبب في مشاكل كثيرة على حسب وضع الوطن والإمكانيات اللي موجودة اقتصاديا والعادات والتقاليد والأنظمة المعترف بها داخل البلد، بيكون في بعض أشياء تتناقض للأمور هذه. فلذلك الأمور الديمقراطية اللي نقول عليها تكون عامة الأنظمة كيف ندير فيها الدولة. شكرا، شكرا ኣሚኑ። ዑቕባ፣ ሓው ተኽለፅጊ፣ ቁሩብ ክስታይ ግዜ ትኸደኒ ኣላ። ሰላም፣ ሰላም። ሰላም ኩልኹም። ናይ ተኽለፅጊ ስማዕ ኣለኹ ዶ? እወ፣ ስማዕ ኣለኻ። Go ahead። እስኪ ተኽለፅጊ ቀጽል። በቃ፣ ኣነ ብዙሕ እስታይ የብለይን። ከመስግን እደሊ መጀመርያ ከምዚ ኩሉ ግዜ ተጓዒዙ ዘይደክም ምዃኑ ከመስግኖ ይደሊ። ኣነ ቁሩብ እቲ ስምዒት ስለ ዝፈጠረለይ በቲ ንሱ ዘለዎ ቦርዲ ዝፀሓፍ ዝነበረ መፅሄት ሓርበኛ ብኡ እውን ብዙሕ ነዚ ሕጂ ዘለኽዎ ክኸውን ስለ ዝኸኣልኩ፣ እቲ ሃገራዊ ፍቕሪ ከም ዘለዎ ኮይኑ ዝያዳ ስለ ዘደልደለለይ ከመስግኖ ይደሊ። ነቲ ሕጂ ኩሉ ዝገብሮ ዘሎ ከዓ ኣመስግኖ። ካልእ ነቲ ዘለናዮ ኩነታት ብቕልጡፍ ዝምልስ ነገራት ከመይ ቢልካ ክስራሕ ይከኣል ግን ክብሎ ይደሊ ከም ሕቶ። ካልእ ብውልቀይ ከመይ ቢለ ክረኽቦ ይኽእል ከዓ ይብል። ኣብ መጨረሻ ነዚኣ እየ ክሕፅራ ደልየ ከተንፍስ ስለ ዝደለኹ ግን የመስግን ብጣዕሚ። ድገማ ሓው ተኽለዝጊ፣ ኣይሓዝኩኻን። እታ ከም ሕቶ ክተቕርባ ዝደለኻ። እታ ከም ሕቶ ከቕርባ ዝደለኹ ነዚ ሕጂ ዘለናዮ ኩነታት ሲ ምሻሎ ኣብ ተኣፋፊ ኩነታት ኢና ዘለና። እቲ ኩነታትና ወይ እቲ ብቐንዱ እቲ ኣቀማምጣ ናይ ሃገርና ምዃኑ ከምቲ ዝተገልጸ ኮይኑ፣ ሕጂ ውዑይ መልሲ ሲ ከመይ ቢልና ነዚ ዘለና ኩነታት ግብረ መልሲ መሊስናስ ከመይ ቢልና ነዚ ስርዓት ክንኣልዮ ንኽእል፣ ኣብኡ ዝያዳ እንታይ እንታይ ኢና ክንገብር ዘለና ዝብል ብትኽክል እንተ ንምልሶስ ወይ ዝምለስ እንታይ ኣሎ እየ ክብል ደልየ። ካልእ ግን ብውልቀይ እየ፣ ምናልባት ብውልቀይ ከመይ ክረኽቦ ይኽእል ናይ ውልቀይ ሕቶ። ድሓን ንዑቕባይ ክህበካ እዩ ስልኪ ቁፅረይ ድሓን። ኦኬ፣ ሕራይ፣ ሕራይ። እሞ እዚኣ ናይ መጨረሻ ዶ ትኾነልና ዑቕባይ? هي سؤال. ናይ መጨረሻ እዚኣ። نعم. سؤال باختصار، يعني، هو طبعا أول شيء يشكر الضيف، يعني، وكل، وهو من المتابعين له وتعلم منه أشياء كثيرة وحتى استفاد منها. ولكن كسؤال اللي قاعد يقدمه، الوضع الراهن الإريتري اللي احنا عايشينه، كيف ممكن نوصل لحل إنه لتغيير النظام في البلد أو لتغيير اللي احنا نسعى عليه؟ إيش ممكن يساعدنا أو كيف يشوف؟ يعني، هذه هي السؤال، يعني، باختصار. እቲ ዘለናዮ ኩነታት መጻኢና ውሑስ ክኸውን ድዩ ኣይክኸውንን ኣብ ዘጠራጥረካ ደረጃ ኢና በጺሕና ዘለና፣ ክንዝንግዖ ዘይብልና። ብምኽንያት ግጉይ 33 ዓመት ዝቐጸለ ግጉይ ፖሊሲ ናይዚ ሕጂ ኤርትራ ዘመሓድር ዘሎ ህግደፍ። ሕጂ እቲ እንታይ እዩ እቲ ውዑይ፣ እንታይ እዩ እቲ ርሱን፣ እንታይ እዩ ከ ብቐልጢፉ ክግበር ዝከኣል ወይ ከዓ ክወሃብ ዝከኣል መፍትሕታት፣ ከምኡ ዝበሃል ነገር የለን። ኣቋራጭ ዝበሃል ነገር የለን። ክንሰርሓሉ ንክእል ኣለና። ዘይተፈተነ ኣይኮነን፣ ብዙሕ እኮ ተፈቲኑ እዩ። ግን ስጡማት ዲና? ኣብ ዝወሓደ ፕሮግራም ተጠርኒፍና ዲና? ናይ ድሕሪ እቲ ናይቲ ፖስት PFDJ ወይ ከዓ ድሕረ PFDJ ዝመፅእ ክስታያት ራእይና ወይ ከዓ ቪዥን ናህና ኣነፂርናዮ ዲና? ሕጂ እውን እንተኾነ ነዚ ኣብ ከባቢና ዝግበር ዘሎ ከፋፋሊ፣ ኣዝዩ ፖላራይዝ ዝኾነ ፖለቲካ፣ ፓርቲዛን ዘይኮነሲ ፖላራይዝ፣ ኣዝዩ ዘከፋፍለካ ፖለቲካ መኪትናዮ ዲና? ሕብረተሰብና ኣብ ደገ ኣብ ማሕበረ ኮማት ክንጥርንፎ ክኢልና ዲና? ንምንጭታት ናይቲ ቁጠባ ምንጭታት ወይ ከዓ ፋይናንሳዊ ምንጭታት ናይቲ ናይ ህግደፍ ደው ኣቢልናዮ ዲና? ኣብ መሳርዕ ናይ ህግደፍ ህዝባዊ ውዳበታት ዝካየዱ ዘለዉ ኣብ ፅልኢ፣ ንፅልኢ ዘሰራስሩ፣ ንፅልኢ ፕሮሞት ዝገብሩ ባህልታት ወጊድናዮም ዲና? ንሓዋሩ ኸ እንታይ ከመይ ዝኣመሰለ ሓደጋታት እዮም ከምፅሉና ዝኽእሉ ኣብታ መፃኢት ኤርትራ፣ ኣብቲ መሰጋገሪ እዋን? ኩሉ እዚ ብዓቕምና ክንገብሮ ንኽእል ነገራት ኣሎ ኣብዚ። ካብኡ ሓሊፉ ከምቲ ኣቐዲመ ዝጠቐስክዎ ከዓ ምስቲ ነቲ ንሕና ከም ሓደ ዘተኣማምን ሓይሊ፣ ኣብ ሓደ ዘተኣማምን ሓይሊ ተጠርኒፍና፣ ዝኾነ ይኹን ዓይነት ውዳበ ክኸውን ተጠርኒፍና፣ ኣብ ውሽጢ ዘሎ ህዝብና ከም ዝኣምነና ጌርና ድልድል መስሪትና፣ ብቋራጭ ዘይኮነ ብስራሕ፣ ኣብ ዝተናውሐ ክስታይ ለውጢ ከነምፅእ ከም እንኽእል ክንኣምን ክንክእል ኣለና። ኣብዛ ሓፃር እዋን እዚኣ ግን እዚ እዩ እቲ መፍትሒ እሞ ኢልካ ዝግበር ነገር ኩሉ ግዜ ውፅኢቱ ፋይዳ ዘይብሉ ይኸውን። هي المسألة، أمينو. هي المسألة يعني يصعب إن احنا نقدر نقول مثلا بهذا الأسلوب أو بهذه الطريقة نقدر نسوي التغيير، لأنه في أمور كثيرة لازم نعمل حسابها، مثلا أشياء كثيرة، يعني كيف احنا مثلا الاتفاق أو التوحد بيننا وبين بعض، مثلا كيف هل قدرنا مثلا إن احنا نتماشى مع بعض ونخطو خطواتنا مع بعض للأمام؟ كيف الأوضاع أو الأشياء، مثلا الأسلوب اللي بيخلي تجزؤ داخل المجتمع الإريتري، بالذات اللي بنشوفه من المؤيدين للنظام. هل حاربنا الشيء هذا؟ قدرنا مثلا نستوعب إنه الشعب مثلا يكون واعي للأمور هذه، إنها ما تأثر عليه، وغيره وغيره، يعني أشياء كثيرة. وبعدين قد إيش إنه ممكن الشعب اللي موجود في داخل إريتريا إنه يقبلنا مثلا؟ نحن فعلا هل جاهزين بكل المتطلبات اللي المفروض نحققها قبل ما نقول مثلا كيف ممكن يجي التغيير؟ هل احنا جاهزين للأشياء هذه؟ ففي شغلات كثيرة مطلوب مننا العمل فيها ونطورها ونتقدم للأمام. بعد كده نقدر نقول مثلا إمكانية التغيير، لأنه بالوضع اللي احنا فيه ما نقدر نضمن مثلا إنه التغيير اللي احنا نحلم به حيتحقق أم ما حيتحقق. ሽኩረን ኣሚኑ። ናይ መወዳእታ ኣሚኑ ምስጋና ግዳ ሃበለይ። ኣሚኑ። ንኡስታዝና ሰመረ። ያ ኡስታዝ ሰመረ፣ ያኒ ኣነ ብወገነይ ጠብዓን ናይ ብሓቂ ልዑል ምስጋና የቕርበልካ። እዚ ገዛ እዚ ልክዕ ኩሉ ግዜ ብዝተኻእለና መጠን ነቲ ሓባራዊ ንቕሓት እንብሎ ክብ ከብል ዝኽእል ኣብ ዝተፈላለየ ዓቕምን ክእለትን ዘለዎም ኣምፂእና እንገብሮ፣ እስኻ እውን ሓደ ካብቲ ክንሕበነሉ እንኽእል ወይ ከተኹርዓና ዝኸኣልካ ሓደ ገለ ጠቓሚ እዩ እንብሎ መልእኽቲ ብጣዕሚ ነዚ ሒዝካ ምቕራብካ ዓብዪ ኣስተዋፅኦ ኢኻ ጌርካ ምሳና፣ ወልዑል ምስጋና ከዓ ኣቕርበልካ ደስ ይብለኒ። ቴንክ ዩ ሰመረ። ክብረት ይሃበለይ። ኣብ ሰመረ ክብረት ይሃበልና። ኣነ ብሽም ዝገዛ ኮይነ ብሽም ሕዋር ብጣዕሚ ንዓኻ ጥዕና፣ ሓጎስ፣ ሰላም የምነየልካ። እንደገና ተመሊስካ ኣብዚ ገዛ ናህና ተኻፋላይ ንክትከውን ዘለካ ሓበሬታት ምሳና ንክትካፈል ትፅቢትና ዓብዪ እሞ ተኻፈል ምሳና። ናይ መወዳእታ ቃል ንዓኻ ክበካ ሰመረ። እንታይ እሞ ክብል እየ፣ እቲ ምስጋና ንዓኻትኩም እዩ። ቅድም ቀዳድም ከምዚ ዓይነት ፕላትፎርም ፈጢርኩም ንውሕ ዝበለ እዋን ነገራት ንኸተብስሉ፣ ነገራት ከም መላዘቢ ጌርኩም ንኸተቕርቡ፣ ኣብ ጭቡጥ ነገራት ንኽትበፅሑ፣ ንዘይተማእዘኑ ኤርትራውያን ንኸተማእዝኑ፣ ጥዑይ ናይ ፖለቲካ ባህሊ ንኽትፈጥሩ፣ ካብኡ ሓሊፉ እውን ራእይኩም ናብቲ ሕብረተሰብ ፕሮጀክት ንክትገብሩ ዝገበርኩሞ፣ ክሳብ ሕጂ ዝገበርኩሞ ፃዕሪ ኣነ ምስጋና ወሰን የብሉን። ኣኽቢርኩም ንዓይ ገለ ምናልባት ድኾን ገለ ቁም ነገር ድርቤልና ክኸውን ኢልኩም ምዕዳምኩም ከዓ ተወሳኺ ምስጋና የቕርበልኩም። ካልእ ግዜ ኣብ ካልእ ኣጋጣሚ ካልእ ኣርእስቲ ልዒልና ንክንዛረብ ፈቓደኛ እየ። ክሳብ ሽዑ ግን ኩልኹም ሰላምን ጥዕናን ኩሉ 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 ሰናይ ዘበለ እምነየልኩም። የቐንየለይ። ክብረት ሃበልና፣ ክብረት ሃበልና። ኣሚኑ፣ ሕፅር ኣቢልካ ክትብላ ትኽእል? ሰመረ ምሳና ወዲእና ኢኻ ክትቅፅል ትኽእል ኢኻ። ተደሊኻ ኮፍ ክትብል፣ ተደሊኻ ኮፍ ክትብል ትኽእል። ክኸይድ ሕጂ ሲ ብዘይ ቀልዓለም። ሕራይ፣ ሕራይ፣ የቐንየልና። ክብረት ሃበልና ሰመረ። Wonderful. لا، ما قال شيء جديد، يعني هو في الآخر عشان قاعد جالسين نختم الجلسة، وهو فعلا بيشكر ويقدر كل المجهود اللي قاعد تسويه حوار لوعي المشترك، وسعيد جدا إنه نحن دعيناه برضو إنه يكون حاضر هنا لتقديم حتى لو قليل اللي أنا قدمته، وأشكركم من ناحية هذه. يقول يعني عامة كانت الشكر والتقدير، يعني ما كان في أمور تانية. ሽክረን ኣሚኑ። ናይ ብሓቂ ሕጂ ጠጠው ኣብሎ እቲ ረከርዲን ዋላ እቲ ፌስቡክ።